ሰላም ለማርያም ሰላም ለኪ እንዘ ንእሰግድ ንብለኪ ማርያም እምነ አስተበቋኪ ናዊ ተማህፀነ ብድሪ በሃናች ወያቄም አቦች ማይበረነያም ድንግል ማረች ጸሎተ እግዝእትነ ማርያም ድንግል ወላዲተ አምላክ አቤነ እግዚእ ለእግዚአብሔር ወታሐሰይ መንፈሴ በአምላኬው መድኃኒት እስመ ርኤ ሕማማ ለአመቱ ናሁ እምይእዜሰ ያስተበጽሕኒ ኩሉ ትውልድ እስመ ገብረ ሊተ ኃይለ አብያቶ ቅዱስ ስሙ ወሳህሉኒ ለትውልደ ትውልድ ለእለ ይፈርህዎ ወገብረ ኃይለ በመዝራዕቱ ወዘርኦም ለእለ ይአቢ ህሊና ልቦሙ ወነሰቶሙ ለኃያላን እመናብርቲሆሙ አዕቤዮሙ ለትሑታን ወአጽገቦሙ በረከቱ ለርሁባን ወፈኖሙ ራቆሙ ለብዑላን ወተወክፎ ለእስራኤል ክልኤሁ ወተዘከረ ሳሄሎ ዘይቤሎም ለአቡነ ለአብርሃም ወለዘርእስከ ለዓለም ስብሐት ለአብ ወወልድ ወመንፈስ ቅዱስ ለዓለም ለዓለም። ተሰመች ፍቅርተ ቡርክት እማንስት ቡርክት እማንስት አንቲ ውእቱ አንቲ ውእቱ ዳግሚት ቀመር ዳግሚት ቀመር እንተ ትሰመይ እንተ ትሰመይ ቅድስተ ቅዱሳን ቅድስተ ቅዱሳን ወውስቴታ ጽላተ ኪዳን ወውስቴታ ጽላተ ኪዳን አሰርቱ ቃላት አሰርቱ ቃላት እለተ ጽፋ እለተ ጽፋ በአጻብዒሁ ለእግዚአብሔር አጻብዒሁ ለእግዚአብሔር ዘተሰብአ እምኔኪ ዘተቀዲሙ ቀዲሙ ዜነወነ ቀዲሙ ዜነወነ በየውጣ በየውጣ እንተ ይእቲ እንተ ይእቲ ቀዳምየ ስሙ
ክርስቶስ ኢየሱስ ክርስቶስ ዘተሰባ እምኔኪ ዘእንበለ ውላጤ ወኮነ አራቄ ለሐዲስ ኪዳን በዊዘ ደሙ ቅዱስ አንጽሖሙ ለመሃይምና ወለሕዝብ ንጹሐን ሳሊለነ ቅድስ ወበእንተ ናአቤኪ ኩልነ ኦ እግዝእትነ ወላዲተ አምላክ ንጽሕት ኩሎ ጊዜ ንስእል ወናንቀ አዱ ሀቤኪ ከመ ንርከብ ሳይለ ሀበ መፍቀሬ ሰብእ ታቦት በወርቅ ልቡጥ እምኩለየ ዘግቡር ምዘይነቅዝ ይትሜሰለነ ዘእግዚአብሔር ቃል ዘኮነ ሰብአ ዘእንበለ ፍልጠት ወውላጤ መለኮት ንጹሕ ዘአልቦ ሙስና ዘእሩይ ምስለ አብ ወበኦቱ አብሰራ ለንጽሕ ዘእንበለ ዘርእ ኮነ ከማነ በጭኔት ጎቡ ቅዱስ ዘተሰባ እምኔኪ ዘእንበለ ርክስ ደመረ መለኮቶ ሳሊለነ ወበእንተ ከመ ንርከብ ሳይለ በሀበ መፍቀሬ
ስለ ሰላም ስለ እግዚአብሔር ቃል ተሳምነች ኦንስ ዘን ብለው ላጥያ ኮነ ሰራ ኃጢአትን ወደ ምሳሴ አበሳነ ሳይለነ ቅዱስ ወበእንተዝ ናቤቴ ኩልነ ወእግዝእትነ ወላዲተ አምላክ ንጽሕት ኩሎ ጊዜ ንስል ወናንቀ አዱ ሀቤት ከመ ንርከብ ሳይለ ባህረ ከርሰብ አንቲ ውእቱ ምስዋዕ አንቲ ውእቱ ተቋም ዘወርቅ ተጸርሽ ማይተ ተጸዳር ኩሎ ጊዜ ዘውቱ ብርሃን ለዓለም ብርሃን ዘምብርሃን ዘአልቦ ጥንት አምላክ ዘበአምላክ ዘበአማን ዘተሰባምን ዘእንበለ ውላጤ ወበምጽአቱ አብርሃ ላዕሌለ እነነ ብሩሰ ጽልመት ወጽላሎተ ሞት ዋርታ አገሪነ ውስተ ፍኖተ ሰላም በምስጢረ ጥበብ ቅዱስ አሊለነ ቅድስ እንተዝ ናቤቴ ኩልነ ወእግዝእትነ ወላዲተ አምላክ ንጽሕት ኩሎ ጊዜ ንስል ወናንቀ አዱ ሀቤት ከመ ንርከብ ሳይለ ባህረ ከርሰብ አንቲ ውእቱ ማዕጠንት ዘወርቅ እንተ ጾርሺ ፍህመ እሳት ብሩክ ዘነስአ እመቅደስ ዘይሰሪ ኃጢአተ ወይደመስስ ጌጋዬ ዝውእቱ ዘእግዚአብሔር ቃል ዘተሰብአ እምኔቺ ዘአይረገ ለአቡሁ ርእሶ ዕጣን ወመስዋዕተ ስሙረ ሰአሊለነ ቅድስ ወበእንተዝ ናቤቴ ኩልነ ወእግዝእትነ ወላዲተ አምላክ ንጽሕት ኩሎ ጊዜ ንስል ወናንቀ አዱ ሀቤት ከመ ንርከብ ሳይለ ባህረ ከርሰብ ሰርወሰይ ሰአሊ ለነ ቅድስ ወበእንተዝ ናቤቴ ኩልነ ወእግዝእትነ ወላዲተ አምላክ ንጽሕት ኩሎ ጊዜ ንስል ወናንቀ አዱ ሀቤት ከመ ንርከብ ሳይለ ባህረ ከርሰብ በትራ በትረ አሮን በትረ አሮን ተሰረጸ ዘእንበለ ተክል ወይ ሰከይዋ ማየ ከማ አንቲኒ ወላዲተ ክርስቶስ አምላክነ ዘበአማን ዘእንበለ ዘር መጽአ ወአድኀነነ ሰአሊለነ ቅድስ ወበእንተዝ ናቤቴ ኩልነ
ቅዱሳን ተሳሊ ለነ ኦ ምልዕተ ጸጋ አንቲ ተአብይ እምሊቃነ ጳጳሳት ወፈድፋደ ትከብር ነቢያት ብጅ ግርማ ዘየአብም ግርማ ሱራፌል ወኪሩቤል አንቲ ዘበአማን መካዘ መድነ ወሰአሊት ሕይወተ ለነ ሰአሊ ለነ ሀበ እግዚእነ ወመድኃኒነ ኢየሱስ ክርስቶስ በርትዕተ ሃይማኖት ስታሜን እዚአሁ ይጸግወነ ሳህሎ ምሕረቶ ይስረ
ወልዳ خمعت ودا سورنا بعين محرتك تمتنا أو دعمتنا بارخلنا قدسلنا بحلنا نتنسألو تنسائي يقبرلنا أب سماء تنبر ربنا سمكاي بكرس فاركام تاب سماءكم دمام مريقون على تنجرنا دم هبنا نحن نزبدلنا بدلمكم زحدقنا لهم بدلنا حسنون تقلنا
ካብ ክፉኣት ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ይካይ መዓል ድሕሊና ድንግል ይኹን ብስጋኹም ድንግል ኣደ እግዚኣብሔር ቤታ ሰራዊት ሰላም ይኹን ስኻ በነስቲ ብረኽቲ ፍቅሪ ከርሽኹም ብረኽቲ ቆም ተፀጋ እግዚኣብሔር ወሲዱ ለማርያም አጽፈ ወልድ ዋህድ ወመጸረ ሕያው በድንግልና የለሉ ሰጊድ ለማርያም ዘይብየ ግድም መጸብተ መብረቅ በኒ በርሱ ነይረን ተፈስሒ ማርያም ለአዳም ፋሲካሁ ወማይደታ ለሔዋን ተይታጽመገበሁ እስመ ግዛኖ ኮነ ለምልክ በትንሣኤ በበረሬትኪ እግዝእትየ ዘይትረከብ ከማሁ ወመኑ ዘይትየክስ ወመኑ ዘይናው ተፈስሒ ማርያም ወለተ አሮን ወሙሴ ዘትትቄጸሊ አብያዘ ወተስያን ምናሴ ላልያታ ምርኪ ዘነሪቃል ቅዳሴ እድሜ ምትመሲሐየ በማተመ ቅድስት ሥላሴ ተፈስሒ ማርያም ወለተ ዳዊት ወወልዱ ጽጌ ማዛ ዛርገ ለአብርሃም ሰርወጉን አኩተኪ ማርያም ወሃቢተ ጸጋ በከን ወንሴብሐኪ ወትረ ሠርከ ወነግሐ ኩሉ አሚረ መላእክት ዘያርሶሙ ምክ ወለሕፃናት ይገሥጹ አኩተኪ ማርያም አኩተቺ ማርያም ዋቢደ ጸጋ በከንቱ ስማላልችን ሪተም መሬተ ምድር መምታይ አንሶተ ነዳይስ ዋለሎ መስኪን ጊዜ ድቀቱ ወለንብኪ እስመ ከማሁ ስምረቱ ወለዘይ በከልጌታ ዜኒሎቱ ማርያም እለይጸብኡኒ በፀዓይሎ ወድፊ ራይ በላይ ድረፍኡኒ ኩሎ ወለወልድኪ በከሎ ዳቆኑ እግዚአብሔር ሶመላዲሁ ብጡነ እየራየ ኃይሎ ነይ ማርያም ስለ ወልድኪ መዋይ ከመ ታውድቅ ፍጡነ ርእሰ ጸር ወጸላይ ገባይ በጾም ርእሲ ደቀ ተጸሩ ዘይሬ ወበጹ ቃል ብዛኪ ሰማይ ዝውእቱ ዕድሜ ሳህልጅ ወዘተአምርች ጊዜ ማርያም ድንግል ምልዕተ ምሕረት እስከ ማንየቱ የሉ ማእከለ ብካይ ወንባዜኦ ናዘ
ናዛዚ እንተ ወለድኪ ናዛዚ ኦንግሥት በቅባይት በኩኒ ሙሴ ነቢይ አመዛቢሁ ቆስሉ ተአምረ ገብረ ለአርዌ ምድር በምስሉ እምዝኒ አቢ አረታ ምርጊ ንግሥተ ኩሎ ተተክለ ዋእኪ መስቀ ስራዊ ወሞት ከሪበይሩ ማርያም ቀዳሜ ኩሉ ታውቆ ወአፍቅሮትኪ ካይበ መሰረተ ጥበብ አጠይቆ ታምርኪ ሲየብ በቃለ መዝሙር ወሰምዖ ታምርኪ እግዚእየ አብቶ መንከራተ አምላክ ዘርዩ ሰኪኖን እስከ ገልገላ ካህናት የኪሴ ማርያም ትግበር ገሊላ እንዘ ይታመኑ ተአምርኪ ኃይላ ያፈልዝ ይትየክዝ አብድ ሶለል በጥበብ ውዶ ብያ እምሮቱ አብዝሃ ሕማማ ዘይፈድፍዶ እቀብኒ በተአምርኪ ዋድህንኒ እምማቴ ከመ አድኃኖ ወልድኪ ለዮናስ ወልደ አማቴ ማርያም የጥሙዜ ኃይለ ያጽን መዋቴ እስየኒ ማርያም ለጸማድች አሳብ ህብስተ አእምሮ ሰናይ ወወይነ ጥበብ ፍጡነ ረድኤት ለጽኑ ወለደድኩ ወለነፍሰት ኩሉ ቃውም በሰማይ ላይሉ ወምድር በታይታ በለከ ጊዮርጊስ በስመ ንገት ጊዮርጊስ ሞገስስ ታበኒ ገስም ከመንታ በሰላመ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጸባኦ ሰላም ለኪ ቡሩክት አንቲ እማንስት ወቡሩክ ገብርኤል ኦ ምልዕተ ጸጋ እግዚአብሔር ምስለኪ ወካዕበ ናስተበቁ ለንግሥተ ኩለነ ማርያም እምነ ወሙ ለእግዚእነ ወመድኃኒነ ኢየሱስ ክርስቶስ ለትነብሩ ተንሥኡ ወለተርሙ ማውሶ ማርያም በቃለ ስብሐት ጸውዖሙ ወአጽንዑ ተአምረ ድንግል ጸልዩ ቅድመ ዝና ለቅድስት ድንግል መራተ አብ
ወመበግ ማርያም ብሩክ አንቲ ማርያም ሰናይታ አንቲ ማርያም ወብሩክ ፍሬ ገርሥኪ መድኃኔ ኩሉ ዓለም ንፈሳውን ታሰይባት ስመ አምላክ ድንግልናት ያክለቲ ዛቲ ትንቢቶም ለነቢያት መጎሰ ስብከቶም ለሐዋርያት እሞም ለሰማዕት ወቶም ለመላእክት ላት የደሎ ክብር ወስብሐት ወለወልደ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ መቀሰ መስቀሉ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወፍቅር ለእግዝእትነ ማርያም ድንግል አምላክ ወትረ ያሉ እምነ ምስሌ ምስለ ኩልክሙ
ከንቱ መዓልተ ወኩሎ ሌሊተ ብዙኃት ዘገር በእንተ ማርያም እምከ እግዚኦ አድኅን እግዚኦ አድኅን ማዕተከ እምኔነ እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ አድኅን ነፍሳተ አግብርቲከ ወእመት እግዚኦ አድኅን ርእሰ ሊቃነ ጳጳሳትነ እግዚኦ ቀቦሙ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ዓይነ ልብናና ዝበርሃሉ መገድና ዝቐንዓሉ ግብርና ዝፅብቐሉ ትንሳኤ የግበረልና ካብ ሞት ግብሪ ናብ ህያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ እንሳገረሉ ትንሳኤ የግበረልና ኣብ ዓለም ኩሉ ጽቡቕ እንሪአሉ ጥዑም እንሰምዓሉ ኣዋጅ ኣውጀልና ሰላም ምሸት ኣምስየና ኩሉ ንዕርጎ መስዋዕቲ ንዕጣን ንዝምሮ መዝሙር ድማ ንዓኻ ንኽብሪ ንዓና ድማ መወዳእታና መጸበቒ ግበረልና ኣብ ሰማያት ትነብር ኣቦና ስምካ ይትቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ኮነ ከመ በሰማይ ከማሁ በደልና ከመ ንሕነኒ ንህደግ አበስረኒ ተባህኒ እስመ ዚአከ ይእቲ መንግሥት ኃይል ወስብሐት ለዓለሙ ለዓለመ ዓለም። በሰላም ቅዱስ ገብርኤል መልአክ ማርያም ሰላም ነች ድንግል ወላዲተ ድንግል ወስዳች እመ እግዚአብሔር ጸባዖት ሰላም ነች ብሩክታን ማለት ወሩ ፍሬ ገጽኪ ተፈሥሒ ፍሥሕት ጽዮን ተጸጋ እግዚአብሔር ነሳት መጸልይ ምህረተ እንቲአነ አብቅሮ ልጅ ኢየሱስ ክርስቶስ ከመ ይስረይ ለነ ኃጣውኢነ All right.
لا يتعلل أخو اللي هراي بس معاب هراي نبذ نقبر دحنا ينعلل بس معاب وولد منفس قدس أحد أملاك سمون نقركم هاوية فقران ودوة كريستيان እግዚአብሔር ይባርኩም ويبرهين تعال بابكم ولا سمعت أمرها لقدسنا مريم ولا يت أملاك زي كل سماويان ومدراويان فصموا وداسها ጸሎታ በረከታ ይሃሉ ምስለ ኩሉ ክርስቲያን ለዓለም ዓለምም ቅድመ ተአምር ይትነበብ ወይስሙ ህዝብ በዝነ ልቦና ስሙ ባይዛኔክሙ አንብሩ በልብኩም በያ ወኮራ ውዳሴ ያለ እግዝእትነ ማርያም ዘበዕብራይስጥ ማርያም ብሄል መረ ለመንግስተ ሰማያት እግዝእትነ ማርያም ነበረትም ቅድመ ዓለም በህልና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተገብረ ኩሉ ዓለም እግዝእትነ ማርያም ውድስ በልሳነ ኩሉ ፍጥረት ዛክብርዋ ወልደተ ክርስቲያን እስመ ይትቤዛክሙ ለኃጥኣን ወሀቢተ ጸጋ ይእቲ ለዘይትለአካ ሰናየ መልእክት ተአመኑ ወበኩሉ ልብክሙ በእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወቲ በለአዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም እምኀቁሁ እምከርሰ ብእሲቱ ምክርታ ዘይጸውረ ለእበ እግዝእትነ ማርያም ሰበ ተጽሕፈ ኩሎ አይ እዝን ዘይክል ሰምየቶ ወአይ ልብ ዘይክል አግምረቶ ወአይ ህሊና ዘይክል ሀልየቶ አብጽሖቶ በሀቲ ንሲተ ነገረክሙ መጠነ ተክህለን እግዝእትነ ማርያም ተነግረት እምአዳም ወእስከ አብርሃም ወእምአብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በብዙ አምሳል አስተርአየ ስር ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገል አቡሃ ወእምቤተ አሮን ካህን መንገል እማ ስመ አቡሃ ኢያቄም ስመ ወላዲታ ሐና ለመኑ ተውቦ ተደንግለ ህሊና ወልደ ሰብ ለመላእክት ኢተክሂሎም ድንጋሊ ህሊና እስመ አበሱ በፍትወት ወረዱ ምድረ በመዋዕል ዘቀዳሚ መኑ ከመ እግዝእትነ ማርያም ዘኮነ ምዕራፍ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሃሉነ ነቢይ ለሰብ እንበለ ኃጢአት አልቦ ዘጦረ እሳተ ወአልቦ ዘይገብር ኃጢአተ ዘእንበለ እግዝእትነ ማርያም በኃጢአተ እግዝእትነ ማርያም ትነጽእ መላእክት ወእግዝእትነ ማርያም ተአቢም ኩለነ አንጽእ ህሊና ለእግዝእትነ ማርያም ህሊና አምላክ ወኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ከዘበተ ለአምላክ በንጽሕና እግዝእትነ ማርያም ኮነቶ ለአምላክ ማኅደረ ፍስሐ እግዝእትነ ማርያም ወለደቶ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስ በልሳነ ኩሉ ፍጥረታ ኩሉ ቤተ ክርስቲያን እስመ ይትቤዛክሙ ለኃጥኣን ወወሀቢተ ጸጋ ይእቲ ለዘይትለአካ ሰናየ መልእክት ተአመኑ ወበኩሉ ልብክሙ ወእንዘ ይትናፈቁ እስመ ይእቲ መድኃኒትክሙ ቅድመ ስእላ ሰግድ ለኪ ወድሰኪ ኦግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑ እንዘ ይብል ተፈሥሒ ኦግዝእትየ ማርያም ቅድስት ድንግል ዘተሰገወ እምኔኪ እግዚአብሔር ቃል ወወፃ እምኔኪ ተሰበስሒ ኦግዝእትየ ማርያም ዘወፃ እምኔኪ ነላዊ ኄር ዘበአማን ዘሐሰሶ ለበግዕ ግዱፍ ወሰብ ወረከቦ ጦሮ ዲበ መስከብቱ ተፈሥሒ ኦግዝእትየ ማርያም ድንግል እንተ ብኪ ተበእትከ ማእሰረ ሔዋን መሐመሚን ተገደፋ እግዚአብሔር ውስተ ደይኒ ተፈሥሒ ኦግዝእትየ ማርያም ድንግል ማርያም ምድር ቅድስት በፀሐይኪ እግዚአብሔርን ዘይጻን ዲበ ደመና ብሩህ ውስቴትኪ ተፈሥሒ ኦግዝእትየ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘያርፍ በቅዱሳኒሁ ተፈሥሒ ኦግዝእትየ ማርያም ድንግል ዘሰምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድለቱ ምስለ አብሆ መንፈስ ቅዱስ ተፈሥሒ ኦግዝእትየ ማርያም ወአንቲ ለዘሐዋርያሁ አነ ተፈሥሒ ኦግዝእትየ ማርያም ድንግል ዘወለድኪዮ ለአማኑኤል ዘአቀመ ማኅተመ ድንግልናኪ እንበለ ሙስናም ድኅረ ልደቱ ሰላም ለኪ ኦግዝእትየ ማርያም ድንግል እንተ ወለድኪ አምላክ እንዘ ይትነስት መሰረተ ማኅፀንኪ ሰላም ለኪ ኦግዝእትየ ማርያም ድንግል እንተ ወለድኪ ንጉሠ እንዘ ይዝረሃው ወእንዘ ይትወለጥ አንቀጸ ማኅተመ ድንግልናኪ ወተሰመይኪ እሞ አመተ በልደተ መድኃኒነ ቅዱስ ሰላም ለኪ ኦግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሰአሊ ለነ ምሕረተ ፍቅር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ኩሉ ሕዝበ ክርስቲያን ምስለ ነፍሰ አቡነ እንጠኒዮስ ምስለ ኩሎም ሰማዕታ ነፍሳት አግብርቲከ በአማትከ ለዓለመ ዓለም አሜን። ወሃለው ክልኤቱ ፍቁራን አኀው አሐዱ እምኔሆሙ ይመልክ በአሐቲ ቤተ ክርስቲያን መልአኬ ይእቲ ቤተ ክርስቲያን ወሶበር ዮሙ ለካህናቲሃ እንዘ ይፈቅድ ይድዋ ለቤተ ክርስቲያን በቅኔ ውዳሴ ለእግዝእትነ ማርያም በዕለተ በዓላ በአብይ ረአም ፈቀደ ይክልኦም አዊ ለቤተ ክርስቲያን እንዘ ይሄል ወይብል እምአብዝሖ ቅኔ ይሃልፍ ጊዜ ቁርባን ወእምዝ መጻ ህሊና ውስተ ልቡ ዘምስለ ፍርሃት ወርአድ ወይብል ይትክልኦም አዊ ለቤተ ክርስቲያን በማሕሌተ ውዳሴ ለእግዝእትነ ማርያም በከመ ኢትትመዓ ላዕሌከ እግዝእትከ እሞ
ለእግዚእከ በከመ መጽአ ቃል ሀበ አብርሃም አመ ነበረ በዓርበተ ፀሐይ በከመ ያበይን ከዋክብተ ወይቤሎ ጊዜ ፈቀደ ያዘንም እግዚአብሔር በጊዜ ይፈቀደ እያዘነው ውእቱ ብእሲ ቤሎ ለፍቁሩ ሃሎም ምስሌሁ ትትመዓን ላዕሌ እግዝእትየ ማርያም በእንተ ዝነገር እስመ ብዙሃ ጊዜ ከላይክዎሙ ለካህናት ከመ ይእዱ አለ ቤተ ክርስቲያን በማሕሌተ ውዳሴ ለእግዝእትነ ማርያም እንዘ ይትዓቀብ ከመ ይህልፍ ጊዜ ቁርባን ወይቤሎ ፍቁሩ አነ እነግረከ በእንተ ውዳሴ ለእግዝእትነ ማርያም ማሕሌተ ውዳሴ ወኮነ እንዘ ሀለኩ በሃቲ ደብረ ዘመንኮስኩ ባቲ አሃዞ መነኮሳት ያድምፁ ውዳሴ ለእግዝእትነ ማርያም በአብየ ረአም በከመ ወሶበ ሰምዐ ድምፀ ረአሞም አበምኔት ለመነኮሳት አንሥአ በትሮ ዋህደጎሙ ማሕሌታ ለእግዝእትነ ማርያም ወይቤሎ አሐዱ ባህታዊ ዘስሙ እስጢፋኖስ ለከኒ አውደቀተከ እመንበርከ ወገዘመተከ እምሲመተከ በእንተ ዘአሐደከ ማሕሌተ ለእግዝእትነ ማርያም ውእትኒ ንቡረ እድ ሀደገ ሲመቶ እንዘ አልቦ ዘያገብሮ ዘይ ወሰብአ ሀደገ ሲመቶ አሃዙ ያስተበቅዖ መነኮሳት እንዘ ይብሎ ለምንት ተሐድግ ሲመተከ እንዘ አልቦ ዘያገብረከ ለምንት ትገፋአነ አልቦ ዘአመፅናከ ወነበሩ እንዘ ይስእልዎ ሰለስተ ዕለተ ከመ ይህድግ ሲመቶ ወኢክህሎ እሆ አብሎቶ በተፍጻሜተ ሰለስቱ ሰዓት ተጋብኦ ኩሎም መነኮሳት ውስተ ቤተ ክርስቲያን ውእቱኒ በአ ምስሌሆም ወሶበ አብአ ዲያቆን ውስተ ቁርባን ውስተ ምስዋዕ ይበልዎ መነኮሳት ለውእቱ ንቡረ እድ ዘማኅፀነ በሥጋሁ ወደሙ ለክርስቶስ ከመ ኢትግፍአነ ወኢትህድግ ሲመተከ ወይቤሎሙ ለእመ መተርኩሙ ክሳድየ በሰይፍ ወኢተመየጥኩ ሀበ ዛቲ ሲመት ወሰብአ አበዮሙ ሲየሙ ካላ ህየንቴሁ ወተፈጸመ ወይቤሎ እስጢፋኖስ ባህታዊ አውደቀተከ ሲመተከ በእንተ አሐደከ ማሕሌተ ለእግዝእትነ ማርያም ወስምዖ ካዕበ ንነግረክሙ ክብራ ለማሕሌት ወመንፈሳዊ ዘይሃልዩ ክርስቲያን በቤተ አምላኮም ወዘይከውን ወትረ ተአምረ አብየ ለእለ ዓመት ውስተ መቃብሪሁ ለእግዚእነ ኢትጸራ እስከ ዮም ወማመ ተንሥአ ወልደ እግዚአብሔር በሥጋ ወነሥአ እግዝእትነ ማርያም ዘነሶም ሥጋናሁ ይትጋብኡ እምአርባዕቱ ማዕዘነ ዓለም ውስተ ሀገረ እግዚአብሔር ኢየሩሳሌም ኩሎም ክርስቲያን ወተማኅተወ ትንሣኤሁ ለእግዚእነ ወይአውዱ ውስተ መቃብሪሁ በበጾታህም እንዘ ይትመነዩ ርደተ ብርሃን ውስተ ቀናድሊሆም ወኢይወርድ ውስተ ቀንዲለ አሐዱ እምኔሆም ያውፅኦሙ ሀራሁ ለስልጣነ ምስር ሰበ ይፈጽሙ እደቶም ወእምዝ ያውዱ በእበሬቶም ሀቢሮም ሰብአ ግብፅ ኢትዮጵያን ዘይሃልዩ ወይብሉ ትንሣኤከ ለእለ አመነ በብርሃነከ ፈኑዲበ ወሰቢሃ ይወርድ ብርሃን ውስተ ቀንዲላቲሆም ወበዚህ ይትአወቅ ሃይማኖቶም ለሰብአ ግብፅ ወኢትዮጵያ እስመ በመዓትዮም ይሰምር እግዚአብሔር ወያወርድ ብርሃነ ውስተ ቀንዲላቲሆም ወአዲ ጸሎታ በረከታ ያህል ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። በረከታት ያለ ዛቴ ግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 ያሉ ላይ ለኩልነ ሃሌሉያ አድነን ናዛዚተነ ማሐዘን በመዋዕል እጅ ተጸውረ ብሬሞዋህ ሕፃን ኦ ማርያም ተስፋ ለቅቡፃ በጊዜ ጸሎት ወዕጣን ንጹሕ ቅርባን ለናዝረትነ ሰጥመካ ወላዲተ አምላክ ማርያም
በነዛ ቅረብ ለይች በይንህ ባዝጋር ብላዴ በነፍጥ ፈፈቲት ደሞ በርከታቦች ማዛገር በነዳይ ቤሴ ወለዘረከቦ መንዳቤ ከፈቲት ኢሳያስ ስብሐት ለኪ ማርያም በህልቆ መላእክት ዘአርያ ስብሐት ለኪ ማርያም በህልቆ ጻድቃን ዘገዳ ስብሐት ለኪ ማርያም በህልቆ ርደቱ ለዝና ስብሐት ይደሎ ለታምርችዮ ለታምርች ተፈሳ ኩሉ ዓለም ኩሉ ዓለም ብምልኣ ይምሓር ብጸሎታ ብልማና እግዚአብሔር ኣምላኽና ይተዓረቐና መስውእቲ ትንስእ ነፍሲ ህያው ዝኾነት ሕዝና ክንርከብ ድማ ባዕል ይደግፈና ሰላምካ ወእግዚአብሔር ኣምላኽና ጎይታ ብመስቀልካ ንዝዓረቕካና ኣብዚ ዕርቂ ክንነብር ኣብቲ ሰላም ክንነብር ደግፈና ነቶም ኩሎም ዝጨነቖም ዝፀበቦም ዝተኣስሩ ኩሎም ሓራኻ ተውፅኦም ክትፈትሖም ድማ ንዓኻ ይከኣለካ እሞ ንልምነካ ኣለና ነቶም ዝፀመይን ፀመን ኢድካ ይድበረኸት ዘርግሓሎም ኦ ጎይታ ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና ናብና ጽዋዕካ ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕና ንዝወልደልና በዘሎም ከም ዝሓደግናሎም በዘና ኣብ ሰማይ ሓደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ኸ ድንግል ኢኺ ወስጋሁን ድንግል ኢኺ ኣዶ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ንስብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ስደስ በልካ ኃጢአትና ንሓድገና ነፍት ወደ ኢየሱስ ክርስቶስ እንታና ምሕረት ለምንልና አሜን ጸሐሊ ወጸልይ ምህረት ዘንቲያና ፍቅር ወልድ ኢየሱስ ክርስቶስ ክርስቶስ ለዘይጼው ኢየሱስ ክርስቶስ ዝተወለደ ዘይወለ ኢየሱስ ክርስቶስ ከመ ይባርኩነ ይፈኑ ለጸባይነ ኢየሱስ ክርስቶስ ዛጽድዮ ምስሌሁ አዘንተወይን ቁርባን አምልኮ ሥጋው ያባነ የተመራሁ ስተደረው ይትጋቡ ሳስርባን ሀራው በፋሲካ ከንስ የሰዮ ለነጋደም ከንረውዮ ኢየሱስ ክርስቶስ በጊዜ ቀራንዮ ለላይከት መነይ ከመድራዮ ሰስያ ሱራፌ ለስለተ ነደዮ በሕማማትከ አምላካዊ ለቁስልና ደዮ ለተባስጋ ከንጸግቦ ለነጋደም ከንሰርቦ ኢየሱስ ክርስቶስ በግርግዘጎ አይሁዳዊ ከሃዲ አሚነ ሥላሴ ዛልቦ የተወልደ ማርያም ዘይደረከ ተአምር ወመንክር ዘገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ ነገር በእንተ ትንሣኤሁ ሳይሉ ወምሕረቱ ይሃሉ ምስሌነ ለዓለመ ዓለም አሜን። ወስድስት ሰዓተ ሌሊት ዘእሁድ ተንሥአ እግዚእነ ኢየሱስ ክርስቶስ እሙስተ መቃብር ወአድኃኖ ለአዳም እምኃጢአቱ ወሐደሰ አምሳሎ ዘበሌ ወደንገጸት ምድር ጊዜ ትንሣኤሁ ለእግዚእነ ኢየሱስ እሙስተ መቃብር ወኮነ ድልቅልቅ አቢይ ወህዩል ጥቀ ወተንሱ ህዝብ ንጹሐን እምከሃዲያን ወበው ውስተ ኢየሩሳሌም ወሰበኩ በልዑል ቃል ወይቤሉ ወማህበረ አይሁድ እስመ ኢየሱስ ክርስቶስ ውእቱ እግዚእ ዘተንሥአ መጺኦ ውስተ ዓለም በእንተ መድኃኒተ ሰብ ወኮነ ኩሉ ብእሲ እምኔሆም ይበጽሕ ሀበ አቡሁ ወይቤሎ ምንተ ገበርክሙ እምሃበ እምአመ ሰሉስ ዕለት ወያወስኦ አቡሁ ወይቤሎ ይገበርነ ምንተኒ ዘእንበለ ለብእሲ ወሃቲ ለብእሲ መስሓቲ ዘአስተርአየ ማእከሌነ ቀተልነ ያወስኦ ወልዱ ወይቤሎ አኮ ውእቱ ብእሲ መስሓቲ አላ አምላከ ዓለም ወመድህኖም ውእቱ ወገባሬ ኩሉ ፍጥረት እስመ አመንዘራ አመዝበራ ለሲኦል ወአውፅአ
አነ እሙስተ መቃብሪነ ወአውፅአነ እሙስተ መቃብሪነ ወበሞተ ዚአሁ አብጠለ ስልጣነ ሞት ወአድኃኖ ለአዳም እማትያቱ ወአንጽሖ ወከማሁ ለእለ አሐዱ ብእሲ እለ ወፁ እሙስተ መቃብር ይሐውሩ አበው ሀበ ውልዶም ወውሉድ ሀበ አበዊሆም ወእሁኒ ሀበ እህዋሁ እህትኒ ሀበ እህታ ወእም ሀበ ውልዳ ወመርአት ሀበ ሀማታ ወሀማት ሀበ መርአታ ወኩሉ ብእሲ በውእ ሀበ ሰብኡ አዝማዲሁ ወይዜንዎሙ እሙነ ነገሮ ለእግዚእነ ኢየሱስ ክርስቶስ ወኩሎ ዘርእዩ ውስተ ሲኦል ወውስተ መቃብሪሆም ሀይሎ ለእግዚእነ ኢየሱስ ክርስቶስ ሀይሎ ለእግዚእነ ኢየሱስ ክርስቶስ ወሰበ በዝሃ ዝ ነገር ላዕለ አይሁድ ክህዱ ኩሎ ዘመጾም እምነ ሙታን ወይቤሉ ኢነአምር መነሂ እምኔክሙ ወኮነ አብ ይብሎ ለወልዱ አነ አቡከ ዘቀበርከን ውስተ መቃብረ እገሌ ወእም ንትቤላ ለወልዳ አነ እምከ እገሊት ወአሃዊከ እገሌ ወእገሌ ወትነግሮ እለቶ ወስሞ ወርሁ እንተ ባቲ ተወልደ ወትቤሎ አኮሁ በዘከመዝ አመት ነሳኩ ለከ ብእሲተ እገሊተ ወለተ እገሌ ወትነግሮ ኩሎ ግብሮ ወትእምርተ ዘሃሎ ውስተ ስጋሁ ወትቤሎ ኦ ወልድየ ኢትክሃዶ ለወልደ እግዚአብሔር ከመ ኢይክሃድከ አመ ዕለተ ፍዳ ወአይሁድ እሰ ሶበሰሙ ዘንተ እምአዝማዲሆም ይትሃፈሩ ወየአምንዎሙ ከመ እምንቱ አዝማዲሆሙ ወሰበ ይዜክሩ ሎሙ ነገሮ ለእግዚእነ ኢየሱስ ክርስቶስ ከመ ውእቱ ወልደ እግዚአብሔር ይትመየጡ ሀበ ክህደቶሙ ወይወስድዎሙ ወይቀትልዎሙ ወኮነ አይሁድ ይክህዱ ዘከመ አምስኦሙ እግዚእነ ኢየሱስ ክርስቶስ ለአበዊሆም ወለአሃዊሆም ወለውሉዶም ወለአሃቲሆም ወለአዝማዲሆም እሙታን ወቀዲም ውስተ ይክህዱ ዘርእዩ አመ አንስኦሙ ለአበው ንጽሐን አብርሃም ይስሐቅ ወያዕቆብ በከመ አቅደምነ ነጅረ ዘከመ አንስኦሙ ከመ ይትፈጸም ቃለ እግዚእነ ኢየሱስ ዘይቤ ይትሃልዩ ከመ አነ አስተዋደይክኩሙ ሀበ አብ ወባሕቱ ሃለው አብርሃም ይስሐቅ ወያዕቆብ ወሙሴ አስተዋደይክኩሙ ሀበ አብ ወከማሁ ኩሎሙ አበው ወጻድቃን ይከውኑ ስማ በእንተ ትንሣኤው ወበእሁድ ሰንበት በጽባሕ እንዘ አዲሁ ጽልመት መጻ አንስት ሀበ መካነ መቃብር ወምስሊሆን ማዕጥን ወአፈው ከመ ይቅብአሁ ለስጋ እግዚእነ በከመ ሕግ ዘደቂቀ እስራኤል ወአንስቲሂ እለ መጻ እላ እምንቱ እግዝእትነ ማርያም ወማርያም እንተ ቀሌጳ ወማርያም መግደላዊት እለ ኮና ይትለአካሁ ለእግዚእነ ኢየሱስ ክርስቶስ በንዋዮን ወእምቅድመ ይብጽሐ በመቃብር ይቤላ በቤናትዮን ቦኑ ዘንረክብ ሰብአ ዘያአትት ለነ እብነ እምአፈ መቃብር ከመ ንርአይ ሥጋሁ ንጹሐ እስመ ይእቲ እብን ዘንብርት በአፈ መቃብር አባይ ጥቀ ወሰበ በጽሐ በመቃብር ረከባሃ ለእብን እትታ ወእድቤሃ ይነብር መልአከ እግዚአብሔር ወሰበርያ ደንገጻ ወፈርሃ ይብጽሐ ሀበ መቃብር ወይቤሎን መልአክ ይትብራ ወይትደንግጻ ለምንት ተሐስሳሁ ለህያው ምስለ ሙታን ነአ ርእያ መቃብረ እስመ ተንሥአ እግዚእነ እሙስተ መቃብር ወባሕቱ ሆራ ሀበ አርዳኢሁ ወንግራሆሙ ከመ ውእቱ ተንሥአ እሙታን ወውእቱ ይቀድመኩም ገሊላ ወበህየት ርእዩ ወሰበርእዮሙ አቀብተ መቃብር ለመላእክት እለ ይወርዱ አመ ተንሥአ እግዚእነ ኢየሱስ ክርስቶስ እሙስተ መቃብር ወሆራ ሀበ አይሁድ ወይቤልዎሙ ኑ ትጹሩ ማኅተመ መቃብር ዘአዕቀብኩሙነ አእምሩ ከመ ዘተወድየ ውስተ መቃብር ተንሥአ ወወፅአ እሙስተ መቃብር እንበለ ይንስት ማኅተመ ወኢንክል ንንበር ህየ እስመ ንፈርሆሙ ለመላእክት ዘወረዱ እምሰማያት ወነበሩ ዲበ መቃብር እስመ ብዙኃን ሀራ ሰማይ ወረዱ እንዘ ይጸርሁ ወይብሉ ቅዱስ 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 እግዚአብሔር ዘተንሥአ እሙታን ወሰገዱ በአንጻረ መቃብር ወአዲ ርኢነ ብዙኃነ ሙታነ ዘተንሥኡ እመቃብሪሆሙ ወሰብሑ ምስለ መላእክት ወአውስኡ አይሁድ ወይቤልዎሙ ንሕነሰ ንህበክሙ ኩሎ ዘፈቀድክሙ ዘተርፈ
እምዘውሃብናኩም ቀዲሙ ወህቡኡ ነገረ ዘዜነብኩምነ ወባህቱ በሉ ከመ አርዳኢሁ ለውእቱ ብእሲ መጹ ሌሊተ ወሰረቅዎ እሙስተ መቃብር ወለእመ ወፃ ዝ ነገር ሀበ መሳፍንት ንሕነ ንህቦም ወርቀ ዘየአክሎም ወናመከን በእንቲአሆሙ ከመ ኢይርከብክሙ እኩይ ወይቤልዎሙ አቀብተ መቃብር ሀቡነ ቅድመ ዘትቤሉነ ከመ ንዜኑ ዘትቤሉነ ወሀብዎሙ 400 ዲናር ወሰበኩ በኢየሩሳሌም እንዘ ይብሉ ከመ አርዳኢሁ ለኢየሱስ ሞጹ ሌሊተ ወሰረቅዎ ስጋሁ በከመ ይቤልዎሙ አይሁድ ወወፃ ዝ ነገር በሀበ አይሁድ እስከ ዛቲ ዕለት ወሶበ ሰምዐ ጲላጦስ ነገሮሙ ለአቀብተ መቃብር ቦአ ውስተ መቃብር ዘኮነ ውስቴቱ ስጋሁ ለእግዚእነ ኢየሱስ ክርስቶስ ወኢረከበ ስጋ ውስቴቱ ወለማኅተም እሰረከብዎ ዘከመ ሀተሙ ቀዲሙ አንከሩ ጥቀ ምስለ ሊቀ ሀራ ወይቤሎሙ ጲላጦስ ለአቀብተ መቃብር አይቴ ስጋ ዘአቀብኩም አውሱ ወይቤልዎ ሌሊተ መጹ አርዳኢሁ ወሰረቅዎ እንዘ ንነውም ንሕነ ወይቤሎሙ ጲላጦስ ሰበሰ እሙን ነገርክሙ እማሰነ ማኅተም ወእምጠፋ አውሱ አቀብት ወይቤልናሁ ነገርናከ ዘኮነ ወግብረሰ ለማኅተም ኢነአምር ወይቤሎሙ ሊቀ ሀራ ነገርኩሙ ኮነ ይህስወክሙ መኑ እምሰብ እንዘ ይነውም ዘየአምር ግብሮ ለሰራቂ ሰበሰ አይመረ ከመ ምጽአቶ እምአሃዞ ወእምኢሃደጎ ይስርቅ ዘአይቀብዎ አንቱሙ ንውማን በእፎ አይመርኩም ከመ ሰረቅዎ አርዳኢሁ ለዝ ብእሲ እስመ ኢኮነ ጽድቀ ነገርኩም በኑ ነሳኢኩም ህሊያነ እምአርዳኢሁ ወሀደግክምዎሙ ይስርቁ ስጋሁ ወሀተምክሙ መቃብረ በአምሳለ ማኅተምነ ወእመ አኮ ነሳኢክሙ ወርቀ እምነ አይሁድ ከመ ትግበሩ ለነ ወለሰብ ከመ ሰረቅዎ ወአዲ ቤሎሙ እጽሕፍ ለክሙ አንሰ ሀበ ቄሳር ንጉስ ኩሎ ግብረ ዘኮነ እምዝ ብእሲ ወአጠየቆ ይቤሎ ዘንተ ሊቀ ሀራ ለአቀብተ መቃብር ለአቀብተ ወይቤሎም ዘንተ ሊቀ ሀራ ለአቀብተ መቃብር ፈሩ አብየ ፍርሃት ወቀርቡ ሀበ ሊቀ ሀራ ወሰገዱ ለቱ እንዘ ይብል አልቦ ዘወሃበነ ህሊያን ወኢመኑሂ ወባህቱ ጠየቅነ ንሕነ ወሊቃውንቲሆሙ ከመ አርዳኢሁ ለዝ ብእሲ ሞጹ ሌሊተ ወሰረቅዎ ስጋሁ ወአውስኦሙ ሊቀ ሀራ ወይቤሎሙ ሰብእሰ ኢኮንክሙ እኩያነ እምኢያቀብክሙ መቃብረ ብእሲ ዘሞተ ወኢንፈራህክሙ ትንሣኤሁ ሰብእሰ ይጠየቅክሙ ከመ ውእቱ አምላክ እምኢያቀብክሙ መቃብሮ ለሃራ አንሰ እብየ ከመ ዝንቱ ብእሲ ውእቱ አምላከ ኩሉ ዓለም ወምስለ ዝንቱ ኩሉ እየሃድግ ጠይቆ ግብረ ትንሣኤሁ እምውስተ መቃብር ወቆመ ሊቀ ሀራ ምስለ ሀራሁ ሀበ መቃብር ወእንዘ ይቀውም ርእዮ ለመልአክ ይነብር ዲበ ማኅተመ መቃብር ወበጽሐ ሀቤሁ ብዙኃት አንስት ወይቤላሁ አይቴኑ ስጋሁ ለእግዚእነ ወመምህርነ አውስኦን መልአክ ወይቤሎን ለምንት ተሐስሳሁ ለህያው ምስለ ሙታን ነአ ነጽራ መቃብረ እስመናሁ ተንሥአ በከመ ፈቀደ ወነቅሐ በከመ ፈተወ ወባህቱ ሁራ ወስብካ ትንሣኤሁ ወበላሁ ለስሞን ኬፋ ወዮሐንስ ዘያፈቁሮ ወዘአስመከ ዲበ እንግዳሁ ለእግዚእነ ኢየሱስ ክርስቶስ ወውእቱ ረድ ዘይንስ ወሰበካ ትንሣኤሁ ወሰበሰሙ ዘንተ ወፁ ወሆር ሀበ መቃብር ወበደሮ ዮሐንስ ለስሞን በጺሖ ሀበ መቃብር ወባቱ ይባ ውስተ መቃብር እስከ ቦአ ስሞን እስመ ዮሐንስ አቀበ ሲሞቶ ለስሞን ወይ ቀደመ በዊአ ውስተ መቃብር ወበጺሖ ስሞን ቦአ ውስተ መቃብር ወረከበ መዋጥህተ እንተ ገነዙ ስጋሁ ባቱ ለእግዚእነ ኢየሱስ ክርስቶስ ጥብሉለ ዲበ ርእሱ አኮ ምስለ መዋጥህ ዳይሙ ንቡር እንተ ባሕቲቱ ወሰበ ሰረቀ ፀሐይ በይእቲ ዕለት ሃለዋ አንስቲ ይቀውማ ሀበ አንቀጸ መቃብር ወነጸራሁ ለእግዚእነ ኢየሱስ ክርስቶስ እንዘ ይበርእ እምፀሐይ ወማርያም እሰ መግደላዊት ትቀውም እንተ ባሕቲታ ተፈሊጣ እምአንስት ወትደመም እምብርሃነ ገጹ ለመልአክ ዘይነብር ዲበ መቃብር ወታነክሮ ስኖ ሰበ ሰረቀ ብርሃን
ዘመድኃኒነ በጠለ ብርሃነ መልአክ ወብርሃነ ፀሐይ ወተመይጠት ማርያም መግደላዊት መንገለ ብርሃን ወርየቶ ለመድኃኒነ ወኢያእመረቶ ወትቤሎ እመሰ ነሳይኳ አንተ ለእግዚእየ እሙስተ ዝንቱ መቃብር ንግረን ሀበ ወሰትኳ አንሰ ከመ እሁር ወአንስኦ እስመሃለየት ከመ ውእቱ አቃቤ ገነት ዘሃለው ውስቴቱ መቃብረ እግዚእነ ኢየሱስ ክርስቶስ ወይቤላ መድኃኒነ ማርያም ለምንቲ ይዊ ልብች ከመ ዝውእቱ ጊዜ አእምሮቶ ወአፍጠነት ሀዊረ ሀቤሁ ወይቤላ እግዚእነ ኢትቅርብን እስመ አዲ አረጉ ሀበ አቡየ ወአብኩም ወአምላቼ ወአምላክኩም ወትቤሎ ማርያም ረቡኒ ዘበትርጓሜሁ ሊቅ ብሂል ወመጻ ኩሎን አንስት እልሃለዋ ህየ ወሰገዳ ቅድሜሁ ወይኢተ ጊዜ ኮነ ድልቅልቅ ወፍርሃቱ አቢይ ወሰበሪ የሊቀሃራ ዘንተ እምነ አሃዱ እመላእክት ዘርእዮ ሀበ መቃብር እንዘ ይብል ናሁ አብጠሎ እግዚእነ ለሞት ወአንሃለ መሰረታተ ሲኦል ብፁዓን እለ ያምኑ በቱ ወይተአገሱ ሞተ በእንተ ሃይማኖቱ አዘዘ ሊቀሃራ አሃደ እምወአልያኒሁ ወይቤሎ ሁር አምፅ ጦማረ ዘጽሑፍ ውስቴቱ ዜናሆም ለነገስ ወሰበ አምፃ ሎቱ ጦማረ ዘጸሐፈ ውስቴቱ ኩሎ ዘጸሐፈ ውስቴቱ ኩሎ ዘርየ ወአስማቲሆም ለሃራሁ ወለአግብርቲሁ ለሃለው ምስሌሁ ከመ ይኩን ስማ በዘርየ ወከማሁ ጸሐፈ ጲላጦስ መስፍን ምስለ ጦማረ ወጽሑፍ ወፈነወ ሊቀ ሃራ መጽሐፈ ሀበ መላእክት ሀበ ንጉሰ ሮሜ ጽሑፈ ዜናሁ ለእግዚእነ ኢየሱስ ክርስቶስ ወተወክፎ ሮማውያን ወሰብአ ጽር ስምዖ ለጲላጦስ ወለኩሉ ሰብ እለ ጽሑፋን አስማቲሆም ውስተ መጽሐፍ እስመ እምንቱ ፈንዎም ምስለ መላእክቱ ከመ ይኩን ስምዐ ወየአክሉ መጠነ 50 እደው እምሮማውያን ወእምጽር ወጸሐፉ ኩሎም በእደዊሆም እንዘ ይከውኑ ስምዐ እምአይሁድ ዘያምኑ ወነገረኒ ለጲላጦስ ኩሎ ዘኮነ ወአንበርዋ ሮማውያን ለይእቲ መጽሐፈ መልእክት ውስተ መዛግብተ ጥበብ በሀገረ ሮሜ እስመ ጲላጦስ ሰበከ ቅድመ ሮማውያን ወጽር ትንሣኤሁ ለእግዚእነ ኢየሱስ ክርስቶስ እምቅድመ ሐዋርያት ወአርዳ ወበሳኒታ ዕለት እንተ ተንሥአ እግዚእነ ኢየሱስ ክርስቶስ እሙስተ መቃብር ወወፅአ ዜናሁ ዜና ትንሣኤሁ ውስተ ኩላ ምድረ ኢየሩሳሌም ወምድረ ይሁዳ ወገሊላ ወበይእቲ ዕለት ተራከቦም እግዚእነ ኢየሱስ ክርስቶስ ለክልኤቱ እደው ወእምንቱ ቀሌጳ ወኒቆዲሞስ በውስተ ፍኖት ማእከለ ኢየሩሳሌም ወኤማሁስ እንዘ ይትናገሩ ዘኮነ በኢየሩሳሌም ነገሮ ለእግዚእነ ኢየሱስ ክርስቶስ ወይቤሎም እንዘ ኢየአምርዎ እምንቱ አይቴኑ ታውሩ ወምንትኑ ዝ ነገር ዘትትናገሩ አውስኡ ወይቤሉ ንሕነሰ ንፈቅድ ንሁር ለሀገረ ኤማሁስ ወነገርኒ ዘንትናገር በበይናቲነ በእንተ ዘኮነ ውስተ ኢየሩሳሌም እምቅድመ ሰሉስ መዋዕል አውሳ እግዚእነ ወይቤሎም ምንትኑ ውእቱ ወይቤልዋ እንሄል ከመ እንግዳ አንተ ውስተ ኢየሩሳሌም እስመ ሀለው ውስቴታ ብእሲ ዘይብልዎ ክርስቶስ ዘእምናዝሬት ወሀለው ምስሌሁ ኃይለ እግዚአብሔር ወነቢይ ውእቱ ወያሪ ተአምራቶ መንክራተ አበይተ ወንሕነ ንሄልዮ ከመ ዘንሴፎ ምጽአቶ ወበጊዜ ምጽአቱ እስራኤል ቀኑ ላዕለ ምግባሩ ወረበናት ወሊቃነ ካህናት ወቀተልዎ ወመጠወ ነፍሶ ወቀበርዎ ወትማልም ሰሉስ ዕለት እምአመ ተቀብረ ወሆራ እምሃቤነ አንስት ደኮና ይትለአካሁ ለእግዚእነ ኢየሱስ ክርስቶስ ወዜነዋነ መድምመ ነገረ እንዘ ይብላ እስመ ትማልም ሆርነ ሀበ መቃብር ወረከብነ ህየ መላእክተ ወእሙንትሰ አብሰሩነ ትንሣኤሁ ለእግዚእነ ኢየሱስ ክርስቶስ እሙስተ መቃብር ወጲላጦስ ይህ መስፍን ምስለ ሰቡ ሮማውያን ወጽር ኮኑ ስምዐ በእንተ ትንሣኤሁ ወይቤሉ ከመ እምንቱ ርእይዎ እምድኅረ ተንሥአ እሙስተ እሙታን ወኢየአምኑ አርዳ ዘንተ ነገረ ዘኮነ እስከ ሆር ሀበ መቃብር ወረከብዎ ለነገሩ እሙነ በከመ ይቤላሆም አንስት ወከማሁ
ነገርዎሙ ሰብኡ ለጲላጦስ ወአዲ ርእዩ ማህበረ መላእክት እየ እንዘ ይቄድሱ ወይየብቡ ወይቤሎሙ እግዚእነ ኢየሱስ ክርስቶስ እፎኑ እያምኑ አርድእት ስምዖሙ ለብዙኃን ሕዝብ ወብዙኃት አንስት እስከ ሆር ሀበ መቃብር ወረከብዎ ለነገር ወእምደለዎሙ ይትወከፉ ስማ አክልኤቱ ወሰለስቱ እደው በከመ ይቤ መጽሐፍ አንቱምሰ ነገርኩሙኒ ከመኮኑ ስማ በእንተ ትንሣኤሁ ለኢየሱስ ክርስቶስ በሰለስቱ ነገድ ወበሰለስቱ ልሳን ወእሙንቱ ሮማውያን ወጽር ወዕብራውያን ወእምዝ ይቤሎሙ ኦ ጉዛነ አልባብ ወርሁቃነ ልቦና ወህጹጻነ ሃይማኖት እያንበብኩምኑ ዘተነበዩ ነቢያት በእንተ ክርስቶስ እስመ ሀለዎ ይመጽእ ወይነስእ ሥጋ ሰብ ወይሃምም ወይሰቀል ወይመውት በሥጋሁ ወይትነሣእ እሙስተ መቃብር በሳልስት ዕለት ወይትመየጥ ውስተ ስብሐተ መንግሥቱ ዘኢተፈልጠ እምኔሃ ስሙ ዘከመ ተነበየ በእንቲአሁ ሙሴ እስመ ትሬእይዎ ለሕይወትክሙ ስቁለ ቅድመ ዓይንቲክሙ ወአዲ ይቤ ናሁ ሕይወትክሙ ስቁል ዲበ ዕፅ ወዳዊት እኒ ይቤ ወወደየ ሐሞተ ውስተ መብልዕየ ወአስተይኑ ብሄ አለ ጽምዕየ ወአዲ ይቤ ወተካፈለ አልባስየ ለርእሶሙ ወአጸው ዲበ አራዝየ ወበእንተ ትንሣኤሁ ለኢየሱስ ይቤ ተንሥእ እግዚኦ ወይዘረው ጸርከ ወይጎይ ጸላትከ እምቅድመ ገጽከ ወአዲ ይቤ ወተንሥአ እግዚአብሔር ከመ ዘንቀህ እምንዋም ወከመ ኃያል ወህዳገ ወይን ወቀተለ ጸሮ በድኅሬሁ ወኢሳይያስ ልዑለ ቃል ይቤ ሀመ ወሪእናሁ ህሙመ ወሐሰስናሁ ወካዕበ ይቤ መጻ ከመ በግዕ ይጠባህ ወኢነበበ በቅድመ ዘይቀርጾ ከማሁ ኢከሰተ አፉ በህማሙ ወኢሜጠ ገጾ ለጽፍአት ወለምራቅ ወጾረ ሀጣውኢነ ሆሴዕ ነቢይ ይቤ እስመ እትቀሰፍ ወአሐስር ወእትቀተል ወበሰሉስ ዕለት እትነሣእ እንባቆም ነቢይ ይቤ ወሰበሂ ይቀውም ታድለቀልቅ ምድር ወአመሂ ነጸረ ይትመሰው አሕዛብ ወይትቀጠቀጡ አድባር እምኃይሉ ወይትመሰው አጉር ዘእምዓለም ወፍኖተሂ ዘእምዓለም ርኢኩ ኃይሉ ወምህረቱ ያህሉ ምስሌነ ለዓለመ ዓለም አሜን። አመ ትመጽእ ለኮንኖ ስለደመገቦ አይጋወር አማዘንኮ ነፍሴ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ተኰረተ ከበበት ወተሰይጠትከ ከመገብ በህዳት በሮር ሃሌሉያ በሳይለ ምህረትከ ኢየሱስ አድኅነነ እምታጉሎ ሥጋ ነፍስ ስብሐት ለከ ኢየሱስ ለሩቃነ ልብ ስብሐት ለከ ኢየሱስ አፈ ኩሉ ወልድ ስብሐት ለከ ኢየሱስ ዘይትስአርጉ ስብሐት ለከ ኢየሱስ ቃለ አብ ቅዱስ ብጸጋኪ ጽጋከ ወልድ ዋሕድ መዓልተ ወሌሊተ ይፌኑ አኮቴተ ተፍቅር በአውደ ጲላጦስ ዘሞተ ምድረ ዘመስረተ ወሳረረ ሰማያተ ከመ ገብር ተትሕተ ወተአገሰ ቅንዋተ
መስቀል ወጽፍአተ በአንጻረ መስቀል ቀዊሞ ዮሐንስ በከየ እንዘይብ ወይልየ አማ ውተከርሱ ከመ እደ እሳት ወየ ቀነዎ ንቤ እደውየ ወገየርየ ወሆለቁ ኩሎ አይጽምትየ ከመ ሰራቂ ወፈያት ጸፍኦኒ መታቴ ፀሐይ ጸልመ ወወርህ ደመ ኮነ ወከዋክብት ወድቁ ፍጡነ ከመ ኢይርአዩ እርቃኖም በዘአልበሶሙ ብርሃነ እምግብረ እንፋል ሙስና በዘመርሆሙ መዓልተ በደመና ወሴሰዮሙ መና በአቅለ ሲና ሰቀለ ወዲበ ዕፅ በምክረ ቀያፋ ወሐና አርብዓ መዓልተ ወአርብዓ ሌሊተ በዘአውረደ ሎሙ እሰ እየንተ ሰናይ በደይዋ እችተ ጣኔ ወስገብረ ላለ ዕብራዊ ሳረ ባህቶ ግብርናቶ ኢተዘከረ ዕብራዊ ዲበ ፈጣሪሁ ተአየረ ማኅበራነ አይሁድ ተመድበሉ ለሰቂለ አምላክ ተመሃሎ ክቡረ ንጉሰ ሰቀሉ ደሙ ላዕሌነ ወለውሉድነ ይቤሉ አንስተ ገሊላ ኩሎኒ አዋልድሃ ለጽዮን አስቆቀዋሁ ለመድህን ከመ ኦፈ መንጢጥ ዘይሴጽራ ገጾን ከመ አንበሳ ተንሣኢ
ሰማይከ እምክቡድ ንዋመከ ከመ ገብር ተትሕትከ ይትሃፈር ወየሴሩ ኩሎሙ ጸላእትከ ስብሐት ለከ ሰጊድ ለአምላከ እበይ ለመንፈስከ ወምህረት ተፈንነ ሕዝብከ ለዓለመ አሜን። አሜን አሜን ወአሜን በሉ መላእክተ ሰማይ አውደ ዓመትና ባረኸልና ቀድሰልና ብሰማያት ትነብር አቦና ይትቀደስ መንግሥትከ ትምጻእ ፈቃድከ ከመ በሰማይ ከምኡ ድማ ምድሪ ይኹን ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሰና ንሕደገልና ካብ ክፉእ ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ዘላለም ናትካ እዩ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እብለካ ኣለኹ ብሕልናኺ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም እብለካ ኣለኹ ንስኺ ካብ ኣንስቲ ዝተፈለየኺ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እሞ ደስ ይበልኪ ናብ ፍቕር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወተንሥአ እግዚአብሔር ከመ ዘንቃህ እምንዋም ወከመ ኃያል ወዳገ ወይን ወቀተለ ጸሮ وكما عيال وهدى قوين وكتل صرام بدر
وكما عيال وهي داق ويني وكتل صرا عند بدر አማን ቅዱስ ነዎ ማቴዎስ ወማርቆስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ሁሉም ጊዜ ሰላም ዘወዓለ ሰላም ይሕድረና ወዳመትና ባርኸልና ቀድሰልና ምሳኻት ተተስእነ ብስሒትና ክንርከብ ድማ ቃልካ ሰሚዕና ንምግባር ኣብቅዓና
نفساتا قبلتك وإماتك كلهم قرص سابيان جنة منك سمع عرفنا زحاز المتنع منفسك سددلنا تأسر فتح لنا تميم زلو الكايد بركة زرق حلهم وقيتا حيلم زلو دما أكبلنا كم تناور يا زمار كايم طلوت أو سمايات تنبر ربنا سمكاي كدس من قستخات فقاد كاخم تاب سماي ما مدري يقولنا على تنجرانا لو ما حبلنا نحن نودلنا بدلكم تحرقنا لهم بدلنا وسان حرقلنا فابكو بعد بلا فتنا يتدونا من قستن حيلا كبرن زلالنا تكايم آمين عدينا ورسنقل مريم من أقرس قبلين ملا سلام لك الله بعدنا خد انقلي اسقاف عندك اللي غادك جابير قيتا سراوي سلام لك الله ونسخا ونستبرختي اخي رمها تنكم بروخي ومن تتقاق جابير بساخي ومن سدس بالكحاتنا حرقلنا فتوضي الكرسوس انت انا محد لمن لنا امين نا وانجيل منقست سركن توفين وفيك اللخو تنسي መንግስተ ሰማያት ቀሪባ እያሞ ተነስሁን እመኑ አውለጀችሪየስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 18 ካብ ቁፅሪ 1 ክሳብ 20 ድሕሪ ሰንበት ለይቲ ናብ ተቐደመይቲ መዓልቲ ናይ ሰሙን ዘውግሕ ማርያም መግደላዊትን ማርያም ተኸላኢትን مقابر أخرى يا مساء إنه ملاك እግዚአብሔር ካብ ሰማይ ወረደ እሞ ዓብይ ምንቅጥቃጥ ምድሪ ኾነ ቅርቢ ኢሉ ኸዓ ነቲ እምኒ አንከራሪዩ ኣብ ልዕሊኡ ተቐመጠ ትርኢቱ ከም መብረቕ ዘንፀባርቕ ክዳኑ ድማ ከም በረድ ፃዕዳ ነበረ እቶም ሓለውቲ መቃብር ድማ ፈሪሖም አንቀጥቀጡ ከም ዝመቱ እውን ኮኑ እቲ መልአክ ድማ መሊሱ ነተን ኣንስቲ ንስኻትክን ነቲ ተሰቕለ ኢየሱስ ትደልያ ከም ዘለኽን እፈልጥ እየ እሞ ኣይትፍርሓ ኣብዚ የሎን ከምቲ ዝበሎ ተንስኡ نعنى نتاقويتا تنبير الله زنبرة سفرة رأيا قلتفكن كيدكن كآ كاموتات كم تنسندك أما زامر تنقرأهم إنه نسو أب قليلا قدمكم إيو أب أدما كتري وإخم إنه نجيركنا اللخو بلن نساتن كآ خبت مقابر بفرحات بعبية حقواسن قلتفن وسعى ندك أما زامر تغبسر أموين قويا إنه غا يسوع سلام نعخاتكن يكون النبلة فقوانا فل ساتن كأقرب إلن أجروح إذن سجدالو شعو يسوع أي تفرها كده نحواتين أب قليلا خدو نجرعهم أب أون كريين أيام بلن نساتن مسكدا إنه قلياتهم كابتهم وتهدراتنا بتختم أتيم بتزخنا كله نلك أنا كانت نجروهم نساتهم دما مسمش ما قلتها تأكيبهم مخرو بزح جنزب وسيدهم كأ نتهم وتهدرات هبوهم نحنا دك إسنا خلنا دك أما زامر تبلي تمسيهم سريق أمو إلكم نجرو إذا نجرزي أبتشم أحزاب أنت تسمع نحنا كنردو إنا نأخذكم دما كم زي شجركم كنجبرنا خا بلوهم نساتهم دما جنزب تقبلهم كم تنجروا وجبروا إذا نجرزي كسعلمي أب أيهودي زنتلو بتم عصرت وحد دك أما زامر تدما نبت يسوس زنجرم إنبا قليلا خدو مسرعي وخا سجدلو قلياتهم جناتت أراترو يسوس كأقربو سلطان سماين مدرن كله توهيبن الله بارك خيدمو نخلهم أحزاب بسم أبن ولدن منفس قدس نعتمكم دك أما زامر تيقبروهم كله زعززكم كله مهروهم إنه أنا دماغ ساعة مودعت عالم كل ما عالت مساحاتكم يه إن بلا تزاربهم سماين مدرن كحل فيه قالي جناي كحلفني بلا كرزن دك أما زامرتون أمن قالوا قدس ونجيل قدوس እግዚአብሔር ጸባዖት ፍጽምሉ ሰማያቶም ድረቅ ልሳተ ስብሐቲከ ወንጌል ማርቆስ ምዕራፍ 1 ካብ ቁጽሪ ምዕራፍ 16 ካብ ቁጽሪ 1 ክሳብ 20 ሰንበት ምስ ሓለፈ ማርያም መግደላዊትን ማርያም ኣደይ ያዕቆብን ሰሎሜን ንስጋ ኢየሱስ ክቐብኦም እሽቶ ዓደጋ በተቐዳመይቲ መዓልቲ ሰሙን ንግሆ ፀሓይ ክትበርቕ ከላ ናብቲ መቃብር ከዳ ንሓደሕደን ከዓ ነቲ እምኒ ካብቲ መቃብር መን ክግልብጠልና እዩ ይበሃላ ነበራ እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ኣቢለን እንተጠመታ ተገልቢጡ ርአዮ ናብቲ መቃብር ኣትየን ከዓ ፃዕዳ ክዳን ዝተኸድነ በፅሒ ኣብ ወገን የማን ተቐሚጡ ምስ ረኣያ ኣዝየን ሰንበዳ ንሱ ግና ኣይትሰንበዳ ንስኻትክን ነቲ ተሰቕለ ኢየሱስ ናዝራዊ ኢኽን ትደልያ ዘለኽን ተንስኡ እዩ ኣብዚ የሎን እታ ኣብኣ ዘንበርዎ ቦታ እንሃ ስለዚ ኪዳን ደቀ መዛሙርቱን ጴጥሮስን ናብ ገሊላ ክቅድመኩም እዩ ከምቲ ዝበለኩም ከዓ ኣብኡ ክትርእይዎ ኢኹም ኢልክን ንገረኦም በለን ራዕድን ስምባደን ሒዝወን ነበረ እሞ ካብታ መቃብር ወፅአን ሃደማ ፈሪሀን ስለ ነበራ ግን ሓደ እኳ ኣይነገራን በታ ቀዳመይቲ መዓልቲ ሰሙን ንግሆ ምስ ተንስአ
نتا شوعة أجان تزوج الله مريم مجدلاويت قدم ترأيا نساد ما خيدا نتهم مسؤول نبرو كبخيون كوجوهيون كلون نجرتهم نساتهم جنا يسوع يا مخانون عاء كم زترأيان سميعهم أي أمن دحرز يسوع نخلت خاباتهم نابها جرسب خدو خلوا أم جدي بخالق مجد ترأيهم نساتهم كآتم لسهم نتم كالوت نجروهم تقولون عتاتهم من أي أمن ومن إنه نتم عصرت وحدة أما عد تقميتهم كلوا ترأيهم نتم مسؤول نتم مستنس أزرع أي أمن ومن نورمه بزي معنى من ترلبهم من زلفهم كم زود ملهم نعم كل عالم كيدو نبذل فترة وانجل سبخو تزعمنا أنت تمكن كدحنيو تزي أمنا جناك خنن إيو نتم زعمنو إذا ملكت زيك صعبام إيو بسماء جان أنت خوصو بحدش قام أخاك زاربو أتمان كحزوز قتل أنت ستيو خاخذتو أيكو قد أمنيو داوم أبحموماتكم برون ساتم من كحوي إيوم ويتانا إيسوس نزيم استزاربهم ناب سماء عرقة أبي يمان أملاك وانتقمته ساتم دماوت يوم أب كل سبخو ويتاخ آمس آتم يعيي ناتيق آلون بتزسنيو تأمرات يصنعون بره اتسمع إذن زلاتو يسمع قدوس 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 إجابي هرصبعات فتسموا السماياتهم درك قدسات السباتي كون جل لقاس معرف أسران 4 كاب قطر حدا 17 تغلطي بتقدميت مع تسمون اتن أنستي نتيجة دالو أشت حيزن أنجهن نبت مقابر كذا اتأمني خا كابت مقابر أنكارا كابت مقابر أنكاراريو تنكاراريو رخبأو أبو آتين جنا سجاويتانا يسوساي رخبان زعبازك جرّ ما خلوها كأنه زين سبارك كذا وانت تاخذنو كرت سبأي أبكرمي أن دوبلو فريهن جس أن مدري مساعدنا نخا نساتهم كم زبلون نمن تاي كانت هي ومسموتات تدليو اللخن نسو تنسيو أبزيلون نتأب قليلا كله ود سب أب إذا حتى عنك وهابن كسكالين بسالسيت معلتون كتنسئن قد إيو إلى زنا جرك نذكره نتقالوا دما ذكره خابت مقابر تمليسن دما إذا كله نتم عصرت وحدا نتم كالوت كل من نجرهم إتان إذن حواريات زنا جرادما مريم مجدلاويتن يهانان مريم أديك أبن إيان مسأتن وين كالوت عن السنبرة إذا زربازي أب قدميهم كم عشنت مسيلو سلة ترأيهم أي أمن ونن بيترس جناتن سيونا بت مقابر قوية دينن إلو أنت تأمت خاء إتماج ناس بينو تنبيرو رأيه بيتزخونه خاء النات جرمه نبيت تملسه حنت قال كاب أوريت وي كاب نبيات كاب التحلف سماي مدرن كحلف يقلل بلاغ ويتا لدك أما زامرتو نأمن قال قدسون يل Zati Fasika
Lord.
በደመ ክርስቶስ ትንሣኤከ ለእለ አመነ ብርሃነከ ፈኖ ዲቤነ ትንሣኤከ ለእለ አመነ ብርሃነከ ፈኖ ዲቤነ ሃሌሉያ ዮም ፍስሐ ዮም ፍስሐ ኮነ በሰንበተ ክርስቲያን በሰንበተ ክርስቲያን እስመ ተንሥአ እስመ ተንሥአ ክርስቶስ እሙታን ክርስቶስ እሙታን ቀደሳ ወአክበራ ቀደሰ ወአክበራ እምኩሉ መዋዕል እምኩሉ መዋዕል አላላ አላላ አማን አማን ተንሥአ እምነ ሙታን ተንሥአ እምነ ሃሌሉያ ዮም ኮነ በሰንበተ ክርስቲያን እስመ አክር
ቅድሳ
አማን በአማን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን ተንሥአ እምነ ሙታን ተንሥአ እምነ ሙታን አማን በአማን በአማን
ተንሥአ
አግበራ እምኩሎን መዋዕል አላላ አማን ተንዝአ እምነ ሙታን ቀም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን አላላ አማን ተንሥአ እምነ ሙታን
ብርሃነ
ዲቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነከ ፈኖ ዲቤነ ብርሃነከ ፈኖ ዲቤነ ብርሃነከ ፈኖ ዲቤነ ብርሃነከ ፈኖ ዲቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነከ ፈኖ ዲቤነ ብርሃነከ ፈኖ ዲቤነ ብርሃነከ ፈኖ ዲቤነ ብርሃነከ ፈኖ ዲቤነ ትንሣኤከ ለእለ አመነ ትንሣኤከ ለዞን ዘአመና ንባኻ ብርሃንካ ወልና ብለለና ብርሃንካ አብለለና ብርሃንካ አብለለና አብለለና ትንሣኤኻ ንዞም ዘአመና ትንሣኤኻ ንዞም ዘአመና ብርሃንካ ፈንወልና ኣብ መገና ብርሃንካ ፈንወልና ኣብ ለሌና ብርሃንካ ፈንወልና ኣብ ለሌና ብርሃንካ ፈንወልና ኣብ ለሌና ትንሣኤኻ ንዞም ዘአመና ትንሣኤኻ ንዞም ዘአመና ብርሃንካ ፈንወልና ኣብ ለሌና ብርሃንካ ፈንወልና ኣብ ለሌና ብርሃንካ ፈንወልና ኣብ ለሌና ብርሃንካ ፈንወልና ኣብ ለሌና ትንሣኤኻ ንዞም ዘአመና ትንሣኤኻ ንዞም ዘአመና ብርሃንካ ፈንወልና ኣብ ለሌና ብርሃንካ ፈንወልና ኣብ ለሌና ብርሃንካ ፈንወልና ኣብ ለሌና ብርሃንካ ፈንወልና ኣብ ለሌና ትንሣኤኻ ንዞም ዘአመና ትንሣኤኻ ንዞም ዘአመና
ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤካ ንዞም ዝኣምንና ብትንሣኤካ ንዞም ዝኣምንና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ንዞም ዝኣምንና ብትንሣኤኻ ንዞም ዝኣምንና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ትንሣኤኻ ንዞም ዝኣምንና ትንሣኤኻ ንዞም ዝኣምንና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ትንሣኤኻ ንዞም ዝኣምንና ትንሣኤኻ ንዞም ዝኣምንና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ትንሣኤኻ ንዞም ዝኣምንና ብትንሣኤኻ ንዞም ዝኣምንና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ትንሣኤኻ ንዞም ዝኣምንና ትንሣኤኻ ንዞም ዝኣምንና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ንዞም ዝኣምንና ብትንሣኤኻ ንዞም ዝኣምንና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነዞም ዝኣምንና ብትንሣኤኻ ነዞም ዝኣምንና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና
ልዕልየና ብርሃንካ ፈና ኣብ ልዕልየና ብርሃንካ ኣውርደልና ኣብ ልዕልየና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ኣውርደልና ኣብ ልዕልየና ብርሃንካ ኣውርደልና ኣብ ልዕልየና
كما يمهرنا
ሰራ ለነ
ሰንበተ
ሰንበተ ለዕረፍተ ዚአነ ሰርዓለነ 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 ሰንበተ ከመ ይምሃረነ ወይሳሃለነ ያስተርኅቶ በላዕሌነ ወእሙ ለእግዚእነ ሰአሊ በእንቲአነ ሃሌሉያ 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 ከመ ይምሃረነ ወይሳሃለነ ከመ ይምሃረነ ወይሳሃለነ ያስተሪ ሩቶ በላዕሌነ ያስተሪ ሩቶ
ለነ ሰርአለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ ሃሌሉያ ሃሌሉያ ለእግዝእትነ ማርያም ገጸ መስቀሉ ወሀብተ ረድኤቱ ወትረ ይራቅ እምኔ ወእምነ ኩልክሙ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ዘሰርክ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እንድረ ትንሣኤሁ እሙታንም ቅድመ ዕርገቱ ሰሰማይ በረከተ ጸጋሁ ወሀብተ ረድኤቱ ያህሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ Yeah.
ዘተወልደ ማርያም ድንግል ተዋሕፀነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተክለ ዲበ ዕፀ መስቀል ሳልነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአየ ሙታነ አመሳልስት ተሳለነ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን ይኩን ቅዱስ ስሉስ እግዚአብሔር ይሃብ ተሳለነ እግዚኦ ይደሉ ጎይታ ንዓኻ ኩሉ ዝፈጠርካ ዘይትረአ ኣምላኽ ብኩሉ እንትናና ነምልኸካ ኣለና ኦ ንፈልጡ ብሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓል ዝምሕረት ናይ ነፍሲ ፈጣርያ ዝኾንካ ኣምላኽ ምጣር ዓለም ካብ ኣብ ተወለድካ ነመስግነካ ኣለና ኣብ ቅዱሳኑ ዝዓርፍ ናይ ብቕልጢ ቃሊኻ ንስኻ ብዘይቋር ምስጋናን ባዕሉ ሰራዊት መላእኽትን ትምስገን ኢኻ ብኢ ዘይተፈጠርካ ሕቡኣ ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ እናመምር ኢኻ ዘይጠፍእ ብርሃን ስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንሕና በረትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስሉ መዝገብ ጥበብ ረዳይ መንፈስ ቅዱስ ማብዘብቲ መምህር ቅዱሳን መሰረት ዓለም ዝኾንካ ጸሎት ንጽሓነት ተቐበል
ወልድ ዋሕድና አኻ ነመስግና ኣለና ቀዳማይ በኩልና ያብቃልና ዘመን ንፅዋዕካ ንኣና ንኩሉ ዝኾኑ ናትካ ፀጋ ዝሃብካና ንስኻ ኢኻ ونغر زي بلون صحاب بوتاتن كونكونين زي بلاش واب تزلون تملصو بزعم خاتب نملاخت خمس كون وزفتوهم عالم كي تفتر مسانا زنب زي تفز نبر حلاوينا برهاني خانا تابنا زنبر مسكب سر متاريحكا فقاد ابو خبرها خلنا مع مقترماتنا برهانا وتاخنا كمتاريحين كاي وتاب كنا كبرنت حرا وتاخنا نبيات مرح خنا بنبيات الناس كانوا املاخ بعضها غزرب كان سلز اوقيتان احنا ورد كان عاخن ولسم زي مقرات كل ساعه وزكن برهانا بنا هزون عخاي ودسلو እግዚአብሔር ወሃብ ብርሃንዩ مس أبو لعلو كل نزخون كايس ودي እግዚአብሔር ምስና ዘላለም መንግስት ኻዝ ምስጋና ዚ لسالسا ጊዜ ካፍና ንቅርባለና ኩሉ ፍጥረት ድማ ብምርዓድ መንፈስ ፍርሃትን የመስገነካሎ أخل نفس روح كل نفس صادق أم بأخذ صنيع من ورم نفسهم سمع وحسم ولا كبنا زلها كفات ودبي وزخون كان نسخها نابتنا جل علم تسفى مرحان زلوا تجيم زخون كان نسخها نتوام بحريج إنه تدهن نتمام دربدا زلوا خاب صقها تعونا تمام ما صار زلوا خام ساعتهم تنبر كم أسرت مزفتح خنا مساكين بخين زنازهم نتوام سامود ما بمسكر زوجهم نتوام توكلنا كل معات كبنا زمل سنتر نسخها وقويتا نبياتنا هوارياتنا بحون زمسكون خانا أغاني ودسنا مسكنا كان لنا أما هدر هو تمنت خنا أربعة خامين فقار كنا جورنا بتزاد كمن ملالس كبرنا وقويتان كلنا عشون عبيتين ما حضروا النهز والنقاسان مقاسي أم بمرات كحلو وقويتان أن أملاخنا برغم قسنات كائم وقدم علم مسجانا أبن ولدن منفذ كل سنة يقبع له من كل ساعة نولد ولدون زي ودان زي العالم عالم يا هالك العالم مثل كلك مثل منفذ أملاك እግዚአብሔር
አቡነ ዘበሰማያት በሰማያት አቡነ ዘበሰማያት እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሶም ዝሕሉ ካብትን ዝጀሚሩ ዝነበረ ብርሃን ንዓለም ዝፈጠረ እዩ ዘይርከብ ብርሃን ፀጋኻና ነቶም ባእኻ እናመንካ ማእሰርቲ ፈቲኻ ብእምነት ከለልካና ኩሉ ሰዓካ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብመልዓድን እትልምናምነት ዘይፅነን ቅድሚ ሓሳብ ኩሉ ዝበለ ቅድሚ ሕልናኻ ዝምርምር ከይለመና ዘድልየና ፈርዲ ፍቓድ ይበና ብዘይ ምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽት ምስጋና ማህሌት ሰምዓ እዩ ኦ ጎይታ ንልምነካ ኣለና ኣስማዓና ንዓኻ ነመስግን ንዓኻ ንቅዱስ ንዓኻ ንባርኽና ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ንስብራት ምርኮስ ንዕቡራት ብርሃን ንሓንካሳት እግሪ ለምፃማት መንፅህ ብሕማም ተታሕዙ መሕወይ ንፀማማቶም ዝኾንካዮም ንመዘለፎ ንፀልማት ካሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ልሊ ቅዱሳኑ ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነፍሲ ዝመለስካ ንስኻኻ ንኩሉ ድማ በቢ ዘድልያ ቀዲምካ ሓለኻ ንመላእክ ዝፈጠርካ ብኩሉ ገፅ ዓለም ንምድሪ ዝፈጠርክያ ንስኻኻ ካብ ጥንቲ ጥበብ ናይ መሮን ካብ ኣብ ናብዚ ዓለም ተላኸ ዘህላዊ ዘይበርስን ዘይምርመርን እዩ ዘይርእ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ ንመሰንክር ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ሳልሳይ ጊዜና ባኻ ንቕርብ ኣለና ዘይልወጥ ናትካ እምነትሃብካና ቦኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቁን ሕሊና ዝሃብካ ንስኻ ኢኻ ንኹሉ ሓይሊ ፀላኢ መንፈስ ንርቂ ዝሃብካና ዘይፍታሕ ክንፈትሕ ድማ ምሳብ ቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረግካና ጎይታ ነቶም ዝልምንኻ ስምዓዮም ጎይታ ዘምልምነካ ናይ ከሰስ ኣብ ግዜ ክስሳብ ልዕሊ ፀላኢና ዳዕወት ሃበና ካብ ምትላል ፀላእ ክንሕሎ ዘይቋርፅ ፀሎት ሃበና ኦ ዘለኣለማዊ ንጉስ ስማዕ ንመበለታት ፀናንዕ ንዘኽተማትካ ተቐበል ብሓጢኣት ንረኸሱ ምሕረትካ ንዓያሱ ኣለብም ንጥፋኣት ምለስ ኣብ ቤት ማእሰርን ዘለውና ድሕነ ጎይታና ኣምላኽናን ብሩኽ መንግስትናትካ እሞ ንኹልና ፀጉዕ ኹነና እስመ ለከ እግዚኦ ኣምላክነ መንግስት ብሮ ያሉ ምስለክ ምስለ መንፈስከ ክትዎ ለአምላክ መሰረት ጥበባትን ዓቀባ ኣልባብናን ዕልብናና ዘብራኸልና ፀልማት ሕናና ኣርሒቅ ካብናትካ እምሮ ዝኸለልካና ንስኻኻ ነቲ ጥፋት ተወፈይ ናይ ጥሰ መስቀል ወድኻ ድሓንካዮ ዘይጠፍእ ካሓደስካ ብትእዛዝካ ድማ ሰተታት ጠፈ ነቲ ተፈለልኻዮ ብሞት ወድኻ እንተበጀኻዮ ኦ ጎይታ ምእንቲ ዝንሕና ባሮትካ ነመስግነካ ንስብሐከ ለና ሊቃነ መላእክት ብዘይቋርጥ ምስጋና ማህልየት
ኩሉ ሰዕ ዘመስግኑኻ ኢኻ ኦ ጎይታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሰዕ ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዘለካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑተ ሓጢኣት ሓራ ዘውፃአና ወድኻን ፍቕርኻን ጎይታና ኢየሱስ ክርስቶስ ስለዚ ጎይታ ንሕና በረትካ ንወድሰካ ኣለና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭቕኒ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ምሳኸይ መድሓን ጥምያት ዝሓልእ ንግፋዕ ዝብቀለሎም ዓርኪ ምእመናን ንጻድቃን ዝመስክረሎም ንንስሓን ማደሪኦም ብፅድቂ ንዝፅውዕዎ ሰማዒን መበለት ቀዳሚ እዘኽታማ ዝኣሊ ነታ ምራም ምስጋና እምነትን ጓዕ መንፈስን ናብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መራዘብ ወጎይታ ከዕረፍና ኩሉ ሰዓና ኻና ወደስና ብኣምሳል መንግስትኻ ብልባትና ንምስል ኣለና بأخام بفقر ودخام قيتنا يسم بمسكانا صنعة زلكا نزل عالم عالم اجزينا يسوس زبطو لك سبحات العالم سبحات العام لزعن كهنا أمكب النوام سبحات لولد فوسنا أمسنا همام سبحات لمنفس قدوس لزهوس أنا مريم أميني بلو ملائكة السماء بشدان قالوا سلس بأكلوا بأماني ألسموا بمريم ولادتي لمننا مهليتنا قطعنا مسواتنا كل تقبللنا أو دعمتنا بارخلنا قدسلنا نحن دما خموت قبري نبي أو قبري إن تنسألو عين ربنا نازبر حلو مقدنا زقن علو نبخان نتمتلو قبرلنا أب علم كل دما قدس اجابير أملخنا سلام كأوجلنا رقمين ديابلس بمسكال كاقن حلنا نفساتا أقبرتك وعيماتك كفل مريم برهان مسكال قبر يسوع سلموان أخوة جورجيس اسكندر هرقوين إليني ولا تميكائيل ولا تسلاسي ولا تبرهان نفس كلهم سماتات إرترانا نفس عرفتها بلنا بحزن زلو كلهم دما أصانا نعلنا بحمام زلو فوصلنا بشنك مكرا زلو نابر هوانا بعرفت ساقا قرلنا أب سماياتنا برابونا سكاي كدس مسخات مساء غاتنا ومدما مدريخو نعلي تنقيرانا لهم هابنا نانت بدلنا بدلهم كمزا بدلنا نابسانا نحزقلنا خبرقات حننا منقستين حالين كبرين زلالين نسكين مريم بلا سلام تا سلام لك الله الذي ناخذ دنقل يخي سباخو دنقل يخي يا بيربيدا سراي سلام لك الله تابن السبغ يخي برغش صغر وخيو وبالتسكا زابير نسا وبالسيد السبلكي حجاتنا حاتقلنا نفور ودخي يسوس كريستوس منتنا حريت لمنلنا آمين يفتح ويشتريك زينة وأملاكنا
ይትፌሳህ ሰማይ ወትትሐሰይ ምድር ወይንህሁ ቀርነ መሰረታተህም ወይዋው አድባር ወአውግር ወኩሉ ጸወገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ሐጺባ ይትፌሳህ ሰማይ ወትትሐሰይ ምድር ወይንፍዑ ቀርነ መሰረታተ ምድር ወይወው አድባር ወአውግር ወኩሉ ጸወገዳም ወዮምሰ አባይ ፍስሐ በሰማያት ምድርኒ ትገብር ፋሲካ ሐጺባ በደመ ክርስቶስ ይትፌሳህ ሰማይ ይትፌሳህ ሰማይ ወትትሐሰይ ምድር ወትትሐሰይ ምድር ወይንፍሑ ቀርነ ወይንፍዑ ቀርነ መሰረታተ ምድር ሰማይ
ወኩሉ እፀወ ወኩሉ እፀወ ገዳም ገዳም ወዮምሰ ወዮምሰ አባይ ፍሳ አባይ ፍሳ በሰማያት በሰማያት ወምድርኒ ወምድርኒ ትገብር ፋሲካ ትገብር ፋሲካ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ወይወው አድባር አድባር ወአውግርም ወኩሉ ጸወ ገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ተሐጺባ በደመ ተሐጺባ በደመ ክርስቶስ ወይወው አድባር ወአውግር ወኩሉ ጸወ ገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ተሐጺባ በደመ ወምድር ትገብር ፋሲካ ተሐጺባ በደመ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎዳ ከመይ ከምቲ ነቲ ዘይተጠመቐ ዘውፅእዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ እትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕድ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣብ ደጊኣ ክትዓፅወልካ እያ። መርዓዊኣ ኣብ ዝመጾ ግዜ ሕፅይቱ ንመርዓዊኣ ማዕጾ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስግኡ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉን ክብር ደሙን ሰርዐ።
ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉን ክቡር ደሙንካ ክሳዕ ዘለዓለም ንስሬት ሓጢኣት ብኡ ህያዋን ክንከውን ሃበና ኣምላኽና ብሩኽ እዩ ንዑ ክሳዕ ንዘለዓለም ምስጋና ይኹን ኣሜን ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ንበና ጴጥሮስ ንስኻ ከውሑ ኢኻ ብርሳ ከውሑ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውፅዋን እዮም መፍትሒ መንግስተ ሰማያት ንዓኻ ክበክዐ ኣብ ምድሪ ዝኣስርካዮ ኣብ ሰማይ ተኣስር ኸውን ኣብ ምድሪ ፈታሕካ ድማ ኣብ ሰማይ ተፈታሕ ኸውን ዝበልካዮ ንስኻ ኢኻ ሰብኡትን ኣንስትን ባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅን ኾኑ ሓጥእን በደለኛም ዝኾንኩ ብኣይ ብቓል ባሪኻ እውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒኻ ሃልዎምን ተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ናይን ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፅን ኾኑ ሓጥእን በደለኛም ዝኾንኩ ብኣይ ብቓል ባሪኻ እውን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተታሪኽ ናይ ሰብኡትን ኣንስትን ባረትካ ንስሖም ትቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስርየለይ ንኹሎም ሰብኡትን ኣንስትን ባረትካ እውን ካብ መርገምን ካብ በደልን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ጎይታ ዝተፈታሕና ናፃ ዝወፃና ንግበረና ንኹሉ ዝኾን ፍትሓዮም ሓጢኣተኛን ዝኾንኩ ንዓይኒ ኣገልጋሊ ኢኻ ፍትሓኒ ኦ ጎይታ ንርእሰ ሊቃና ጳጳሳትና ብፁዕ ኣባ አንጠኒዮስ ንዕረፍቲ ነፍሲ ሃበልና ንብፁዕ ጳጳሳትና ኣባ መቃርዮስ ዘክሮ ኣምላኽና ነዊሕ ዘመናትን ነዊሕ ዓመታትን ነዊሕ ዘመናትን ብፅድቂ ብሰላምን ሓልወልና ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስትውዓልካን ጥበብካን ምልኣዮም ኦ ጎይታ ንሊቃና ጳጳሳትን ኤጲስቆጶሳትን ንቐሳውስትን ንዲያቆናትን ኣናጎስ መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ዘለዉ ምዙኻን ኩሎም ዘክር ብእምነት ክርስቶስ ኣጽናዕዮም ነብሳት ኣግብርትከ ዋይማትከ ክፍለ ማርያም ብርሃነ መስቀል ገብረ ኢየሱስ ሰሎሞን ኣቕባ ጊዮርጊስ እስክንድር ሃረገወይን እለኒ ወለተ ሚካኤል ወለተ ስላሴ ወለተ ብርሃን ነብሲ ኩሎም ሰማዕታት ነብሶም መሳ ኣብርሃምን ይስሐቅን ያዕቆብን ኣንብርና ኣና እውን ካብ ኩሉ በደል መርገምን ካብ ክሕደትን ካብ ሓሲኻ ምሓል ምጓዝና ድሕነና ብክሕደትን ብርክሰትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም ንልሓቅ ግበረልና ኦ ጎይታ ፍቓድካን ድሌትካን ኩርሲዓ ክንፍፅም ሃበና ስምና ወንስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ዘለኣለም ዓለም ኣሜን
ሐጺባ በደመ ክርስቶስ ተሳሃልከ እግዚኦ ምድረከ ሃሌሉያ ፍጹመ ንጉሠ ኮነንዎ አይሁድ ተካፈሉ አልባሲሁ ሐራሰ ገራት ወኰርዎ ርእሶ በህለት ረገጽዎ ገቦ ረገጽዎ ገቦሁ በኩናት በኩናት ትንሣኤሁ ትንሣኤሁ ገብረ በሰንበት በሰንበት ሰላመ ይጸጉ ሰላም ይጸጉ ለነገሥት ለአሕዛብ ለአሕዛብ ወለበአውድ ሰላም ይጸጉ ለነገሥት ለአሕዛብ ወለበአውድ መሐረነ ማህሌተ መላእክት ይግበረልና እግዚአብሔር አምላክና ኣብ ሰማያት ትነብር አቦና ንበል ስካይ ቅድስ ወሰዓት ናዕለት እንጌራና ንሕና ንዝበደሉና በደሎም ከም ዝሓለፍናሎም በደልና ኣበሳና እንደገልና ካብ ኩሉ ክፋእ ኣድሕነና በልና ፈትና መንግስትን ሓይልን ክብርን ንዘላለም ናትካ እዩ ኣሜን። ኦብዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣሎ ስኺ ካብ ኣንስቲ ብርኽቲ ኢኺ ፍረኸርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ሰኺ ኦ ፍሲት ደስ ይበልኪ ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን።
بسم آبن ولدن منفس قدسن حد أملاخ منفس قدس با خاب سمايا سمايات وردو نزم مسوات زلزل الله قدس الله على زي خندي تفري هذا ساعة زي خندي تسدمميا سلام እግዚአብሔር مساين مسكلكم من تخل بصمان عم بفرحاتكم نصليون هللويا يا ገብረ ለጽድቅ አበ እግዚአብሔር ይፈልጠኒኑ እምሕዝቡ ሃሎ ዘገብራ ለጽድቅ ጻድቅ ውእቱ ዘያከብር ሰንበተ هللويا يوسف ونيقوديموس ገነዝዎ ለኢየሱስ በሰንዶናት ለዘተንዝ በመዝገረችኑ ጎይታ ነዚ ቁርባን እዚና ኻን ዘቕርብኑ ቶም ዘምፅን ኩሎም ኣብ ሰማያት ዘላ ኣስማ በምዝበለፀና ብዛዕለ እዚያና ባኻ ዘምፃሉ ባሪኻ ተቐበለሉ ቁርባን ኣብየ ጻድቕን መስዋዕቲ ኣቦና ኣብርሃምን ካብታ መበለትካ ኣልተሳንቲንኩም ተቐበልካ ከምኡ ብዙሕን ውሕድን ሕቡን ጉህድን ዝኾነ ናይ ባረትካ እሞሆም ተቐበል ኣባይተምካ ኩሉ ሰናያትካ ምላ ቅዱስምካ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘከሮም በዝብኒ ዘለዓለማ ይትሕደጎም ኣንቲ ዙመሰበ ወርቅ ንጹህ ውስጤቶምና ውህብስት ዘወረደ እምዘማያት ወበሕይወት ለኩሉ ዓለም ጎይታ ገጽካ ደለኹ ናትካ ገጽ ደልለኹ ገጽ ሃባይ ትምለስ ተቆጢዕኻ ድማ ካብ ባርያኻ ይትፈለ ረዳእ ኩነና ይትግደፈና ኣምላኸይን መድሓኒን ከመሸለላ ይትበለኒ ኣውሎግዮስ ክርስቶስ ኢየሱስ ክርስቶስ ወድያው እግዚአብሔር ኣውግዮስ ማንጦስ ፓርላማንጦና ላቲነን ኣሜን ክርስቶስ ኣምላኽና እዚ ሕብስ እዚ ንስርየት ሓጢኣት ህዝብኻ ምን ትኸውን ብሓቂ ብየማንካ ዕተብ ብኢድካ እምባርኽ ብሓይልኻ ቅዱስ መንፈስካ ኣጽንዕ እዚ ሕብስ እዚ ንስርየት ሓጢኣት ህዝብኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብሉፍቲ በፍታን ብሽቱን ከም ዝገነዝኻሞ ከም ዝሰመርካሎም ከምኡ ስመረልና ኣሜን። ካብ እግዚአብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት ዝቕብል ይኹን ሓይልን በረኸትን ብርሃንን ቅዳሴ ዕብየትን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚያ ይኹን አሜን። ኦ እግዚአብሔር ኣምላኽና በረኻ ቁርባና ቤት ዝተቐበልካ ንሃዊሽቲ መርከብ ንኤልያስ ኣብ እምባ ቀርሜሌዎስ እንዳዊት ኣብ ዓውደ ሪና ኢያቡሳዊት ኣብ ቤተ መቕደስ 2 ሳንቲም ከም በበለፅ ዝተቐበልካ ከምኡውን ሓቲ ባርያኻ መባእን ቁርባንን ተቐበል በጂ ሓጢኣቱ ይኹን በዚ ዓለም እዚ ምዝመፅን ሰናይ ዋጋ ፈደየሎምን ኩሉ ሰዓትን ዘላለም ዓለም ኣሜን አሜን። ናብ ልሙዕ ሻኻ ይውዕለኒ ናብ ዝዓርፈሉ ማይ መርሓኒ ምእንቲ ስሙ ኢሉ መንገዲ ጽድቂ መርሓኒ በድርኻ መርኩስካ የጸናንዓኒ ብርባርባድ ነሞቱ እኳ እንተኸድኩ ንስኻ ምሳይኻ እሞ ክፉ ኣይፈርሕን እየ ንስኻ ኣብ ቅድሚ ገጸ ላእተይ ማዕዲ ትሰርዓለይ ንርእሰይ ብዘይቲ ትለኽዮ
ጽውዐይ መሊኡ ይጅርብብ ኣሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒኤን ኣብ ቤት እግዚኣብሔር ንዘለኣለም ክነብር እየ ምስጋና ንኣብ ንወልድ ንመንፈስ ቅዱስ ሎምን ኩሉ ሰዓን ንዘለኣለም ዓለም አሜን። ኦ ክርስቶስ አምላክና ናይ ብሓቂ ጎይታ ናብ ቃና ናይ ገሊላና ንምስከድካና መርዓ ዝኸድካ መዝባረካ ለምነት ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ይንኹም ግበሮ ሕጂ እውን ባርኮ ኣንፀሃዮ እውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ንሳናኹን እሞ ወይኒ ደስታን ሓጎስን ምላእን ሰናይን ነገርን ህይወትን ንመድሓኒትን ንመስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ንኹሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላክ ካብ ክብር ደምካ ንሰትዩ ንጹህን ጥዑምን በረኸትን ይኹን አሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ አሜን። ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ አሜን። ንኹልና መፀናን ህመፅን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ አሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ አሜን። ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ አሜን። ንኹልና መፀናን ህመፅን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ አሜን። ዘለዓለም ማዕረኒ ዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባሎምን ኩሉ ሰዓት ንዘለዓለም ዓለም አሜን። ኣቦታተይን ኣሕዋተይን ምንታይን ምንቲ ዝመስዋዕት ዝንጸልዩ እግዚኣብሔር ዝለመንካዮ ኩሉ ይስማዓኻ ናይቲ በኩሩ ክርስቶስ ካህናት ዝኾነ መልከ ጸዴቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትካን ቁርባንካን ይቀበለልካ ንበለ አቡነ ዘበሰማያት ወደ ስምህ ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ንህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለአበሳለነ ኢታብአነ እግዚኦ ውስተ መንሱት አላ አድኅነነ ወናነም ኩሉ ኮይስ መዚአከ ይእቲ መንግሥት ኃይለ ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል ኦግዝእትየ ማርያም ሰላም ለኪ ድንግል ምልናኪ በድንግል በሥጋኪ እምእግዚአብሔር ጽባኦት ሰላም ለኪ ብሩክቲ እንቲ እማንስት ቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስለኪ ሰአሊ ወጸልይ ምሕረት እምትያነ አበ ፍቁር ወልድኪ ኢየሱስ ክርስቶስ ከመ ይስለነ ኃጣውኢነ እግዚኣብሔር ንኽነትካ ሃልዋ መስዋዕትኻን ቁርባንካን ብብር ገጽ ይቀበለልካ ጎይታ ከተድሕነኒ ስመር እንበል ሰለስተ ጊዜ ኦ ጌታ ከተድሕነኒ ስመር ኦ ጌታ ከተድሕነኒ ስመር ኦ ጌታ ከተድሕነኒ ስመር ሓንሳብ ኣብ ዘለናዮ ብፍርሃት እግዚኣብሔር ደው ንበል ወይ
ለእግዚአብሔር ይሄሉ ለዓለም ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ولا علم آمين هللويا እግዚኦ ደዛነ ለኩልክሙ እግዚአብሔር መሐሪ ሰናይ ነገር ንዝገበረልና ይቅረባሃል እግዚአብሔር አቦኑ ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን እዩ ሓሊውናን ኣቕሪቡናን ተቐቢልናን እዩ ተማዕቂቡናን ኣፅኒዕናን ክሳብ ዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅዱስ ዕለት እዚኣ ብኩሉ ዘመን ህይወትና ብፍፁም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ኣዝየ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዛብን ጎይታና አምላኽና መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርና ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዝቕረብካናን ዝተቐበልካናን ስለ ዝዕቆብካናን ዘፅናዕኻናን ክሳብ ዛ ሰዓት እዚኣ እውን ስለ ዘብፅሓና ነመስግነካ ኣለና እሱ ዋሰብቅኡ ከመ ይምሃረና እግዚአብሔር ወይሳሃል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳን እዩ በእንቲአነ መፍቀር ሰብ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደሊ ኣለና
نزا قدس على الزيان كل زمن هوتنا نأخا بمفرح بفصم سلام كنفصم هابلنا كل قناعة كل مكران حقون قدن زغن كل قبل سيطان مغرق فاسبات من لعال سلاين وقويتا كابا يرحق كاب كل حزب خاون أرحق كاب زوريا زقدوس تابوز زون أرحق زطع من زحيشم كل نقر أزلنا تمنن عن كربيتم كل حيث سلاخن رق سلطان سحاب كنا نسخايخا كاب كل خفاد حنا نابالها نمبر فتنا يتتونا حد ودخا ويتانا نملخنا المدحاننا نيوس كريستوس من تفقر سبيل بزقبر محرتني قرتان مساقا معرم حوي مزخنا منفس قدوسن كبل المسكانان صنعت مزلك من كل سعن نزل عالم عالم امين እግዚኦ ተሳለነ ለኩልክሙ እስላም ሓድሽ ኩሉን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልመና ኣለና ልዕሉ ኩሉ ብዝኾነት ሓንቲ ቅዱስ ቤተ ክርስቲያን ምእንቲ እትመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጎድን ዘቕርቡ ከብኡ እናደለዮ ዝህቦን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ ተወከመ ባኦሙ ለአብ ወተወከፍ መባኦን ለነኒ ተወከፍ መባን ወቁርባን እግዚኦ ተዛነነ ሰላም ለኩልክሙ ምስለ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያ ዝወረድካ ናይ ህይወት ዕብስ ንስኻ ኢኻ ምንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ንምልምንን ንምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ፅዋዕ እዚ ገጽካ ርኢ ነዚ ሕብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ውን ኣንፅሃዮም ነዚ ሕብስቲ እዚ ንጹስካ ኸውን ለውጦ ኣብዚ ፅዋዕ እዚ ተቐድሖ ይኑ ክብር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትና ኻ ነቐርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይ ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን መምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብዚ ብሩኽ ፃሕሊ እዚ ኣንቢርና ኣለና እሞ ንእዳወይ እውን ስጋኻ ከም ዝገነዙ ከም እዳዊ ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓን ንዘላለም ዓለም ኣሜን ትእዛዝ ናይ ኣቦታትና ሃዋርያት ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልን ኣይሕድር ስግዱ ለእግዚአብሔር በፍርሃት
ኣዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ ኣገልገልትኻን ሃዋርያት ጡፊልካ መንፈስ ቅዱስ ዝሓደርካሎም መንፈስ ቅዱስ ዝቕበሉን ዝሓደግኩምሎም ሓጢኣቶም ክሕደገሎም እዩ ንዘይሓደግኩምሎም ግን ሓጢኣቶም ኣይ ክሕደገሎም ንዝበልካ ሕጂ እውን ኣብዛ ቅዱስ ቤተ ክርስቲያንካ ናይ ክነት ስራሕ ንሰሩ ንፃን ኣገልገልትካ ኣብዛ ዓለም እዚ ሓጢኣት ከሰስርን ኩሉ ዓመፅ ማእሰርቲ ዓመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ክነት ሂብካ ኢኻ ሕጂ ከዓ መፍቀር ሰብካ ምሕረትካን ልምድ እንደለና ኣለና ምእንቲ ዘንባረትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይ ምእንታይ ምእንቲ ድኹም ዝኾንኩ ኣገልጋሊ ኢኻ እውን ኣብ ቅድመ ሰው ኢኻ ርእሶም ኣድኖም ዘለዉ ኩሎም ምእመናንን ማእምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብክፍኣት ልቢ ብግሩ ኾነ ብምዝራብ ወይ ከዓ ፍጠት ምፅአን ተበደልናካ ናይ ሰብ ድኻም ትፈልጥ ኢኻ ምኦሎ ዋ ምፍቅር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃ ግበረና ንኩሉ ዝኻም ፍትሐዮም ኦ ጎይታ ነብሳት ኣጉርቲ ካይማትካ ኣቡነ አንቶኒዮስ ክፍለ ማርያም ብርሃነ መስቀል ገብረ ኢየሱስ ሰሎሞን ዕቁባ ጊዮርጊስ እስክንድር ሃረገ ወይኒ ኢሌኒ ወለተ ሚካኤል ወለተ ስላሴ ወለተ ብርሃን ነብሲ ኩሎም ሰማዕታት ኤርትራ ዓሪፍ ንዓና ድማ ፍርሃት ስምካ ምልኣና ቅዱስ ጻድቃ ምፍፃም ኣጽናዕና ኦለዋ ጎይታና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብሪ ንዓኻ ነቕርብ ኣለና ሰማያዊ ዝኾነ ረብኻን ምሳኻ ማዕረ መሕቦም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም እግዚኣብሔር ብምሕረቱ ሓደ ክገብረና ምትሓድነት ዝህብ ስጋኡን ደሙን ሰላም ንልምን ኣሎና ኣሜን ኦ ጎይታ ብምሕረትካ ናቱ እምነት ንንጹህ ንሕሉ ክህበና ምንቲ ሃይማኖትና ንልምን ኣሎና ኣሜን ኦ ጎይታ ክሳዕ መፈፀምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንልምን ኣሎና ኣሜን ኦ ጎይታ ይቕረበረልና እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምንቲ ትዕግስቲ ነብሳትና ንልምን ኣሎና ኣሜን ኦ ጎይታ ይቕረበረልና እግዚኣብሔር ምስኦም ክቆፅረና ምንቲ ቅዱሳን ሰማይታት ንልምን ኣሎና ኣሜን ኦ ጎይታ ይቕረበረልና ንሳቶም ከም ዘስመርዎ ንሕና እውን ክነስምሮ ምእንቲ ከፍለና ዓድሎም ክህበና ምንቲ ላይካን ሓዋርያት ንልምን ኣሎና ኣሜን ኦ ጎይታ እቲ ናቶም ሰማይትነት ክንፍፅም እግዚኣብሔር ክበና ምንቲ ቅዱሳን ሰማይታት ንልምን ኣሎና ኣሜን ኦ ጎይታ ብምሕረትካ ይቕረበረልና ልቦና ናይ ሃይማኖት ቃል ብዘይጉለት ህካንዑ ንቤተ ክርስቲያን ኣገልግልታ ንሳተዮም እሞ እግዚኣብሔር ንዑ ዘመን ንዓቶም ክበና እግዚኣብሔር ነፍሲ ኣቦና አንቶኒዮስ ክዕርፍን ንኣቡነ መቃርዮስ ክሕልወልና ንልምን ኣሎና ኣሜን ኦ ጎይታ እግዚኣብሔር ናይ ክነት ስልጣን ካብኣቶም ከይርሓቐ ትጋቱን ፍርሃቶም ክሳብ ፅምታ ክህቦም ጫሞም ክቕበል ምንቲ ቀሳውስቲ ንልምን ኣሎና ኣሜን ኦ ጎይታ ብምሕረትካ ይቕረበረልና እግዚኣብሔር ፍጹም ቅልጥፍና ክህቦም ብንጽህና ክቐርቡ ጫሞምን ፍቕሮምን ክዝከር ምንቲ ዲያቆናት ንልምን ኣሎና ኣሜን ኦ ጎይታ ብምሕረትካ ይቕረበረልና እግዚኣብሔር ድሌት እምነቶም ክፍጽሙ ትጋት ክህቦም ምተረራት ዲያቆናት ሃንብት መጻሕፍትን መዘምራን ንልምን ኣሎና ኣሜን ኦ ጎይታ ብምሕረትካ ይቕረበረልና እግዚኣብሔር ልማንኦን ክሰምዕ ዝዓዝ ጸጋ መንፈስ ቅዱስ ኣብ ልበን ክሕድር ጻመን ክቕበል ምንቲ መበለታት ንረዳእ ዘይብለን ንልምን ኣሎና ኣሜን ኦ ጎይታ ብምሕረትካ ኣኽሊል ድንግልና ክህቦም ንእግዚኣብሔር ውሉድን ኣዋልዱን ክኾኑ ጻሞም ክቕበል ምንቲ ደናግል ንልምን ኣሎና ኣሜን ኦ ጎይታ ብምሕረትካ ይቕረበረልና ክህቦም ምንቲ ዕጉሳት ሰባት ንልምን ኣሎና ኣሜን ኦ ጎይታ ብምሕረትካ ይቕረበረልና እግዚኣብሔር ፍጹም ሃይማኖት ክህቦም ምንቲ ህዝባውያን ምእመናን ንልምን ኣሎና ኣሜን ኦ ጎይታ ብምሕረትካ ዕድለ ሓጢአት ምስራይ ናይ ከላይ ልደት ጥምቀት ክህቦም ማሕተም ቅዱስ ስላሴ ካሕትሞም ምንቲ ሓደስቲ ኣመንቲ ንልምን ኣሎና ኣሜን ኦ ጎይታ ብምሕረትካ እግዚኣብሔር ኣብ መዋእሉ ብዙሕ ሰላም ክህቦም ምንቲ መፍቀሪ ኣምላኽ መራሒ ሃገርና ንልምን ኣሎና ኣሜን ኦ ጎይታ ብምሕረትካ ይቕረበረልና እግዚኣብሔር ፍርሃቱን ጥበቡን ክህቦም ምንቲ መኳንንትን ሰበስልጣንን ንለምን ኣሜን ኦ ጎይታ ብምሕረትካ እግዚኣብሔር ይቕረበረልና ነፍሶ ከም ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓሊሉን ምንቲ ኩሉ ዓለም ንለምን ኣሜን ኦ ጎይታ እግዚኣብሔር ብምሕረትካ መንገዲ ይቕረበረልና የማን ክመርሖም ናብ ማሕደሪኦም ብሰላም ክመልሶም ምእንቲ ባሕርን ብየብስን ባኤርን ዝነብሩ ሰባት ንለምን ኣሜን ኦ ጎይታ ብምሕረትካ ይቕረበረልና እግዚኣብሔር ነናይ ዕለት ሲሳዮም ክህቦም እቲ ጥሙያትን ጽሙኣትን ንለምን ኣሜን ኦ ጎይታ ብምሕረትካ እግዚኣብሔር ፈጺሙ ይቕረበረልና ከረጋግኦም ምንቲ ሕዙናትን ጉህያትን ንለምን ኣሜን ኦ ጎይታ እግዚኣብሔር ካብ ብምሕረትካ ማእሰርቶም ይቕረበረልና ክፈትሖም ምንቲ እሱራት ንለምን ኣሜን ኦ ጎይታ ናብ ሃገር
ገበሮም መልሶም ምእንቲ ምሩኻት ንለምን አሜን። ጌታ ዕግስትን በምሕረትካ አቅርብልና። ፍጹም አጋጻሞም ከፍሎም እንተተሰዱ ሰባት ንለምን አሜን። ጌታ በምሕረትካ አቅርብልና። ውሶም ምሕረቱን ጸጋውን ክልእኸሎም ምእንቲ ሕማትን ድውያትን ንለምን አሜን። ጌታ ከምሕረትካ ዕረፍቲ ቦታ ክቦም አቅርብልና። እንትቶም ኣብ ቅዱስ ቤተ ክርስቲያን ዝሞቱ ሰባት ንለምን አሜን። ጌታ ከምሕረትካ እግዚአብሔር በደሎም ኪሓሰበ ካብ ቁጣዑ ናብ ምሕረት ተመሊሱ ፍጹም ዕረፍቲ ክቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን አሜን። ጌታ በምሕረትካ እግዚአብሔር ዝናብ ኣብ ዘድልዮ ስፍራ ክዝንምና ኣፍላክ ሳውሰን ሓሞን ክመልእ ንምድሪ ዝረአን ዘውፅአድን ፍረ ክባ ምንቲ ፍረ ምድሪ ነዞም በረኸትን ንለምን ዘለና ዓይነ ልቦናና ኣብርዩ መንፈስ ሰላምን ፍቕርን ክኸድነና ለመና የምንት ክሰምዓና ናብ እግዚአብሔር ኣምላኽና ቀሪብና ንለምን ባር መንፈስ ቅዱስ ተንስ ለቢኖም ጸጉዕ ክንዓቢ ብስሙም ክንምካሕ መሰረት ነቢያትን ሃዋርያትን ክንነጽ ጸሎትና ሰሚዑ ክቕበልን እግዚአብሔር ኣምላኽና ቀሪብና ንለምኖ ተንስ آمين وعاليك أملاك أنت وتو
እጠንት ዘወርቅ ተጦርኬ በመእዛት ቡሩክ ዘነሳ መቅደስ ዘይሰርይ ኃጢአተ ወይደመስስ ጌጋየ ዝውእቱ ዘእግዚአብሔር ቃል ዘተሰብአ እምኔኪ ዛይረገ ላቡርስ ዕጣን ወመሥዋዕተ ዘምረ ንሰግድ ለከ ክርስቶስ ዝናቡጌር ሰማያዊ ወመንፈስከ ቅዱስ ማየዊ እስመ መጻእከ ወአዳንከ መልአክ ናባቴው ኣብ ቅድሚያ ደው ኢሉ ምልዕተ ጸጋ ተሓጐሲ ተሓጐስ ባይበልክ በላ እግዚአብሔር ምስኺ እዩ ስኻ በነሰ በረኽተኸ ብረክስ እምብርኽ እዩ ክርስቶስ ወድኸ ለምነኒ ኃጢአትና ከሓደግርና ስብሐት ወክብር ለስሉስ ቅዱስ ይደልዎም ወላም ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ዙሪ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደልዎም ወላም ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ዙሪ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደልዎም ወላም ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ዙሪ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደልዎም ወላም ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ዙሪ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። አበይ ቀሲስ ጸሎትካ ትዘክረኒ እግዚአብሔር ንኸ እግዚአብሔር መስዋዕትኻ የምዕዝ መዓዛ ዕጣን ክህነትካ ይቀብ ጽድቂ ይሓሉ ናይቶም ኣቦኹር ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣሮን ዘካርያስን ከም ተቐበለ ይቀበለልካ እቲ ኣበይ ቀሲስ ብቅዱስ ጸሎትካ እግዚአብሔር መስዋዕትኻ የምዕዝ መዓዛ ዕጣን ክህነትካ ድማ ብጽድቂ ይሓሉ ናይቶም ኣቦኹር ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣሮን ዘካርያስን ካህናት ከም ተቐበለ መስዋዕትኻን ቁርባንካን ይቀበለልካ ቅዱስ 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 እግዚአብሔር ጸዋት ፍጹም ሙሉ ሰማያት ወምድረ ስብሐት ወክብር ለስሉስ ቅዱስ ይደሉ ወላም ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ሱሪ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎም ወላም ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ሱሪ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደልዎም ወላም ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ሱሪ ኩለ ጊዜ ይእዜኒ ወዘልፈኒ አሜን። ስብሐት ወክብር ለስሉስ ቅዱስ ይደልዎም ወላም ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ሱሪ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ቅዱስ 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 እግዚአብሔር ጸዋት ፍጹም ሙሉ ሰማያት ወምድር ቅዱሳት ስብሐቲከ
ስብሐት ወክብር ለስሉስ ቅዱስ ይደልዎም ለአብ ወወልድ ወመንፈስ ቅዱስ ኩሉን ጎይታናን አምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ሕደር መንፈስ ቅዱስ ካብ ዝኾነት ካብ ቅድስት ድንግል ማርያም ወላዱ ዝኣምን ዘበለ ከምቲ ጳውሎስ ዝበሎ ሳብ ተሓድሽ ምጽኣት ዝተፈለየ ይኹን። መልእኽቲ ሐዋርያ ጳውሎስ ናብ ሰብ ቆሮንጦስ ምዕራፍ 15 ካብ ፍቕዲ 20 ሳብ 49 ሕጂ ግና ክርስቶስ ካብ ምውታት ተንስአ በዚ ኸዓ ናይቶም ዝመቱ በኹሪ ትንስአ ኮነ። ስለዚ ከምቲ ሞት ብሓደ ሰብ ዝመፀ ከምኡ ኸዓ ትንስአ ሙታን ብሓደ ሰብ እዩ ዝመፀ። ከምቲ ኩላቶም ብኣዳም ዝመቱ ከምኡ ድማ ኩላቶም ብክርስቶስ ህያዋን ክኾኑ እዮም። ግና ኸ ነፍሲ ወከፍ በብመስርዑ እዩ። ቅድም ክርስቶስ ድሓር ኣብ ካልኣይ ምጽኣቱ እቶም ናይ ክርስቶስ ዘበሉ ክርስቶስ ከዓ ኩሉ መንግስትን ስልጣንን ሓይልን ስዒሩ ነታ መንግስትን እግዚኣብሔር ኣቦ ምስ ወፍያ ሽዑ መወዳእታ ክኸውን እዩ። ከመይ ንኹላቶም ጸላእቱ ኣብ ትሕቲ ኣእጋሩ ክሳብ ዘግርሮም ክነግስ ይግብኦ እዩ። ከምቲ ክድምሰስ ዘለዎ ናይ መወዳእታ እቲ ክድምሰስ ዘለዎ ናይ መወዳእታ ጸላእ ከዓ ሞት እዩ። ከመይ ቅዱሳት መጻሕፍቲ ከም ዝብልዎ ኣምላኽ ንኹሉ ኣብ ትሕቲ ኣእጋሩ ኣግዚኡሉ እዩ ንኹሉ ኣግዚኡሉ እዩ ክብል ከሎ ግና ነቲ ከም ዝግዝኦ ዝገበረ እግዚኣብሔር ኣቦ ከም ዘይምልከት ጉሁድ እዩ። ኩሉ ምስ ተገዛእሉ ግና ኣምላኽ ኩሉን ኣብ ኩሉን ምእንቲ ክኸውን ወልዲ ንገዛ ርእሱ ነቲ ኩሉ ዘግዝኣሉ ክግዛእ እዩ። እቲ እንተዘይኮነስ እቶም ኣብ ክንዲ ሙታን ዝጥመቑ ደኣ እንታይ እዩ ረብሖኦም? ብስሩ ምዉታት ዘይትንስኡ እንተኾይኖምሲ ስለምንታይ ደኣ ኣብ ክንድኦም ዝጥመቑ? ስለምንታይ ከ ንሕና ኩሉ ግዜ ኣብ ኣፍ ድንጋገ ንነብር ኣሎና? ኣብ ኣፍ ድንገት ንነብር ኣሎና። ኣሕዋቴ ኣነ ኣብ ፀፅባሕ ሞት ዝጎንፈኒ ዘሎ በቲ ኣባኻትኩም ብክርስቶስ ኢየሱስ ጎይታና ዘለኒ ትምክሕቲ ከም ዝኾነ ኣረጋጊጸልኩም ኣለኹ። ኣነ ኣብ ኤፌሶን ምስ ኣራዊት ዝዋጋእ ዘለኹ ከም ባህሪ ሰብ እንተኾይኑ ደኣ እንታይ እዩ ረብሓይ? ምዉታት ዘይትንስኡ እንተኾይኖም ግና ከምቲ ዒራ ጽባሕ ክንመውት ኢና ንብላዕ ንስተ ዝብልዎ ዶ ኣይኮነን። ኣይትታለሉ። ሕማቕ ዕርክነት ንጽቡቕ ልማድ የበላሽዎ እዩ። ቅንዕና ምግባር ንምግባር ተባራበሩ፣ ሓጢኣት እውን ኣይትግበሩ። ገለ ኻባኻትኩም ንኣምላኽ ዘይፈልጥዎ ኣለዉ። ነዚ ምስቲ ምእንቲ ኽትሓፍሩ ኢለ እየ ዝብሎ ዘለኹ። ገለ ሰብ ግና ምዉታት ከመይ ኢሎም እዮም ዝትንስኡ? ከመይ ዝበለ ሰብነት ከ እዮም ክህልዎም ዝብል ይህሉ ይኸውን። ኣተዓሻ እቲ ንስኻ እትዘርኦ ከይሞተ ህይወት ኣይረክብን እዩ። እቲ እትዘርኦ ድማ ናይ ስርናይ ወይስ ናይ ካልእ ዓይነት ፍረ ጥራይ እዩ እምበር ነቲ ተኽሊ ኣይኮንካን እትዘርኦ። ኣምላኽ ግና ከም ዝደልዮ ገይሩ እዩ ሰብነት ዝህቦ። ንነፍሲ ወከፍ ዘርኢ እውን ሰብነቱ ይህቦ። ስጋ ሰብ በይኑ፣ ስጋ እንስሳ በይኑ፣ ስጋ ኣዕዋፍ በይኑ፣ ስጋ ዓሳውን በይኑ ደኣ እዩ እምበር ኩሉ ስጋ ሓደ ዓይነት ስጋ ኣይኮነን። ሰማያዊ ሰብነት ኣሎ፣ ምድራዊ ሰብነት ከ ኣሎ። ግናኸ ክብርቲ ሰማያዊ በይኑ፣ ክብርቲ ምድራዊ እውን በይኑ እዩ። ክብሪ ፀሓይ በይኑ፣ ክብሪ ወርሒ በይኑ፣ ክብሪ ከዋኽብቲ እውን በይኑ እዩ። ብክብርስ ከዋኽብቲ እውን ካብ ኮኸብ ይበልፅ እዩ። ትንሣኤ ሙታን እውን ከምኡ እዩ። ብዝብስብስ ይዝራእ፣ ብዘይብስብስ ከዓ ይትንስእ። ብውርደት ይዝራእ፣ ብክብሪ ይትንስእ። ብድኻም ይዝራእ፣ ብሓይሊ ይትንስእ። ባህርያዊ ሰብነት ይዝራእ፣ መንፈሳዊ ሰብነት ይትንስእ። ባህርያዊ ሰብነት ካብ ዝህሉ መንፈሳዊ ሰብነት ኣሎ። እቲ ቀዳማይ ሰብ ኣዳም ህይወት ዘለዎ ፍጡር ኮነ ዝብል ጽሑፍ ኣሎ። እቲ ዳሕራይ ኣዳም ከዓ ህይወት ዝህብ ኮነ። ግና ቅድም ዝመጽእ እቲ ባህርያዊ እዩ እምበር እቲ መንፈሳዊ ኣይኮነን። እቲ መንፈሳዊ ድሓር እዩ ዝመጽእ።
التقدماي سب كاب مريت سلز تفترة مريتاوي إيو التخلأي سب جنا خب سماي إيو التوم مريتاويان كمتي مريتاوي إيو التوم سماويان دما كمتي سماوي إيو كمتي مثلي التمريتاوي زلبسنا كم أدما مثلي السماوي كنلبسينا ቅዱስ ሐዋርያ First Peter chapter 3 verse 15 through end and chapter 4 verse 1 through 6. But in your hearts set apart Christ as Lord. Always be prepared to give an answer to everyone who asks you to give the reason for the hope that you have. But do this with gentleness and respect, keeping a clear conscience, so that those who speak maliciously against your good behavior in Christ may be ashamed of their slander. It is better, if it is of God's will, to suffer for doing good than for doing evil. For Christ died for sins once for all, the righteous, for the unrighteous, to bring you to God. He was put to death in the body, but made alive by the Spirit, through whom also he went and preached to the spirit in prison, who disobeyed long ago when God awaited patiently in the days of Noah, while the ark was being built, and in it only a few people, 8 in all, were saved through the water. And the water symbolizes baptism. It now saves you also, not the removal of dirt from the body, but the pledge of a good conscience toward God. It saves you by the resurrection of Jesus Christ, who has gone into heaven and is at God's right hand, with angels, authorities, and power in submission to him. Therefore, since Christ suffered in his body, arm yourself also with the same attitude, because he who has suffered in his body is done with sin. As a result, he does not live the rest of his earthly life for evil human desire, but rather for the will of God. For you have spent enough time in the past doing what pagans choose to do, living in debauchery, lust, drunkenness, orgies, carousing, and detesting idolatry. They think it is strange that you do not plunge with them into the same flood of dissipation, and they heap abuse on you. But they do not give account to him who is ready to judge the living and the dead. For this is the reason the gospel was preached, even to those who are now dead, so that they might be judged according to men in regard to the body, but live according to God and regard to the Spirit. أنتم أحواتي عالم أو زلون كل حلف أيمونتي أبز عالم زلون كلنا يتفكروا ቅዱስ ስሉስ ዘህቡር ህላዌከ እቀማይበረነ በተ ቅዱሳን ውርያን አዳኢከ ናዝዘነ በሳህል
ንስኡ ለጸሎት እግዚኦ ተሳሃለነ ሰላም ለኩልክሙ መንፈስከ መሰረት ሕጊ ካብ ዝኾኑ ንፅሓን ሃዋርያት ተረኽበ ዜና ግብሪ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ኮይኑ ምስለ ነፍሳት ኣጉርቲ ኳይማቲካ ኣቡነ እንጦንዮስ ክፍለ ማርያም ብርሃነ መስቀል ገብረ ኢየሱስ ሰሎሞን ዕቁባ ጊዮርጊስ እስክንድር ሃረገወይኒ እለኒ ወለተ ሚካኤል ወለተ ስላሴ ወለተ ብርሃን ስለ ኩሎም ሰማዕታት ኤርትራ ግብረ ሃዋርያት ምዕራፍ 2 ካብ ቁጥሪ 22 ክሳብ 36 ኣቱም ሰብ እስራኤል ነዚ ቃል ዝስምዑ ከምቲ ባዕልኻትኩም እትፈልጥዎ ኢየሱስ ናዝራዊ በቲ ኣምላኽ ብኡ ኣብ ማእኸልኩም ዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብ ኣይነበረ ነዚ ከምቲ ምድብ ምኽሪ ኣምላኽን ዘለኣለማዊ ፍልጠትን ተወፈ ኢየሱስ ብእቶም ሕጊ ዘይብሎም ሰቐልኩሞን ቀተልኩሞን ሞት ሒዙ ከጽንዖ ፍቓድ ሞት ሒዙ ከጽንዖ ሞት ሒዙ ከጽንዖ ስለ ዘይከኣለ ከዓ ኣምላኽ ካብ ማእሰር ሞት ፈቲሑ ኣተንስኦ ዳዊት እውን ብዛዕባኡ ከምዚ ይብል ንእግዚኣብሔር ኩሉ ሳዕ ኣብ ቅድመይ ይርእዮ ንሱ ኣብ የማነይ ስለ ዝኾነ ከዓ ኣይክናወፅን እየ ልበይ ተሓጐሰ ልሳነይ ከዓ እልል በለት ስጋይ ብተስፋ ክትነብር እያ ምክንያቱ ንነፍሰይ ኣብ ሲኦል ኣይትሓድጋን ኢኻ ንቅዱስ ስምካ ኣብ መቃብር ክብስብስ ኣይትገድፎን ኢኻ ንስኻ መገዲ ህይወት ኣፍለጥካኒ ምሳይ ብምህላውካ ድማ ሓጐስ ከተፅግበኒ ኢኻ ኣቶም ኣሕዋትና እቲ ርእሲ ኣቦታት ዝኾነ ዳዊት ከም ዝሞተን ከም ተቐብረን መቃብሩ ከዓ ክሳዕ ሎሚ ኣብ ማእኸልና ከም ዘሎ ኣረጋጊፀ ነግረኩም ኣለኹ በኣርከስ ንሱ ነብይ ስለ ዝኾነ ኣምላኽ ሓደ ካብ ፍረ ከርሱ ኣብ ዝፋኑ ክቐምጥ ብመሓላ ከም ዝመሓለሉ ይፈልጥ ነበረ ነፍሱ ኣብ ሲኦል ከም ዘይተርፍ ስጋኡ ከዓ ምብስባስ ከም ዘይርኢ ኣቐዲሙ ፈሊጡ ከዓ ብዛዕባ ትንሳኤ ክርስቶስ ተዛረበ ኣምላኽ ነዚ ኢየሱስ ኣተንስእዎ እዩ ንሕና ኩላትና ከዓ ናይዚ ነገር እዚ መሰኻክር ኢና ሕጂ ድማ ኣብ የማን ኣምላኽ ብክብሪ ምስ ተቐመጠ ተስፋ መንፈስ ቅዱስ ከዓ ካብ ኣቦ ምስ ተቐበለ ነዚ ንስኻትኩም ትርእይዎን ትሰምዕዎን ዘለኹም ንሱ ኣፍሰሶ ዳዊት ባዕሉ ደኣ ጎይታን ጎይታይ ንጸላእትኻ መርገፅ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ ይብል እምበር ንሱስ ናብ ሰማይ ኣይዓረገን እምበኣርሲ ኣምላኽ ነዚ ንስኻትኩም ሰቐልኩሞ ኢየሱስ ንዕኡ ጎይታን መሲሕን ከም ዝገበሮ ብዘላ ቤት እስራኤል ብርግፅ ትፍለጥ ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰነ ቅዱስ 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 አምላክ አኀዜ ኩሉ ቅዱስ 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 አንተ ወልድ ዋሕድ ዛንተ ቃና ቅዱስ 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 አንተ መንፈስ ቅዱስ ተአምር ኩሎ እግዚአብሔር አምላኽና መስዋዕት ኣቦና አብርሃም ዝተቐበልካ ኣብ ክንዲ ይስሐቅ ወዲ በጃኹም በጋዕ ዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝማይ ዛዕጣን ዝተቐበላ ኩሉ ድማ ብዝሰሓልኻን ምሕረትካን ካብ ላዕሊ ላኸልና ካብ ኩሉ ፅያን ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ኸነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ኸነገልግል بدستان بحقوس كنقلقل أبقعنا نسأل لصلو سلام لكلكم مسنا من فزق وقيتا كابوسن كسابوسن عالم زلاني حواريات قبيا زخونات حان تقدس بيتا كريستيان كذكران لمنك لنا
ምንቲና ወርያት ጉባኤ ዝኾነት ሰላም ሓንቲ ቅዱስ ቤተ ክርስቲያን በእግዚአብሔር አሜን። ወጎይታ ይግብረልና ኦ ጎይታ ኦ ጎይታ ንብፁዕ ንቅዱስ ርእሰ ሊቃነ ጳጳሳትና አባ አንጦንዮስ ነብሱ ይዕርን ንብፁዕ ሊቃነ ጳጳሳትና አባ መቃርዮስ ንዘክሮ ጎይታ ሃይማኖቶም ቅንዕ ዝኾነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮም ምእንቲ ርእሰ ሊቃነ ጳጳሳት አባ አንጦንዮስ ነብሱ ይዕርፍ ምእንቲ ጳጳስና አባ መቃርዮስን ቀሳውስትን ዲያቆናትን ሃይማኖቶም ቅኑዓት ዝኾኑ ህዝበ ክርስቲያን አሜን። ወጎይታ ይግበለና ኦ ጎይታ ንማሕበርና ዘክሮምን ባርኮምን ቅዱስን ብፅዕትን ዝኾነት ብዘይ ምስኻንን ብዘይ ምቁራፅን ፍቓድካ ክገብሩ ፀጋ ክዓድሎም ብቕንዕቲ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ጎይታ ንኣና ንኣገልገልትኻን ብድሕሪና ንዝመፅእ ትውልድን ፀጋ ሃበና ክሳዕ መወዳእታ ዓለም እውን መዋእልሃ ምእንቲ ማሕበርና ሓለዋ ኩልና አሜን። ወጎይታ ይግበለና ክርስቶስ ተንሳሞ ኦ ጎይታ ኣምላኸይ ተንስሞ ጠላትኻ ይበተኑ ቅዱስን ብርኽን ስምካ ዝፀልኡ ኩሎም ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ትኾኑ ብሓደ ወድኻ ምስጋና ምስኡ መንፈስ ቅዱስን ብኡ ዘለካ ሎምን ኩሉ ሰዓን ንዘላለም ዓለም ኣሜን። ድሕነትን ልንምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣዶ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቕሪ ወድኻ ዓድግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወንጽሕቲ ድንግል ነብሳትና ምሕረት ምእንቲ ክገብረልና ሓጢኣትና ክሓድገልና ናብ ጎይታና ለምንልና ወድንግል ማርያም ቅድስቲ ንጽሕቲ ወላዲተ ኣምላክ ደስ ይበልኪ ብሓቂ ምእንቲ ደቂ ሰባት ልመና ሓጢኣትና ክሓድገልና ናብ ክርስቶስ ወድኽ ለምንልና ብሓቂ ንግስቲ ዝኾንኪ ወንጽሕቲ ድንግል ደስ ይበልኪ ደስ ይበልኪ ባሪና ትምክሕቲ ዝኾንኪ ደስ ይበልኪ ደስ ይበልኪ ወናማንኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንምለክለና ክርስቶስ ተንሥኦ ክርስቶስ ተንሥአ እሙታን ወዘበኪዶ ለሞት ለእለ ውስተ መቃብር ወበሕይወተ ዘለዓለም ዕረፍት ክርስቶስ ተንሥአ እሙታን ሞተ ወኪዶ ለሞት ለእለ ውስተ መቃብር ወበሕይወተ ስብሐት ለወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ
ዘተወልደ ማርያም ንግሥት ዛለነን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘይማ ኣብ ዮርዳኖስ ተጠምቀ ኣብ ልዕሊ ዕንፀይቲ መስቀል ዝተሰቕለ ኦ ጎይታ ይቕረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመፃን እስተለት አርገ በስብሐት ውስተ ሰማያት ወነበረ በየማን አቦ ዳግመ ይመጽእ ይኩንን ሕያዋን ወሙታን ዛለነ እግዚኦ መንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን ለይኩን ወይኩን ቅዱስ ስሉስ እግዚአብሔር ሕያው ተዛነነ እግዚኦ ዘእግዚአብሔር ያሃሉ ምስለ ኩልክሙ ምስለ መንፈስከ ኩትዎ ለአምላክ ርቶ ይደሉ ህልና ለብከሙ ብነ አበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ታባነ እግዚኦ ውስተ መንዞ እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሃጎስ ካብ መዐንቀፊ ጸልማት ዘውፃእኻና ዘይርከብ ብርሃን ከዓ ፀገኻና ነቶም በኣኻ ምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባረቱ ዘይርሕቕ ምሳቶም ዝነብር ነታ ብምፍርሃን ብምርዓድነት ልምነ ነብሲ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጥ ብፍቓዱ ሂበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኸና ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ማለት ንስየብሃከ
نفسات قال نسورات مركوز نعمورات برهان نحنكاسات الرل نمسامات منسي بحمام تدحزو محوي نسمامات وزغون كايوم مزولفون سلمات كاسعيو برهان زفتر زي عرب صحي زي أفمراتي يقول سعبل القدسان زبر صحيو بمدفتها من كل سلمات عالم زفتر يسابن من حان تولدك نقول تجلس كان نفس ملس كان سخان نقول دما ببزل يقدم كحلقان ملاس فتر كاب بخل جس عالم نمدرس فتر كان سخاها كابتن تطوفن عمران كبابنا بز عالم تلاقى زلاوي زي برسن زي مرمرني زي رمان فسي نزب السر كان نسخا مسكني خاسم كم مسنكري وقويتام أنت زين إحنا برد كانوا ودسك كلنا ود نزقدس مسكانا نسالساي غزينا بخانا قرب لنا زي لوتنات كامنت هبكنا بوغا ما زرت موت كنسعر قبركنا كابسب مرعت وخون نتم باخا زامن وقن علينا ذهب كان صايخه نقول حيل طلع منفس نرق ذهب كنا زي فتح فتح ما مسبخه فوق قبركنا اما خلنا كان معركنا وقيتا نتم زل من خاص معيم وقيتا زمن من كون عين كاسه غزي خصص ابل عسلاينا دعوتها بنا خمتلا صلاخن علو زي قار صلوتها بنا او زلالماو نقص سمع نمبلتا صنانع نزختمات تقبل بحتيات نزل خصم مرت كان صهن عياشو علب من طفات ملس عبيت ما صرت نزلو نادحن او قويتانا املاخنا نبرخ منقسنات كايمو نخلنا تقوخنا ولا كلنا كون صونا اسم لك اقضيو املاكنا منقس آمين وملائكة سماء بجلانا قالوا وسلسا قالوا بأمان يرسموا بمريم ولاديت محار أملاخ محارنا يقربها الأملاخ يقرب لنا صلاتنا عن مزواتنا نتقبل لنا مسوت تسئ نفسي كم تنسوس فقد لنا نابت نسوس زدال وانا عرفت سفرات تأتو نفسي حزنا نركب ديابير أملاخ يدقفنا وقويتا أبزلنا يو سلاما فقرن رهوان كسانة فقر سنيتن كتورد لنا نلمنا كالنا بتاعت من قصة ما نعونا يا بوي بروخات بالجمس بسرعة تسمع نفس حجنا خنرك باي تقدفنا آمين وسنات كاي يعزلنا نهاجرنا نزبنا نقربتنا سلام كان ريت كان ولدنا على مبساير كايد محل زرق حلا نتوم تأسرف تحيهم فحيلم زلوا أكبهم تجنقهم زلوا دمار ولهم طميم زلوا يد كايد برخ زرق حلهم وقيتا لبس قاويان المنفساويان مرحتنا تنكف مونا فغرنا بسنيتنا بحارنا تنك مرحنا نبدأ حناتك مرحنا وقيتا لبهم قطع نعني لمنا كلنا لبنا بس وقفنا دما نسخا بيت مقدس لخذ قبر أمه وقيتا كم تنسخا اليوم سبات كوينا خدم لا سايتك دفنا دسك زيابير أملاخنا نفس زعرف وابوتاتنا نديتاتنا نحواتنا نحاتنا أبونا أنطونيوس كفلا مريم برهان مسكال قبر يسوع سليمان وقبا جورجيس اسكندر حرقوين إلاني ولدت ميكائيل ولدت سلاسي ولدت برهان نفس كلهم زماتات قلت من قصص ما يعرف لنا نزحاز المتنا عن فس كاس لنا نحنا دما موت مهنا فليتنا فوس موت كنقبر اي تقدفنا كم تنهاور يا زمال كايوم صلوت اب سمايات تنبر ربنا نزوع كلنا سمايات تنبر ربنا سمكاي قدس من قصتها تمصاف عركا كم دياب سماي كم دما مدريخون نعيلات كنا نومي حبنا حنا زبدلنا بدلهم تحدقنا لهم بدقنا أبلوك ونعرنا برعفتنا يتتونا من قصتين عايلن كبرن نزل عالم نذكا يوم آمين او كريستي مريم بناي قدوس جبريل ملاك تسلمتا سلام لكي بالله دنگلخي بسغاهي دنگلخي عدي እግዚአብሔር ጎታ ሰራዊ ሰላም ለክ ያለኹን ነሲ ብርትኺ ፍረክስሙ ፍርዩ ኦ እግዚአብሔር ምስፋይ ደስ ይበልኪ ኃጢአትና ተሓድገና ናፈቱ ውድኺ ነታና መረነት ለምንና ሰሎስ ቅዱስ ማረኖ ሰሎስ ቅዱስ ማረኖ
አስገነ ስሉስ ቅዱስ እሳነነ ጸጋ ዘተመላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ንስሐ እዩ ናፍቁን ወድኺ ናብ ክርስቶስ ወድኺ ለምንልና ሓጢኣትና ምንዲድ ይኸድገና ወልድን መንፈስ ቅዱስን ክብሪ ምስጋናን ይግባእ ለምን ኩሉ ሰዓት ዘለዓለም ዓለም አሜን ብዙሓት ነቢያትን ጻድቃንን እንደለዩ ግና ኻይርአዩ ነዚ ንስኻትኩም ሰምዑ ዘለኹም ክሰምዑ እንደለዩ ግና ኸ ኣይሰምዑን ናታትኩም ግና ዝርያ ዘለዎ ዓይንትኩም ሰምዓ ዘለዎ ኣዛንኩም ብፅኣትን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ ብጥባዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ይረስየ ነደ ለዋነ ለሰሚዐ ወንጌል ቅዱስ ጎይታ ካባኻ ንደልዮ ክንረክባ ንጽልየሉ ንንምለሉ ጊዜ ክንዝክሮም ዘኩርና ንዝበልና ዘክሮ እግዚአብሔር ኣምላኽና ብሞት ንዝቐደሙና ዓርፎም ንዝሓሞም ብቁፅፊ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለመ ዓለም ዛቲ እንተ ገብረ እግዚአብሔር ንትፌሳህ ወንትሐሰይ ባቲ ኦ እግዚኦ
አደንዞ كل ساعة بمفرهم بمكتكاتن زقلقلوهم بساعات موجودين مزمسقنوه ملاخت حبر الزلو يقبل لنا لمن كل ساعة نزل على ما آمين እግዚአብሔር አምላኽና መድኃኒትና መፍቀር ሰብ ንቅዱሳን ደቀ መዛሙርት ኻና አገልገልቲ ኻና ንጻህና ዋሪካ ክሳዕ ወሰን ዓለም ሰደድካ ምስኻኻ ናይ መንግስትኻ ወንጌል ክምህሩን ክሰብኩና ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካብኡን ካብ ዓለማ ቀዲሙ ዝነበረ ሕቡእ ምስጢርካ ክምህሩን ዝላኽካ ምስኻኻ ሕጂኻ ወጎይታናና ኣምላኽናን ብርሃንካን ጽድቅኻን ንላእኸልና ናይ ልብናና ሒልናና ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ሂወትና ክፈሪ ባርኻና ናይ ህዝብኻ በሰዓት ሃድግ ንመንግስተ ሰማያት እውን ተላለና ክንከውን كل زحاز እግዚአብሔር አብ ብሩኽ እዩ ወልድ ዋሕድ ኢየሱስ ክርስቶስ አይኩቱሎ ለአመስግኑ አይኩቱሎ መንፈስ ቅዱስ መንፈስ ቅዱስ ሃሌሉያ ቁሙ ወአጽምዑ ወንጌል ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ
تمهرنا كل جزيد ما أقربلنا كم قال كام برنا تزنبب قال نعنا إمو سمعنا دما إزيابير أملخنا مقدخا خنحزلو تعززنا إياكم فتسملو نفس ما يكنت متلو الصغار دعنا أو دعمتنا بارخلنا قدسلنا عين البنا نازبر حلو كموت قبري نبيا وقبر النسا قبرلو تنسا قبرلنا نفسات عقبرتي قائماتك أبونا أنطونيوس كفل ماريام برهان مسكال قبر إيسوس سولمون أقبا جورجيس اسكندر هارقوين إلاني ولت ميكائيل ولت سلاسي ولت برهان نفس كلهم سماعات إرترانا نفس عرفتها بلنا أب حزن زلوس أنا نعلنا بسمايات تنبر ربنا سمكاي كدس من ساعة مساء كان تاب سمايكم ودما مدريخو نعلت جرنا لومي حابنا نحن نزودنا بدلهم كم تعدقنا لهم بدلنا بسنا نحدقنا كاب كفوعات لنا نبر عفتنا يتتون منقست حيل كبر زلالة بنات كاي موامين أوف سيدي مريم بناي قدوس جبريل ملاك سلامتا سلام لك الله بحدنا خير انجلخ بسقاحو انجلخي عدك لأبير بيت أسراوي سلام لك الله نسخي قامن استبرختيخي برغرسخون بروخي ومن تسقاك زيابير مساخي أوف السيد بلكي حاجاتنا حاد قلنا نافقور ودر يسوس كريستوس من تانا حرات لمن آمين هو وانجيل منقصة سماعات صوت القوزة وفين أو فيكوك سمايات قريبا لامو امنون تنسحون إذا قالنا قويتانا المدحانينا يسوس كريستوس يون خبر منقصة وخبر منسكانا نقبع لمن كل ساعة نزل عالم عالم آمين وانجيل يوحنس معراف عسرا كفقد حديك 17 شمونته متقدم يتمعز سمون قنا مريم مجدلاويت قنا صلمات كلو انجها نابت مقابر مصت نتأمنيخا كباف مقابر تفنقلو رأيتو سلازي نسا قويا ناب سمون بيتروس نابت يسوس زفقرون كالو ود مزمورن مصيا نقويتانا خم مقابر وسيدمو ابي كم زنبرو اين فلطن بلتم بيتروسن يتحاد ود مزمورن كا وطو نابت مقابر وانكدو كلتيوم بحانسا قويو امو يتحاد ود مزمور بيتروس قدمو ابت مقابر قدم بصحي جنينون تطمتخا ابو مغانز رايه غناخه اي اتون شعو سمون بيتروس ددحري مصيو نابت مقابر اتوي يت مغانز ون تنبيرو رايه يتابرسو زنبره مأرمياخا نبينو تتقليلو نبرنبر مست مغانز اي نبرن شعو يتقدمنا مقابر زمصه كال ود مزمور دما اتوي يتخموتات كتنسي يغبويو زبل صحف قنا هيستو علو النبر مو ريو امنه شعو يتملك مزامرتنا بيتهم تملسو مريم قنا ابتا مقابر دويلا تبك نبرت እና በኸየትካ ናብቲ መቃብር ድንን ኢላ ኣብቲ ስጋ ኢየሱስ ዝነበሮ ጻዕዳ ክዳውንቲ ተኸድነ ክልተ መልአኽ ሓደ ብትርሓስ ዝተኸድኑ ክልተ መልአኽ ሓደ ብትርኣስ ሓደ ኸኣ ብትርጋጽ ረኣየት ንሳቶም ከዓ ኣቲ ሰበይቲ እንታይ የብክየክሎ በልዋ ንሳ ንጎይታይ ወሲዶምዎ ኣበይ ከም ዘንበርዎ ከዓ ኣይፈልጥም በለቶም እዚ ኢላ ንድሕሪኣ ግልጽ በለት እሞ ንኢየሱስ ደው ኢሉ ረኣየቶ ኢየሱስ ምዃኑ ግን ኣይፈለጠትን ኢየሱስ ከዓ ኣቲ ሰበይቲ እንታይ የብክየክሎ ንመን ከትደልዩ ኣለኺ በላ ንሳ ከዓ ሓላዋ ተኽልቲ መሲልዋ ጎይታይ ንስኻ ልዒልካዮ እንተኾንካስ ኣነ ክወስዶ ኣበይ ከም ዘንበርካዮ ንገረኒ በለቶ ኢየሱስ ከዓ ማርያም በላ ንሳ ድማ ግልጽ ኢላ ብዕብራይስጢ ረብኒ በለቶ ትርጉሙ መምህረይ ማለት እዩ ኢየሱስ ከዓ ገና ኣበቦይ ኣይደየብኩን እሞ ኣይትተንኪኒ ግናኸ ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ በልዮም በላ ማርያም መግደላዊትን ንጎይታ ከም ዝረኣየቶን እዚ እውን ከም ዝበላን ከይዳ ነቶም ደቀ መዛሙርቲ ነገረቶም ብወዲ ዝኣምን ናይ ዘለኣለም ህይወት ኣላቶ من قال قدس وانجيل
ክርስቲያን እግዚአብሔር አምላኽና ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፈ በጊዕና ባኻ ክመልስ ናብ ዓለም ዝለኻካዮ ኦ መምህርና ናብ ዝመብርህ ቁርባና ብንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣለና ኦ ጎይት ምሕረትካ እምበር ብፅድቅና ንምካሕ ኣይኮንናን ኦ ነዛ ባህርና ዝፈተኻዮ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ኦ ጎይታ ንዓና ንምድሓን ዝገበርካዮ እዚ ምስጢር እዚ ስጉእን ደሞ ንኣና ንኣገልገልትኻን ብድሕሪና ንዝመፅእን ንመፈራረዲ ከይኮነና ንምድሓንና ንመደምሰስ በደልናን ብንዝህለላነ ሰራሕናዮ መሰስረይ እንተዳለወ ይኹን ኦ ወልዲ ዋሕድ ኦ ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘላለም ዓለም ኣሜን ሕጂኻ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ደጊምና ካብ ርህራይኻን ልምንደልና ኣለና ጎይታኻ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በተሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ደጊምና ኩልን ዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምንጩ ጳጳስና በማቀሬስ ንልምና ኣለና ንስሜተ ክህነትካ ውተኣመኖ ክሳዕ ዝበፅኑ ዝዓመታት ናይ ሰላም መዓል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ ጸልዩ በእንተ ቅዱስ አባ እንጦንዮስ ፓትርያርክ ከመ ያዕርፍ እግዚእነ ነፍሶ በሰላም ወይሲም ለነ የንትየሁ ኖላውየ የርህዲ በመንበሩ ዘሃገር አባይ ኤርትራ
ወዲ በርእሰ ሃገር አበዊነ ብፁዕ ጳጳስነ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንሥኡ ተሳለነ ሰላም ለኩልክሙ ኩሉ ዝሓን ዝሕዝ እግዚአብሔር አቦ ጎይታናን መድሓኛን ኢየሱስ ክርስቶስ ንልምኖ ለና ኦ መፍቀር ሰብ ካብ ርህራይኻን ልምን እንደልና ለና ኦ ጎይታ ንማሕበርና ዘክር እሞ ባርኮም ጸልዩ በኀበ ዛቲ ቤተ ክርስቲያን ቅድስት ወማይበርነ ውስቴታ ብዘይመቆራፅን ብዘይምክልኻልን ቅድስን ንእድን ፍቓድካ ክገብሩ እናትካ ክኾኑን ጸጋኻ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ካባና ንድሓር ንዝመጽእ ንዘለኣለም ሰናይ መዋይል ሃብ እግዚኦ አምላጅ ወይዘር ወፀርከ ወይጉያዩ ኩሎሙ እምቅድመ ገጽከ ለይጸልው ቅዱሰ ወብሩከ ስምከ ኦ ጎይታ አምላኸይ ተንስእሞ ጸላእትኻ ይበተኑ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣይላፋትን ትእልፊት ኣላፋትን ብሩኻት ይኹኑ ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለኣለመ ዓለም ኣሜን በለ ኩልና በጥበበ እግዚአብሔር ጸሎተ ሃይማኖት አሜን ባዶ አዝየኩሉ ገባሬ ሰማያት ወምድር ያስተሪ ወዘይአስተሪ ኩሉ በተዓዘ ሰማይን ምድርን ዝስራሕን ዘይስርን በዘፈጠረ በሓደ እግዚአብሔር ኣብ ንኣምን ባሕረ ጎይታ ብኢየሱስ ክርስቶስ ዓለም ከይፈጥረ ምስኡ ህልው ዝኾነ ካብ ብርሃን ዘይተረኸበ ብርሃን ናብ ሓቀኛ ኣምላክ ዝተረኸበ ኣምላክ ዘተወልደ እምበር ፍጡር ዘይኮነ መለኮቱ ምስ ኣብ መዓር ኩሉ ብኡይ ዘይፈጥረ ብዘይዘይከኣው ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ዘይፈጥረ የልቦን ምእንታይ ምእንቲ ሰብ ምእንቲ ድሕነትና ካብ ሰማያ ዘወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ዘመን ጴንጤናዊ ጲላጦስ ምእንታዊ ተሰቅለ አመ ወሞተ ወተቀብረ ወተንሥአ እሙታን አመሳል ስእለት በከመ ጽሑፍ
ሳልሳይ መዓልቲ ካብ ሞታት ተፈልዩ ተንሥእ ብኽብሪ ናብ ሰማይ ዓረገ ኣብ የማን ኣቡኡ ተቐመጠ ከመ ሓድሽ ንሕያዋንን ንሙታን ክረብ ብኽብሪ ክመጽኡ ንመንግስቱ እውን መወዳእታ ይብሉን ጐይታ መወይን ብዝኾነ ካብ ኣብ ዘሰረጸ መንፈስ ቅዱስ ወናምን ምስ ኣብን ወልድን ንሰግድኑ ንምስጉን ብነቢያት ዝተኻረበ እዩ። ልዕሊ ኩሉ ናይ ሓዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሣኤ ምውታንን ዘለዓለም ዝመጽእ ህይወትን ተስፋ ንገብር አሜን። ወንሴፎ ትንሣኤ ሙታን ወሕይወት ዘይመጽእ ለዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግን ኣይቕረብ ንሰይጣን ንሰራዊትን ብዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኩም ሓጢኣት ንጹየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኩም እዩ ዝምለስ እምበር ብንጽናኹም እንተዘይቀረብኩም ኣነ ካብ ሓጢኣትኩም ንጽየ። እዚ ናይ ካህን ቃል ዝተሓቐረ ዝሰሓቐ ዝተዛረበ ወይ ከዓ ብኽፍኣታ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዘቆጥዖ ኣብ ልዕሊኡ ከም ዘሽካዕለለ ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንዓትን ስጋዊ ፍትወትን ኣርሓቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮም ዘስመሩኻ ቅዱሳን ኣገልገልታ ኸጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለዓለም ናትካ እዩ እሞ ንዓኻ ኸመስግኑ ንኹሉ ህዝቢ ሓደ ዝገበርካዮም ንስኻ ኢኻ። እግዚኦ ተዛሃለነ ሰላም ለኵልክሙ መንፈስከ እግዚአብሔር አብይ ዘላለም ዘላኩ ለሰብ ለሙስና ዘላለም ዓብይ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕንዓ ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ሰብ ፍቕርን ሰላምን ይኹን እናበልዋ ዘመስግኑኻ እግዚአብሔር በሰማያት ለእግዚአብሔር በሰማያት ወሰላም በምድር ስምረቱ በምድር ስምረቱ ለሰብ ጎይታ ኣብ ልቢ ኩላትና ስምረትካ ምላእ
ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕስም ምግባርን ሞት ካብ እተምጽእ ምዝካረ ከይውን አንጽሃና ንኹልና እውን ብመንፈሳዊ ምስዓምነ ንሕደድና ክንሰዓም ድልዋት ግበረና ጸልዩ በእንተ ሰላም ብጽምት ወፍቅር ታምሁ በበይናቲክሙ በአምሃ ቅድሳት ክርስቶስ አምላክነ ይረዝየነ ድልዋነ ከመንዛማ በበይናቲነ በአምሃ ቅድሳት ይቅረ በሉልና ይቅረ ቅረና ተባሃልኩም ምስ ጎረባብትኩም ሰላምታ ተለዋወጡ ወንትመጦ እንበለ ኩነኔ እምሃብትከመ ቅድስተ እንተ ይእቲ እንበለ ሞት ሰማያዊት ብዘይፍርዲ ካብ ስጋኻን ደምካን ውበትካ ክንቅበል ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን መንፈስ ቅዱስን ክብርን ስልጣን ብኡ ዘለካ ለመን ኩሉ ሰዓት ዘለዓለም ዓለም አሜን። ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስለ ነፍሰ አቦና ቅዱስ ፓትርያርክ አቡነ አንጦንዮስ ይኹን። ዝብፅ ጳጳስና አባ መቃርዮስ ምስ ኩልና ህዝበ ክርስቲያን ይኹን። ምስለ ነብሳት አክብርቲ ዋይ ማትዩ ክፍለ ማርያም ብርሃነ መስቀል ገብረ ኢየሱስ ሰለሞን አዋጅ ወርጊስ እስክንድር ሀረገ ወይን የለኒ ወለተ ሚካኤል ወለተ ስላሴ ወለተ ብርሃን ምስለ ኩሎም ሰማዕታት ኤርትራ ለዓለመ ዓለም አሜን። እግዚአብሔር ምስለ ኩልክሙ ምስለ መንፈስከ አኩትዎ ለአምላክነ ይደሉ ሃሌሉ አልባቤ ብነ ሀበ እግዚአብሔር አምላክነ ካብ እግዚአብሔር ቅዳሴ መላእክት በሉ ቅዳሴና ቅዳሴ መላእክት ከም ተቀበልካ መስዋዕትና መስዋዕት ቀዳመት ከም ሰመርካ ስመረልና ብሰማያት ትነብር አቦና ሰማይ ከምኡውን ኣብ ምድሪ ይኹን ንዓለት ጌራና ሎማሃብና ዝበደልና በደሎም ከም ዝሓደግናሎም በደልና በሰና ንሕደገልና ካብ ክፉ አድነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘላለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እለካ ኣለኹ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ቤተ ሰራዊት ሰላም እለካ ኣለኹ ንስኺ ኻበ ንፍሲ ብርኽቲ ኢኺ ረባሕርትኹ ርብሩህ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ኸሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ቅዳሴ መላእክት እምቅድመ ዓለም
እስከ ለዓለም ሃሎ እግዚአብሔር በትስልሱ እግዚአብሔር በመለኮቱ እግዚአብሔር በመንግሥቱ እግዚአብሔር ቅድመ ዓለምን ክሳዕ ዘለዓለም ብሰለስነት ሎ እግዚአብሔር መለኮት ሎ እግዚአብሔር ኣብ መንግሥት ሎ ቅድመ ወጋሕታን ጽባሕን ቅድሚ መዓልትን ለይትን መዓ መላእኽቱን ከይተፈጥሩ እግዚአብሔር ኣብ መንግሥት ሎ ሰማያት ከይተረበ ገጽ ምድሪ ከይተረኣየ ሓመልማላት ከይበቐሉ እግዚአብሔር ኣብ መንግሥት ሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥት ሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥት ሎ ንኣዳም በራዩን በምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግሥት ሎ ስብሃት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንቶንዮስ ከመ ያዕርፍ እግዚእ ነፍሶ በሰላም ወይሲብ ለነ ህየንቴሁ ኖላዌረ ዲበ መንበሩ ዘያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣፍ ደገታት ምሕረትን ብሃይማኖትን ከም ዝረኸቡ ግብረልና እምነት ቅዱስ ሥላሴ ይኸውን ክሳዕ መወዳእ ሰዓት ስንፋስ ፈጽመልና ኦ ጎይታ ኢየሱስ ክርስቶስ ዝሓመሙ ህዝብኻ ብፀሓዮም መፈውሶም መገሻን ዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕን መገዲ ምርሓዮሞ ብሰላምን ብጥዕናንን ኣቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚ ኣፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾነ ምለስ ኩሉ ሰዓብ ቅዱስ ቤተ ክርስቲያን ካብ ዝእከቡ ሊቃውንቲ ቤተ ክርስቲያን ሰላም ሃብኡ ኣምላኽና በብስሞም ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኑዕ ሃይማኖት ኮይኖም ዝመቱን ዝዓረፉን ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ነብሳት ኣግብርቲ ጓይማት ካብ አንጦንዮስ ክፍለ ማርያም ብርሃነ መስቀል ገብረ ኢየሱስ ሰሎሞን ዕቁባ ጊዮርጊስ እስክንድሪ ሓረገ ወይን ኢለኒ ወለተ ሚካኤል ወለተ ስላሴ ወለተ ብርሃን ነፍሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራህቲ ብመጋረጃ ብመጽሓፍ ንባባት ብኣቑሑ ቤተ መቕደስን ዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘሎ ኩሎም ራሕራሓሎም ኣብ ቅድመ ፍሬን መደንገጽን መንበርካ ምጽዋትን ዘቕረብልካ ኩሎም ተቐበለሎም ተጨነቐ ሰብነት ኩሉ ሓጐስ ብጽኑዕ ዓሰት ተኣስሩ ናብ ስደትና ምርኮን ዘሎም ብመሪ መግዛእቲ ተታሕዝኑ ኣምላኽና ብምሕረትካ ድሕኖም ኣብ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙ ናብ ሰማያዊት መንግስትኻ ዘክሮም ኦ ጎይ ንዓም ንኹን ዘክሮም ኦ ጎይታ ናባኻ ንጽልየሉ ንኣዘዝና ኩሉ ናብ ሰማይ መንግስትኻ ዘክሮም ንዓይኒ ሓጢኣተኛ ባርያኻ እውን ዘክረኒ ኦ ጎይታ ህዝብኻ ኣድሕን ርስኻውን ባርኽ ኦ ጎይታ ህዝብኻ ኣድሕን ርስኻውን ባርኽ ኦ ጎይታ ህዝብኻ ኣድሕን ርስኻውን ባርኽ ክሳዕን ዘለዓለም ሓልዎምን ኣዕብዮምን ሃርሙ እግዚኦ ወትሳሎሙ
ሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎ ሕዝበ ክርስቲያን ሰማይ ይስማ ምድሩን ጽንት በል መሰረታት ሕንዙን ይደንግጹ ለትነብሩ ተንስኡ ብፍቃዱ አቦ ወረደ ኣብ ማርያም ታንገደ ብንጹህ ድንግልና እግዚአብሔር ተወልደ ኣብ ምብራቅ ተመልከቱ ኣብ ደንበ እንስሳ ተነብረ ገጽ በረኸት ንግስነቱ ተቐበለ ኣብ ከበጥባታ ድዩ መግብና ደለየ ከም ህፃናት በኸየ ብግሃድ ተመላለሰ ከም ሰብ ተረአየ በብንሽቶ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛ ተጸልማት ሰዓረ ተሰጥዎ ተቐበሉ ቅዱስ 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 እግዚአብሔር ጸባዖት ፍጹም ሰማያት ወምድር ቅዱሳን ስብሐቲከ እግዚአብሔር ብሰለስነቱ ቅዱስ ቅዱስ እዩ ቅዱስ እዩ ንባዕሉ ንጉስ ክነሱ ከም ግግዝኡ ትሕትኑ ኣርኣየ ኣዳም ካብ ዕለት ሓጢኣት ሓራ ከውፅእ ምእንቲ ከውፅእ ኣዳው ንመከራ መስቀል ዘርግሐ ስኡ እደዊክሙ ቀሳውስት በየተ ላሌት እንተ ባት ያማገብዎም ነሳ ህበዘ በደዊሁ ቅዱሳት ወብፁዓት እለ እንበለ ነውርና ናባኻ ናበቡ ጠመተ ኣመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱ ንጽሓን ሃዋርያታን ሃቦም እዚ ሕብስቲ እዚ ንሕድገት ሓጢኣት ምንታኻትኩም ዝቑረስ ስጋ እዩ እንኩ ብልዑ በሎም Ganadelo
ወይን ወይንን ሓዊስኻ ኣመስገነ ባረኸ እሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምንታኻትኩም ዝፈስስ ደመ እዩ ኢሉ ሃቦ ነቲ ሰራዊት መላእኽቲ ብምፍርሃን ብምርዓድን ዝቖምሉ ንዑ ኣብ መጋባእያ ቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ በትሪ ወቕዕዎ ጎድኒ ብኺናት ወግዎ ነቲ ንእስራኤል ንሰብዓይን ካብ ሓደ እምኒ ማያን ትዕዘዝተዮም ንጽምኡ ሓሞትን ከርበን ዝተሓወሳ ኣስተይዎም ሞተ ዘይመውት ሞተ ከመ ለሞት ሞት ከመ ያህይዎሙ ለሙታን ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታት ተተስፎም ንሙታት ከተንስኦም ሞተ ንዝየሉ ሞተ መስቀል አውረድዎ ብወፍታ ገነዝዎ ብሓድሽ መቃብር እውን ቀበርዎ ኣመዛለሰለት ተንዘሙታን ወቦ ሃበሃለ አራዮ ግባን ዋሰራዮሙ በጽርሃ ጽዮን ኣብሳለሰይቲ መዓልቲ ካብ ምዉታት ተፈሊዩ ተንስአ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽርሃ ጽዮን ከዓ ተረኣዮም ብ40 መዓልቲ ንሰባይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃላል ተሓዊሰለ ዘሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ እዝን ናብዚ ጽዋዕ እዝን እውን ከማታቶም እቲ ቅዱስ መንፈስካ ስደ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለኣለም ዓለም ባዕልኻ ስጋይ ዝበልዐ ደመይ እውን ዝሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከም እተዛረብካ ኣሜን እግዚኦ አስተብቆ ለእግዚአብሔር አምላክነ ኅብረተ መንፈስ ቅዱስናየ ከመ ይጸግወነ በከመ አሎ ህልወ ንኩሉ ህዝብኻ ንዘለዓለም
ዘለዓለምን ህይወትን ካብ ርስዓት ሓጢኣት ንምንጻእ ክኾኖም ሓደ ጌርካ ሃቦም ሃበና ነይበረ በዘዚያከ መንፈስ ቅዱስ ነይበረ በዘዚያከ መንፈስ ቅዱስ وفوزنا بزنتو برزفارا كما بكنا يا برو قسمون اكزيار وبروك زي ما وبروك بزم እግዚአብሔር ወይትባረክ ዘመ ስብሐቲሁ ለይኩን ለይኩን ቡሩክ ለይኩን በኖ መንፈስ ቅዱስ ጸጋ መንፈስ ቅዱስ ምስለ መንፈስከ ለጥበብ ዋይቴ ማህደራ አይቴ ደወላ ወባይቴ ተረክበ አሰረፉኖታ ንጥበብ ሃገራ በዩ ምሕደሪያ ኸበዩ ወሰና ኸበዩ أسر مجد خبيت رخبة بحر تساقير بقيح ورق من تشايطا لعل دمنا دي وزور داخماني ومواتسب مجد داي فلطانيو أبهر سبون يلان كاب كل سب ترسعت كاب كل عواف سماي وانتحبت نعاز تريو مسك زيابير يتعرارخو نعاز صلوخا موتفتو كاب صحين كاب كل نبرت كواخبت تدمق مسبرهان ناتنطاطرتكا نسخم قدامي تخوينا تركب
ኣብ እርጋን ከላ ንኹሉ ትሕደስ በብትውልዱ ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልጽ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገሥታት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርስቲ መንግሥተ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓ ዝደልዩ መጎስ ይረኽቡ መገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምእንቲ ክትቦምን ንመዛግብቶም ተድላ ክትመልእን ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊ ንእስራኤል ቅዱሱን ሃቦ ብድሕሪ እዚ ኣብ ምድሪ ተረእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀት 7 ዓኑዳኻ ኣቆመት ስብሕታ ሓረደት ናይ ገዛእ ርእሳ ወይኒ ኣብ ገንኣ ዘለለት ማኣዳውን ኣሰናድአት ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት ነቶም ኣእምሮ ዝጐደሎም ከዓ ሕብስተ ይብልዑ ወይነይ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓት ስጉ ዝተበጀወና ብምፍሳስ ደሙ ዝተሻየጠና ንዘላለም ንመንግስቱ ዝሓርየና ንመድሓኒና እዩ ጥበብ ሰብ መድሓኒና ውእቱ ዘቤዘወነ በጥብሓ ስጋሁ ወተሳየጠና በንዝሃተ ደሙ ወሃረየነ ለመንግሥቱ ለዓለመ ዓለም አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንንግር ንሳብእ ኢታብአ አላድነ ወባልዓን ኩሎ ኩን እስመ ዚአከ ይእቲ መንግሥት ኃይል ወስብሐት በከመ ምሕረትከ አምላክነ ወኮበከመ አበሳነ በከመ ምሕረትከ አምላክነ ወኮበከመ አበሳነ በከመ ምሕረትከ አምላክነ ወኮበከመ አበሳነ ናይ ስልጣናት እግዚአብሔር ጎይታ ሊቃነ መላእክት እግዚአብሔር ሞት ታሲራ ዝነበረት ነፍሲ ፈታሕካ ኣብ ጸልማት ተቆሪና ዝነበረትካ ብመከራ መስቀል ሓደ ወድኻ ኣብራህካ ሕማማትና ዝፈታሕካልና ዝኸብደና ኩሉ ዘርሓቕካልና ኩሉ ማእሰር ሓጢኣትና ዝበተኽካልና ናይ ስምብራትና መከራ ወሲድካ ዘሕወኻና ንስኻ ኢኻ ኦ ጎይታ
ካብ ጥፋት ናብ ዘይጠፍ መገዲ ቦታ ህይወት ዝመለስካና ንስኻ ኢኻ ኩሉ ዝሓዝካ ጎይታናን ኣምላኽናን ኣቦኡን ጎይታናን መድሓኛን ኢየሱስ ክርስቶስ መጋረጁ ብርሃን ቅድሚ ገጹ ወንሓዊ ዝኾነ መንበር ክብሩ ዘይትርጎም ንቅዱሳን ዘዳለዎ መዕረፍ እውን ዘይንገር እዩ ልብሱ ድማ መዛግብቲ ብርሃን እዩ ንቅዱሳን መላእኽቲ ትሕልዎም ኩሉ ብምርኣይ ዝርዕዱልካን ዝውድሱኻን ንእምባታት ዘምክኾም ስሙ ክንገር ከሎ ዓሙቓት ዝስንጠቕ ድማ ንስኻ ኢኻ ንሰማያት ብኢድካ ኣኪብካ ዘኸኸደንካ ንምድሪ እውን ቀላያትን ሓቢሮም ዝርዕዱልካ ብኡ ኩሎም ሰራዊት ጸላይ ዝጭነቑ ዲያብሎስ ወደቐ ኣራዊት ተረግፀ ከይስውን ጠፍአ ባኻ ዝኣመኑ ህዝቢ ብኡ በርሁ ባኻ ጸንዑ ኦ ጎይታ ህይወት ባኻ ተረእየ ተስፋኻ ጸንዐ ወንጌል እውን ተሰብከ ብኡ ጥፍኣት ማሰነ ዘይጠፍእ ጸንዐ ኦ ጎይታ ኩሉ እትሕዝ ኣምላኽና ከምዚ መሕወይ ሕብስቲ እዚ ስጋ ወድኻ ክንቅበል ካብዚ መሕወይ ሕብስቲ ስጋ ወድኻ ክንቅበል ኣብቅዓና ካብዚ ጽዋ እዚ ነባቢ ደም ወድኻ እውን ክንሰቲ ድልዋት ግበረና ምስኡ ምስ መንፈስ ቅዱስን ክብርን ስልጣን ብኡ ዘለካ ለምን ኩሉ ሰዓት ዘለዓለም ዓለም ኣሜን ለመድኃኔ ዓለም ይቀውሙ ቅድሜሁ ለመድኃኔ ወይጀልልዎ ለመድኃኔ ዓለም ስጋው ወደሙ ለመድኃኔ ዓለም ንብሻ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ይገኒ ለተቀወሙ አትሕቱ ርእሰክሙ ስገዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነፍስናን ስጋናን መንፈስናን ትፈውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ክውዒ ኢኻ ኣብ ርሳሕ ኽዚያን ቤተ ክርስቲያን ካህንፃየ ናይ ሰላፍ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክበካዮ ኣብ ምድሪ ኣሰርካዮ ኣብ ሰማይ ተኣስረ ኣብ ምድሪ ፈታሕካዮ ድማ ኣብ ሰማይ ተፈትሐ ክኾን ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹን ሓጥን በደለኛም ዝኾንኩ ኣይ ብቓል ባሪኻውን ብፍልጠትን ዘይፍልጠትን ተበደሎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣኻተይን ኣጥኒዕኻ ሃለዎም እንተማሕፀኖምን ከምኻ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባሪኻ ፍትሓን ብኣብ ሰሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑን ናፃ ዝወፅን ይኹኑ ኦ መሓሪ በዓሉ ዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰቡትና ንስምባረትካ ንስዖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ልዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓሉ ዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ጎይታ ብንዛረቦን ብንሰርሖን ብንሓስበን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕርበለልና እግዚኣብሔር ኣምላኽና ኦ ጎይታ ተፈታሕና ናፃ ዝወፃና ንግበረና ንኩሉ ዝኾን ፍትሓዮም ሓጢኣተኛ ንዝኾንኩን ዓይን ኣገልጋሊ ኸም ፍትሓና ኦ ጎይታ ኢርፍ ነብሲ ኣቡነ አንጦንዮስ ንብፁዕ ጳጳስና ብማቃርዮ ዘክሮም ኣምላኽና ንብዙ ዓመታትን ንነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣንን
بصدقن بسلام نحلوهم أقويتان لكنا بباساتن إبسكوباساتن نغساوسن دياقوناتن أنا قنسيسن أنببتن مزمران دناقلن منكوساتن ردا أنت أوارن نزيب لنزات أماتن سبوتن أنسن أرقوتن سانتن أبزا قدس بيتا كريسيان كاو قيمة مزلهم سبحان كل ذكر بإمنات كل سوساتنا عيوم أقويتا بقنا عيمانتون يعمل زمتو أبوتاتنا نديتاتنا نحواتنا نحطنا نذكرهم نبسمين مسا أبراهام نيساك نياكوب ننبر أقويتا نبسات عقبرتك وإماتك أبن أنطونيوس كفل ماريام برهان مسكر قبر يسوس سلومون عقبا جورجيس اسكندر هرقوين إلاني ولا ميكائيل ولا سلاسي ولا برهان نفسه خلهم سماعات إرترا مس أبراهام نيساك نياكوب ننبرنا أناون كاب كل بدل المرقمن كاب كحدتن كاب حاسخا من محل الموقازنا دحننا بخدتن برخصتن مسك حتى لو هيمانتهم مس أرماويانن كم مس انبرا دحننا أقويتا طببن حيلن لبن مسو علن أيمرون هبنا كل ساعة كاب زفاتاتنا كل قبر سيطان كاب شخص أنزل الألم فاتسمنا كم قبرنا أقويتا فقر كان دلت كان كل ساعة كم فاتسمها بنا سمناون مس كلهم كل ساعة سمايتاتن أما كسر سمايات أما صحفة يوصحفلنا بقويتانا يسكر سوس مسؤول من فاس كدسن بس كان سلطان بوزل لك كلام كل ساعة نزل ألم ألم جز ناب إزلي ناب جز بزخيرة كلام بزقدله جزيه بزحلفه بعين مرات كانت ترني سر قدسات لقدسان مثل كلك
ክርስቶስ እግዚኦ መሐረነ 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 ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ውስተ ንስሐ ሎክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም መጠን ዕብየት ልውሃትካ ያቕረበለሎም ከም በዝሒ ምሕረትካ በደሎም ደምስሰሎም ካብ ኩሉ ኪካ ሰውሮምን ሓለዎም ዝቐደመ ኣበሳም ብሰላም ይቕረ ኢልካ ነብሶም በጃ ኩሎም ናብ ቅዱስ ቤተ ክርስቲያንካ ዘንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ መጓዝን ብምሕረትን ምስሉስ መንፈስ ቅዱስ ምስጋና ጽንዓትን ብዘለካሎም ቅዱስ ዓን ዘላለም ዓለም አሜን። ስኡ ለጸሎት እግዚኦ ተሳለነ ሰላም ለኩልክሙ ስለመንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ አሜን። እዚ ናይ ብሓቂ ስጋ ደም ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ
ንህይወትን መድኃኒትን ስርየት ሓጢአትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደምን እዩ ኣምን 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 ክሳዕ ድሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስቲ ማርያም ዝወሰደ ምስ መለኮት ሓደ ዝገበሮ ስጉኡን ደምን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምንታና ምንቲ ህይወት ኩልና ኣሕሊፉ ዝሃቦ እዩ ኣሜን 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 መለኮቱ ካብ ትስቢቱ ኸታሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉን ህይወትን መድሓኒትን ስርየት ሓጢአትን ክኸውን ምንታና ኣሕሊፉ ሃቦ ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ግን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግባዩ ምስለ ዋ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሰዓን ዘላለም ዓለም ኣሜን እግዚአብሔር ኣምላኽ ባዘብለካ ምስዋ ስጋ ወድኻ ንሓደ ወድኻ ምንታይ ሞይቱ እዩ እሞ ብዙሕ ሓጢአት እያ ናሕስየለይ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ ዝዛረብ ደም ናይ በርሒ ሓጢአት ስስርይኹ ምንቲ ደሙ ተቐበለለይ ከመይ ፍቕሪ ወድኻ ምንቲ ኸስምረካ ኩናትን ሽግርን ተቐቢሉ እዩ ምስ ድሓንኩን ሰይጣናዊ ልብአት እዩ ምንቲ ብወጊድኒ እሞ ኦ ጎይታ ንሱጽና ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲልኒ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይ መድሓኒ ኢኻ እሞ ንዓይኒ ባርያኻ ቁስሊ ነፍሰይን ስጋይን አንቅጸለይ ኦ ጎይታ ኢየሱስ ክርስቶስ ብሓጢአት ኣብ ሰብነተይ ክትሓድር ዝግባአና ኣይኮንኩን ኣነ ቖጢዕካ እየ ኣብ ቅድሜኻ ክፉእ ስራሕ ሰሪሐየ እሞ ባርያኻ ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርሲሐ ገለ ሰናይ ግብሪ የብለይን እንተኾነ ንዓይ ምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካ መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሐኒ ልምነካን ምጸነካን ኣለኹ ነዚ ስጋኻን ደምካን ምስ ዝቐበልኩ ንመውቀስን ንመፍረድን ኣይኹነኒ ማሕረኒ ድኣ ይቕረ በለለይ ኦ ህይወት ዓለም ብኡ ስሬት ሓጢአተይን ድሕነት ነፍሰይን ሃበኒ ብኽልተ ወገን ድንግል ካብ ዝኾነት ወላዲትካ ብናይ ዮሃንስ መጥመቕ ልማኖ ብጸሎት ኩሎም ቅዱሳን መላእኽትን ብኹሎም ንሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለኣለም ዓለም ኣሜን በስመ አብ በወልድ ወመንፈስ ቅዱስ አሐዱ አምላክ አሜን አሜን። ክርስቶስ ተንሥአ እሙታን አብይ ኃይል ወስልጣን ክርስቶስ ተንሥአ እሙታን አብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ይፍታ ወይስረይ እግዚእነ ወአምላክነ ወንዳነ ኢየሱስ ክርስቶስ ካን ሊቀ ካህናት ሰራይ ኃጢአት ደምሳሴ አበሳ ወልዱ ለብሩ ከሳቴ ብርሃን አንትሙ አቡየ ካህናት ወአህውየ ዲያቆናት እድ አንስት አይሩግ ሕፃናት በበስምክሙ ኩኑ ፍትሐነ ወንጽሐነ
يرسينا رسيكم دلوانو سمات زيو مهارنا كرساس مال عسر تغلت زيو مهارنا كرساس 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 بزحل في معاركم بزمت خي علىهم بافن منفس كل كما سرحت تفتحكم من تجدنا مريم مهارنا كرساس مال عسر تغلت أنا مريم مهارنا كرساس بنتك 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 زتنا مريم مهر نكسس بنتكنا مريم مهر نكسس بنتكنا مريم مهر نكسس بنتك زتنا مريم مهر نكسس بنتكنا مريم مهر نكسس بنتكنا مريم مهر نكرسوس በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘቄርሎስ ምዕራፍ 80 ካብ ፍቕዲ 16 ከምቲ ንሱ ስግኡ በይኑ መከራ ክቕበል ምኽንያት ዝገበረ ዘይሓምም ክንሱ ድማ ባዕሉ በቲ ዝተዋህዶ ሓማሚ ዝኾነ ከምኡ ከዓ ዳግም ንነፍሲ በይና ግብራ ክትቅበል ገበራ بخل قص قبري تحتنا كفتم فتنا كماي نسو بهلاويو إزقابيهر إيو لعليو كخون إيو نسوون ننفسو بينا ناب إيد إزقابيهر أبوء وفيا نساون باتي قبري إزي مسانا سناي نقر كنرقبر زت واحدة نفسو إيا شعون باتي زمانتي نفسات كابس قاسب تفلين كوت آخر لوا أب تحت مدري يوردا أبايتي موت كسا زمر أنا بجهنب يفنوانا برا قويتانان مدحينان يسوع كريستوس نفسنا بإيد إزقابه ربو مسامع قواجنا ناب سمايات زئتو حدش من قدي أدالولنا ناب جهنب أين خيدن انتاي دعانا تزفت أرنا إنا النصعبو نفساتنا دما كمزي أب إيدو تمعقوبة صلوة من بركة من مسكولنا حزب كريستيان يخون آمين حراي قلعو دصامون دحراليه ميمصو ديصامو تخوينم جن سئلنا ينمصايام مخنياتو نغو سنبت ايكونن صم كان يزوالك ايزمو نزمص سنبت قربو زصامون دحراليام كي قربي خليام اتم ديصامو جن ددقنا نحزمينا نتحጋገዝ من تخسلطنا
ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰቡእ ለፀዋይከ ወለቀደስከ ቅዱስ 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 ዘይትነገር አበኒ ከመ ሕይወት ዘንተ ሥጋ ወደም በረጎናኒ አበኒ ከመ ፍሬ ያሰምረከ ከማስተሬ ስብሐቲከ ተገብር ዘዚያገበከ በደአምኖ የዋከ ይትቀደስ እግዚኦ ስምከ ጎይታና መድኃኒታችን ኢየሱስ ክርስቶስ ኃያል አንተ ቅዱስ ወለከ ስብሐት ለዓለመ ዓለም ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም ማያን ወለከ ስብሐት ለዓለመ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም ኃያል ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ እስመ ኃያል ኮት ወስቡሕ ስብሐት ለዓለመ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ኮት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል
ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኮት ወስቡህ ወለከ ስብሐት ለዓለመ ዓለም ቅዱስ ቅዱስ ቅዱስ
ያዘምረከ ከማሰሪ በስባቲከ ወየወለከ ከይገብር ዘዚአከ ፈቃድ በተአምኖ ይትዋከ አብ ወይትየው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል እቁት ወስቡሕ ወለከ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ
ኃያል አንተ ቁድ ለከ ስብሐት ለዓለም እስመ ኃያል አንተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩንት ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ሰብሑን እግዚአብሔር በቅዱሳኑ ሰብሑን ኃይሉ ሰብሑ በክህሎቱ ሰብሑ በከመ ዘኀበዩ ሰብሑ በቃል ቀርን ሰብሑ በመዝሙር ወመሰንቆ ሰብሑ በከበሮ በትፍሲት ሰብሑ በአውታር ወበዘንዚራ ሰብሑ በጸናጽል በሰናይ ቃሉ ሰብሑ በጸናጽል ወበይባቤ ኩሉ ነፍሲ ሲብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለም አሜን። አኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ኦነ እንስ እል ወኔት ማሐፀን እንዘ ንሴብሖ ለእግዚአብሔር ንጉሰይን አምላኸይን ልዕለ ብለካ ኣለኹ ንስምካ ምስጋና ቅርብ ኣለኹ ሎምን ኩሉ ሰዓት ንዘለዓለም አቡነ ዘበሰማያት ኢጠባነ እግዚኦ ውስተ ኦነ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ይባርኸካ ንስምካ ምስጋና ቅርብ ንዘለዓለም ይደልወነ ከመ ንሳተፍ ምስጢረ ክብርተ ወቅድስተ ስብሐተ እግዚአብሔር የነግር አፉየ ወኩሎ ዘሥጋ የባርክ ለስሙ ቅዱስ ለዓለም ወለዓለመ ዓለም ሆነ
زحدش كل نزحز እግዚአብሔር አቦ ጌታና መድኃኒያን ኢየሱስ ክርስቶስ ንልምነለና ልማነና ይንዓቐና ይተቆጣዕና ምሕረቱን ካባና ይርሓቐን እሞ እግዚአብሔር አምላኽና መሓሪ እዩ ወጎይታና ኩሉ አምላኽ ኢኻ ወጎይታና ኩሉ ንጉስ ኢኻ ወጎይታና ኩሉ ፈራዲ ኢኻ ወጎይታ ንኩሉ መላኽ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ መሳሰይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡውን ንዓኻ ምፍራህ ኣብ ልብና ሰናይ ኣምልኾኻ እውን ኣብ ሕልና ናሕድር ንሕና ስጋውያን ኢና ሕጊ ስጋ ንሓስብ ግብሪ ስጋ እውን እንገብር ብመሰራሕ እንነብር ንስኻ ዳ መንፈሳዊ ግብሪ መሃረና መንፈሳዊ ስራሕ እውን ኣለብመና ንሕና ንዓና ንሓጣን እንተ ዳ መሓርካና ሽዑኻ መሓር እትበሃል ንፃድቃን ስኸም ግብሮም ኢኻ እትምሕሮም ዝቀደመ በደልና ይትዘክር እትዝክረነ አበሳነ ዘትካተ ፍጡነ ይርከበነ ሳይለከ እግዚኦ ሀቤከ ንጸርህ ሀቤከ ናወዩ ሀቤከ ነትማለል ላለመ አሜን። ጎይታ ዘበላዕናዮ ስጋኻ ሰተናዮ ደምካ ከም ቃልካ ምሳኻ ዘንብር ግበረልና ተማኡ ዘይቀረብና ድማ ስሌና ዝኸፈልካዮ መስዋእቲ ጎይታ ፈሊጥና ናብኡ ክንቀርብ መንፈሳዊ ትብዓት ዓድለና እዚ ሎሚ ዝተኸፍለልና ካብ ፀልማት ናብ ብርሃን ካብ ሞት ናብ ህይወት ካብ ባእሲ ምፍልላይ ናብ ሓድነትን ናብ ዕርቅና ፍቕርን ዝመለስካና ጎይታ ነዚ ፈሊጥና ብኡ ክንነብር ደግፈና እሙሮና ክፈተልና ምስ ዋዓልካ ዓድለና ከም ቃልካ ብሕጊ ወንጌልካ ክንነብር ኣይትግደፈና እግዚኣብሔር ኣምላኽ ሰላም ካብ ዝሓልና ነቶም ፋሒሎም ዘለዋ ክበልና ተጨኒቖም ዘለዉ ርህወሎም ብኩሉ ዓይነት ማእሰርትን ዝተኣስሩ መቃውሕትን ሰለትን በቲኽካ ሓራ ውፃልና ኦ ጎይታ ንዝቆሰሉ ብፈውስኻ ንዝተሰብሩ ምዝናንካ ክትልእኽ ድማ ንልምነካ ኣለና ኦ ጎይታ ንሃገርና ንህዝብና ንጎረባብትና ሰላምካን ረድኤትካን ኣውርድና ዘለና ሃገር ሰላምካ ሃባ ንዓለም ብምታይድካ ኢድ ምሕረት ዘርግሕ ልቢ ስጋውያንን መንፈሳውያንን መራሕትና ተንክፍ እሞ ናብ ፍቕሪ ናብ ስኒት ናብ ሓድነት ናብ ሰላም ናብ ህዳት ናብ ድሕነት ናብ መንፈሳውነት ክመርሑና ጎይታ መገዶም ከተቐንዕ ልቦም ክትንክፍ ንልምነካ ኣለና ንዓና ድማ ኦ እግዚኣብሔር ኣምላኸይ ምሳኻ ትመላለስ ነብሲ ኩሉ ምኽሪ ሰይጣን ዘርብያ ብምኽርኻ በቲ ንስኻ ዘርአኻና ምኽርን ጥበብን ምኽሪ ትሕትና ምኽሪ ፍቕሪ ምኽሪ ሓድነት ምኽሪ ሰላም ብኡ ክንነብር እግዚኣብሔር ኣይትግደፈና ነብሲ ዝዓረፉ ኣቦታትናን ኣዴታትናን ኣቡነ እንጠኒዮስ ክፍለ ማርያም ብርሃነ መስቀል ገብረ ኢየሱስ ሰሎሞን ኣቕባ ጊዮርጊስ እስክንድር ሃረገወይን ኤለኒ ወለተ ሚካኤል ወለተ ስላሴ ወለተ ብርሃን ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና እምትና ሐዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ዋዕድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደልና በደለን ከም ዝሓደግናሎም በደልና ናበሳና ሕደገልና ካብ ካድሕነና እምበራ ፈተና ይተእትወና መንግስትን ሓይልን ክብሪ ንዘላለም ናትካ እሞ ኣሜን ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ስጋሁን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ንኸዓድገልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናምናይ 2014 ወይ 2022 በዓለ ትንሣኤ ብድሓነ ሰላም ዘብፅሓና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ዓሚ ኣብዚ ምሳና ዝነበሩ ሕጂ ዘየለዉ ኩሎም ከዓ ዘለዓለማዊ ዕረፍቲ መንግስተ ሰማይ ኣዋርሶም ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ንኹላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና። ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን። ክርስቶስ ካብ ሙታን ተንሲኡ ብሓይልን ስልጣንን ንሰይጣን ኣሲርዎ ንኣዳም ናፃ ኣውፂእዎ። ካብ ሎሚ ሓጎስን ሰላምን ይኹን። ኣሰሮ ለሰይጣን ክትብል ኮላ ቅድስት ቤተ ክርስቲያን ኣብ ሎሚ ዝተነበልና ናይ ቀዳማይ መልእኽቲ ሐዋርያ ቅዱስ ጳውሎስ ናብ ሰብ ቆሮንቶስ ምዕራፍ 15 እቲ ኣብ መወዳእታ ክሰዓር ዘለዎ ሞት እዩ። ስለዚ እንታይ ነይሩ ሓይሉ? ኣብ ዕብራውያን ምዕራፍ 2 ቁፅሪ 14-16 እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእኽትስ ኣየልዓሎምን። እቶም ውሉድ ብደምን ስጋን ካብ ዝሓብሩስ ብሞቱ ነቲ ሓይሉ ሞት ኣብ ኢዱ ዝሓዘ ምእንቲ ክስዕር ንሱ እውን ዲያብሎስ እዩ። ነቶም ብፍርሓት ሞት ብዘሎ ዘበኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ ንሱ ብእኡ ሓበሮም። ክብሪ ንዝክርስሙ ይኹን። ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ንሱ እውን ዲያብሎስ እዩ። ነቶም ብፍርሃት ሞት ብዘሎ ዘበኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ ንሱ ብእኡ ሓበሮም። ክርስቶስ ተንሥአ እሙታን ኣሰሮ ለሰይጣን ሰላም ይኩን። ፍስሓ ወሰላም ይግበረልና። ካብቲ ሎሚ ዝተነበልና ወንጌል ድሕሪ ሰንበት ወጋሕታ እታ ቀዳመይቲ መዓልቲ ሰሙን ማርያም በዓልቲ መግደላን እታ ካልኣይቲ ማርያምን መቃብር ክሪኣ ወፃ። እንሆ ዓብይ ምንቅጥቃጥ ምድሪ ኾነ። መልኣኽ እግዚኣብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ፣ ኣብ ልዕሊኡ ከዓ ተቐመጠ። ትርኢቱ ከም በርቂ ክዳኑ ድማ ጻዕዳ ከም በረድ እዩ። እቶም ሓለውቲ ንዑ ፈሪሆም ራዕራዕ በሉ። ከም ዝሞቱ እውን ኮኑ። እቲ መልኣኽ መሊሱ ነተን ኣንስቲ በለን፣ ንስኻትክንሲ ነቲ ተሰቕለ ክርስቶስ ትደልያ ኣለኽን። ከም ዘለኹ ንፈልጥ ኣለኹ እሞ ኣይትፍራሓ። ከምቲ ዝበሎ ተንስኡ እሞ ኣብዚ የሎን። ነታ ጎይታ ተነቢርዋ ዝነበረ ስፍራ ንዕነ ረኣያ ቀልጢፍ ክንዳ ኣኺዳ እሞ ካብ ሙታት ከም ዝተንስአ ንደቀ መዛሙርቱ ንገረኦም። እንሆ ናብ ገሊላ ክቐድመኩም እዩ፣ ኣብኡ ከዓ ክትርእይዎ ኢኹም። እንሆ ነገር ክኹን። ወንጌል ማቴዎስ ምዕራፍ 28 ካብ ቁፅሪ 1 ክሳብ 7። ኣብዛ ቅድስቲ ሰዓት፣ ኣብዛ ቅድስቲ ግዜ፣ ኣብዛ ቅድስቲ ደቂቕ ከም ፍቓድ እግዚኣብሔር ብሕብረት ንሪኦ ከምቲ ዝበሎ ተንስኡ ኣብዚ የሎን። ወንጌል ማቴዎስ ምዕራፍ 28 ቁፅሪ 6 መን እዩ ከምኡ ዝብል ዘሎ? መልኣኽ እግዚኣብሔር እዩ።
كم تزبلو تنسيء أبزي يلون كم تزبلو خجبر زغل እግዚአብሔር ጥራይ እቲ መልአኽ ከም ትዝበሎ ተንሲኡ ኣብዚ የለን ኩሎም ነቢያት ነዚ ትንሣኤ እዚ ተስፋ እንዳገበሩ ይንበዩ ነዚ ተስፋ ትንሣኤ እናተጸበዩ ከዓ ንኹሉ ጸበባን ንኹሉ ጭንቀትን ጥሜትን ጽምእን ከም በረኸት እናተቐበልዎ ሓሊፎም ከምቲ ኣብ ስብከት ዲያቆናትና ወተንሥአ እግዚአብሔር ከመ ዘንቃህ እምነዋም ካብ መዝሙር ዳዊት 78 ቁጽሪ 65 ወተንሥአ እግዚአብሔር ከመ ዘንቃህ እምነዋም ወቀተለ ጾሮ በድህርየሁ ኣብ ዓለም ዝመጹ ሓያላትን ገዛእትን ኣብቲ ዘለዎ ግዜን ዝነበርዎ ቦታን ጥራዮም ክዓዩ ዝኽእሉ ትንሣኤ ጐይታ ግን ክሳብ መወዳእታ ዓለም ንኃጢአትን ንሞትን እናቐተለ ነቶም ትንሣኤኡን ስቕለቱን ዝእመኑ ህይወት እንዳሃበ ስለ ዝነብር እንታይ ኢሉ ልበ ኣምላኽ ዳዊት መንፈስ ቅዱስ ተገሊጹሉ ወተንሥአ እግዚአብሔር ከመ ዘንቃህ እምነዋም ምስ በለ ወቀተለ ጾሮ በድህርየሁ ነቢ ኢሳያስ ኣብ ምዕራፍ 26 ቁጽሪ 19 ሙታንካ ሕያዋን ክኾኑ ሬሳታተይ ክትንስኡ እዮም ኣውልኻ ኣውሊ ብርሃን እዩ ምድሪ እውን ንሙታት ከተውፅኦም እያ እሞ ኣቱም ኣብ ሓመድ እትነብሩ ንቑሑ ዕልል ከዓ በሉ እዩ ነቲ ናይ ዘበን ባርነት በዚ ተስፋ እዚኦም ኣቱም ኣብ ሓመድ ዘለኹም ምክንያቱ ሞትስ እምኣዳም እስከ ሙሴ ቀነዮም ሞት ለእለሂ ኣበሱ ወለእለሂ ይኣበሱ እዩ ሞት ካብ ኣዳም ክሳብ ሙሴ ጀሚሩ እስካብ ትሕጊ ዝመጸሉ ንዝበደሉን ንዘይበደሉን ይገዝኦም ነበረ ከም ዝበለ ኣብዚ ግዜ ግዝኣት ብተስፋ ትንቢት ኢሳያስ ምዕራፍ 26 ቁጽሪ 19 ሙታትካ ሕያዋን ክኾኑ ሬሳታተይ ክትንስኦም ኣውልኻ ኣውሊ ብርሃን እዩ ምድሪ እውን ሙታታ ከተውፅኦም እያ እሞ ኣቱም ኣብ ሓመድ እትነብሩ ንቑሑ ዕልል ከዓ በሉ ኢሉ ክብሪ ንዝኽሪ ስሙ ይኹን ከምቲ ዝበሎ ከምቲ ንነቢያቱ ዘዛረቦም ኢሉ ከምቲ ንነቢያቱ ዝገለጸሎም ተስፋ ትንሣኤ ብርግጽ ተፈጺሙ ስለዚ ከዓ ቅዱስ ቤተ ክርስቲያን በኩረ በዓላት ትብሎ ነዚ ዕለት እዩ ኣብ ትንቢት ሆሴዕ ምዕራፍ 6 ኩሎም ነቢያት ትንሣኤ ዘይጠቐሰ ነቢ የለን እዩ ምስቲ ዘለና ግዜ ሰለስተ ካብ ነቢያት ጠቒስና ክንሓልፎ ኢና ማለት እዩ ክልተ መዝሙር ዳዊት ትንቢት ኢሳያስ ሳልሳይ ከኣብ ሆሴዕ ምዕራፍ 6 ንሱ ቀደደ ከጢዐና እዩ ንሱ ወቕዐ ክዝነና ድማ እዩ እሞ ንዑናይ ናብ እግዚኣብሔር ንመለስ ድሕሪ 2 መዓልቲ ሕያዋን ክገብረና እዩ ብሳልሰይቲ መዓልቲ ከዓ ደው ከብለና እዩ እሞ ኣብ ቅድሚ እውን ብህይወት ክንነብር ኢና ንእግዚኣብሔር ንፍለጦ ክንፈልጦ ድማ ንስዓቦ ቃል ህይወት የስምዓሊ መውፅኡ ከም ወጋሕታ ርግጽ እዩ ንሱ ከም ዝናም ከምቲ ንምድሪ ዘጥልል ዝናም ጽምሓት ናባና ክመጽእ ንሕና መጺኡ ኢና ንብል ዘለና ክርስቶስ ተንስኡ እሳቶን ከዓ ብተስፋ ብትንቢት ስለዚ ከምቲ ዝበሎ ተንስኡ እዩ ኣብዚ የለን ኣስዒቡ እንታይ ኢልወን ስለምንታይ ከነቲ ህያው ኣይሰማዕምኒ ዘሎ ቃል ህይወት የስማዓልና ስለምንታይ ከ ነቲ ህያው ኣብ ማእኸል ሙታን ትደልዮ ሽዑ ንዓኣተን ሕጂ ንዓና እግዚኣብሔር ጸጋ ብዝሕለን አንግህን ተሲአን ያስጊሰን ተሲአን ሰርከ ሰንበት ለጸቢሃ እሁድ ይብል አንግህን ተሲአን ስለዚ ንምንታይ ሞት ጐይታ ንምንታይ ትንሣኤ ንዓና እንታይ ሐዋርያ ቅዱስ ጳውሎስ ይሕፅር ኣቢሉ እንታይ ኢሉሎ
أبرومي معرف 4 قصر 25 نسو جناي بسر جبنا بجات وهبه سلسد كناها تنسى كبرنا زخر السميغون على قبرلنا رومي 4:25 نسجنا بسر جبنا بجات وهبه سلسد كناها تنسى تنسى إن دزهيل نيرو هوري قدس باولوس أب قدامي كورنثوس معرف 10:5 قصر 10 تعيلو تزفانا أبز مدرزي تراين تزخون كاب كل سب ندنجز مخنا نيرنا كبرنا زخر اسمي يخون سلازي تنسائي قويتا تايلو تملاخ أبزي يلن كم تزبلو تنسي انتاي زبلو منيرو نبوتات نهاريات واساها قتل أباقيع كبتناين انت هنا أب قليلا كقدموكم نيتو كم زي تعرف نصحفتن فريساويانن بزردهم كردوا وصل زي دلو يمبر بزعبات نسائح قلت لهم كله نزبيته مقدس زي أفرسوا أبسلست معلتي كتون سيب جن أستوعلون مالد سلازي قويتا خمت زبلو تنسي سلازي تنسى قويتا نعنا انتاي هوري قدس باولوس أبرومي بصحافه معرف شدشه معرف شدشه قصر حمشه موتنا نموتو مسيلو حبرات التخناس كمخا بتنسائك نحبرو إناي موتنا نموتو مسيلو أموتو انتدع حبيرنايو أبتنسائها كنحبرو إناي موتنا نموتو ممثال مالت تاي مالت بأرسي إلو مودعتا نتمنيتو كي تأززو أبزموات سقاهم حاتياتا ينقس تحت أقامبر تحت حقس لزيكونكم حاتياتا يكملكوكم نيمو كم توم ميتوم زتنسو رؤسهم نأمله وفيمبر نأكلاتكم أسوار عمزان حاتياتا يتقبرو نأكلاتكم سي أسوار صدقي نأملخ دعا وفيه سلازغاي موتو موتنا نموتو مسيلو أموتو انتدع حبيرنايو أبتنسايوخا كنحبرو إناي مسؤون تميثنا مسؤو كننقسيناي كم تنسو قدلت زي بلوز ترخبه نحنها بسقا منفس قدوس برديت منفس قدوس تنسائي نامسكرنا سقلت نازمرنا كابت خلو نسقان نفسن زركز حاتيات كنرحق يوم انتانا ميتولناي كبري نزخر اسمي يخون مودعتا أب هوري قدس باولوس أب كلاي كورنثوس معرف حموشة قصري 15 دحر حجيل أتوم زلو نتم أنت زموتان زتنسأ نمبر نرأسهم أنت خينا بريلو نسو أبكن دخلاتهم موتاي كده جماعة دحر حجي أتوم زلو نتم أنت زموتان زتنسأ نمبر نرأسهم أنت خينا برو نسو أبكن دخلاتهم موتا مسؤو أنت ميثنا مسؤو كنت السئنا مسؤو أنت تعاقسنا مسؤو نزل عالم كننقسينا كبري نزخر سميخون بروح بعال تنسائي يقبر لنا بسماوات ومنفس قدوس ومنفس قدوس مسقانا يخنو مدحاني ክርስቶስ መድኃኔ ክርስቶስ ስም ቅዱስ ስምካ بنصح لينا بنصح لي أبزور يا مقدس كان ركبالونا
ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋ ድሕነት ስጋ ነፍስ ድሕነት ስጋ ነፍስ በጃ ኩሉ ዓን መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላኽ በጊዕ ፋሲካና በጊዕ ፋሲካና ጐይታ ጐይቶት ልዑ ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻዕካ ብሰማይ ብምድሪ ብሰማይ ብምድሪ ነትና ንምጽናዕ ባዕልኻ ረዳና ባዕልኻ ረዳና መንፈስካ ብምላኽ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ክርስቶስ ተንሥአ እሙታን በዐቢይ ኃይል ወስልጣን በዐቢይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወስልጣን በዐቢይ ኃይል ወስልጣን አስሮ ለዘያነ አገዞ ለአዳም ሰላም ኮነ ፍስሐ ወሰላም ክርስቶስ ወልደ እግዚአብሔር ሞት አይሐዞን የለና መኻብር በዐቢይ ኃይል በዐቢይ ስልጣን እኖ ተንሥኡ አማን በአማን ክርስቶስ ተንሥአ እሙታን በዐቢይ ኃይል ወስልጣን በዐቢይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ኮነ ፍስሐ ማርያም እንታዩ ዘብክየኪ ድጻየኒ ወትናሎ ምሳይ ከምቲ ዝበሎ ተንሥኡ በኃይሉ ኪዲ መስክሪ ትንሣኤን ንኹሉ ክርስቶስ ተንሥአ እሙታን በዐቢይ ኃይል ወስልጣን በዐቢይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ኮነ ፍስሐ ወሰላም ጴጥሮስ ዮሐንስ አይትትክሙ ንሱስ ተንሥኡ በኃያል ቅጽሙ ሞት በዓወት ስለስተዋጠ በትንሣኤሁ መኻብር ገልበጠ ክርስቶስ ተንሥአ እሙታን በዐቢይ ኃይል ወስልጣን
بعلي علي وسلطان عصره لسيطان عقازون عدام سلام كون فسح سلام عدام عراوتيو سيطان تأثره فترة كابسيون نابقن سكره سلالي زمر بفصم دستا سلالي زمر فترة باقي عيلي وسرطان باقي عيلي وسرطان عصرو لسيطان عقازون عدام سلام كون تساوي سلام ክርስቶስ ተሰአሙታን በአብይ ኃይል ወስልጣን በአብይ ኃይል ወስልጣን አስሮ ለሰይጣን አጋዞ በአዳም ሰላም ኮነ ፍስሐ ወሰላም አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሐሲባ በደመ ክርስቶስ ተሐሲባ በደመ ክርስቶስ ተሐሲባ በደመ ክርስቶስ ተሐሲባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሐሲባ በደመ ክርስቶስ ተሐሲባ በደመ ክርስቶስ ተሐሲባ በደመ ክርስቶስ ተሐሲባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሐሲባ በደመ ክርስቶስ ተሐሲባ በደመ ክርስቶስ ተሐሲባ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሐሲባ በደመ ክርስቶስ ተሐሲባ በደመ ክርስቶስ
በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አቆበ ወርቅ ኃላፊ ዘተሳየጠነ አቆበ ወርቅ ኃላፊ ዘተሳየጠነ አቆበ ወርቅ ኃላፊ ዘተሳየጠነ አቆበ ወርቅ ኃላፊ ዘተሳየጠነ በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አቆበ ወርቅ ኃላፊ ዘተሳየጠነ አቆበ ወርቅ ኃላፊ ዘተሳየጠነ አቆበ ወርቅ ኃላፊ ዘተሳየጠነ አቆበ ወርቅ ኃላፊ ዘተሳየጠነ በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አቆበ ወርቅ ኃላፊ ዘተሳየጠነ አቆበ ወርቅ ኃላፊ ዘተሳየጠነ አቆበ ወርቅ ኃላፊ ዘተሳየጠነ አቆበ ወርቅ ኃላፊ ዘተሳየጠነ በደሙ ክቡር ክቡር አዲጎና በደሙ ክቡር ክቡር አዲጎና በኃላፊ ወርቅ ኮነ ተሳየጠና በኃላፊ ወርቅ ኮነ ተሳየጠና በኃላፊ ወርቅ ኮነ ተሳየጠና በኃላፊ ወርቅ ኮነ ተሳየጠና ንሴብሖ ንሴብሖ ለእግዚአብሔር ንሴብሖ ንሴብሖ ለእግዚአብሔር ስቡሃ ዘተሰብሐ ስቡሃ ዘተሰብሐ ስቡሃ ዘተሰብሐ ስቡሃ ዘተሰብሐ ንሴብሖ ንሴብሖ ለእግዚአብሔር ንሴብሖ ንሴብሖ ለእግዚአብሔር ስቡሃ ዘተሰብሐ ስቡሃ ዘተሰብሐ ስቡሃ ዘተሰብሐ ስቡሃ ዘተሰብሐ ነመስግኖ ነመስግኖ ለእግዚአብሔር ነመስግኖ ነመስግኖ ለእግዚአብሔር ምስጉን ለተመስገነ ምስጉን ለተመስገነ ምስጉን ለተመስገነ ምስጉን ለተመስገነ ነመስግኖ ነመስግኖ ለእግዚአብሔር መስግኖ ነመስግኖ ለእግዚአብሔር ምስጉን ዘተመስገነ ምስጉን ዘተመስገነ ምስጉን ዘተመስገነ ምስጉን ዘተመስገነ አምላክ የማግባ የለላባ ካምከማተይተንስየ ኣብ ቅድሚያ ተደፊየ ኣምላክ ያሞ ይምኸካ ንጉስያም ይንግሰካ ነፍሰይ ናብ ኣምላክ የማግባ
አይዳወይን እናማ ብቕማጠይ ተንስየ ኣብ ቅድሚያ ተደፊየ ኣምላኪ ሃሞ የምልኸካ ንጉሲ ሃሞ የንግሰካ ነፍሰይ ናብ ኣምላክ የማቁባ አይዳወይ ይልእናማ ካብ ምቕማጠይ ተንስየ ኣብ ቅድሚያ ተደፊየ ኣምላኪ ሃሞ የምልኸካ ንጉሲ ሃሞ የንግሰካ ራይ ክብርን ምስጋናን ንእግዚአብሔር ኣምላኽና ይኹን። ከመይ ሓዲርኩም ከመይ ኣለኹም? እግዚአብሔር ኣምላኽና ተመስገነ ይኹን። ቅድሚ ሕጂ ኣብ ፋሲጋ ልደትሲ ነቶም ፋሲጋን ልደትን ጥራሕ ዝመፁ ከመይ ኣለኹም ቱሪስት ንብሎም ነርና። ሎሚ ግን ሳላኹ ቢድ ኩልና 2 ዓመት ቱሪስት ኢና እሞ ከመይ ኣለና ኩልና። ራይ እግዚአብሔር ኣምላኽና ተመስገነ ይኹን። ኩሉ ዝሓደረ እግዚአብሔር ይቀበሎ፣ እግዚአብሔር ዝኸብረሉ፣ ንሕና ድማ መወዳእታና ፀቢቑ ገጽ እግዚአብሔር ንሪእሉ እግበረልና። መዘምራን ደቅና ኣሕዋትና ድማ ዝማሬ መላእኽቲ የስማዓልና። ኣቦና ኣቦይ መርጌታ ድማ ቃለ ህይወት የስማዓልና። ነመስግኖ ንእግዚአብሔር ምስጉን እዩ ዝተመስገነ። እግዚአብሔር ካባና ምስጋና ይደሊ። በዚ ዕለት እዚ እውን በዚ ለይቲ እዚ በዚ ናይ ዓወት ዕለት እዚ ሓንቲ ሓፍትና ናብ ቅዱስ ቁርባን ዝቐረበት ኣላ እሞ እግዚአብሔር ናብኡ ስለ ሓይሊ ስለ ዝሃበኪ ክብሪ ንኣምላኽ ይኹን። ንዓኺ ድማ ንድሕነት ንጽድቂ ከም ቃሉ ይግበረልኪ። እቶም ኣብኡ ዘይቀረብና ዘለና እንተዋህበና ዕድመ እንተዋህበና ግዜ መፀዋዕቲ ኣምላኽ ኣኽቢርና ድማ ናብ ቅዱስ ቁርባን ክንቀርብ ድማ እግዚአብሔር ንኹልና ሓይሊ ይሃበና። ሓውና ብርሃን ህልወኹን ሓበሬታ ግን ኣነ ክውድእ መስቀል ከነሳልም ከለና ልክዕ ከምታ ደቐመጡና ሓደና በዚኣ ሓደና በዚኣ ክንከውና ከም በመርና ዘዘልዓሉናቶም ኣሰሰይቲ ከምቲ ኣገልገልቲ ተተሳሊምና ክንወፅእ ክሰልጠና እዩ። በዝን ብቕድሚትን ድማ እኽለማይ ገርና ኣሎና ኢሎም ኣለዉ። ካልእ ኣሕዋትና ኣሓትና ብደገ ሰላም ዘለኹም ድማ ኣብዚ ምስ ወዳእና ክንመፀኩም ኢና። ቁሩብ ተዓገሱና ኢኹም ኣብ ደገ ሰላም ዘለኹም ምእመናን። ራይ በዓልና ይባርከልና። ራይ ናባኻ ይብርን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ኣምሲኹም? ብሰላም ናብ በዓል ትንሣኤ ጎይታና መድኃኒና ኢየሱስ ክርስቶስ ዘብፅሓና ኣምላኽ ዝተመስገነ ይኹን። ኣሜን። ሎሚ መዓልቲ ብጣዕሚ ብዙሓት መካይን መፅአን ኣለዋ ማለት እዩ። ነዚ ድማ ንመጀመርታ ግዜ ናብዚ ቤተ ክርስቲያን ዝመጻእኹም ተደኣሊኹም እንኳዕ ደሓን መጻእኩም። ከምኡ እውን ኣብ ሙሉእ ዓለም ብዩቱብን ብካልእ ሶሻል ሚድያ ነዚ ናይቲ ቤተ ክርስቲያን በረኸት ትካፈሉ ዘለኹም ናብ ብሰላም ናብ ርሑስ ትንሣኤ እንኳዕ ኣብፅሓኩም። እቲ ፓርኪንግ ሎት ብጣዕሚ መሊኡ እዩ ዘሎ። መሊኡ ስለ ዘሎ ናይዞም ጎረባብትና ትካላት ፓርኪንግ ንጥቀም ኣለና። ስለዚ ደቂ ኣንስትዮ ከሰኒኹን ተቐሪቦም ዘለዉ የሕዋት ስለ ዘለዉ በይንኽን ናብ ማኪናኽን ኣይትኸይዳ። ናይ መሪላንድ ነበርቲ ብቕድሚ ቤተ ክርስቲያን ዘሎ መውፅኢ ንኽትወፁ ንላቦ። ናይ ቨርጂንያ ዲሲ ድማ እቲ ናይ ድሕሪት ጌት ዘሎ ተኸፊቱ ስለ ዘሎ ብኡ ጌርኩም ክትወፁ ንስ ንዓኻትኩም ንላበለና ማለት እዩ። ካብ ዝተጸበናዮ ንላዕሊ ሰብ ስለ ዝመፀ ንኹሉ ከኣክል ነፍሲ ወከፍ ሰብ ሓደ ሓደ ካሪ ኣውት ንኽትወስዱ ድማ ንላቦ። እቲ ዝዓበየ ሓበሬታ ሎመዓልቲ ዘለኒ ብዛዕባ እቲ ክትኣትዉ ከለኹም ዝተዋህብኩሞ ህያብ መብፅዓ ቅጥዒ
ወይ ድማ ዶኔሽን ፕሌጅ ፎርም እዩ እዚ ፎርም ዘዘጋጀው የሕዋትን ኣሓትን ናይዞም ሓደስቲ ድለባ ኮሚቴ እዮም ፈንድሬዚንግ ኮሚቴ ማለት እዩ ዝመጽእ ዘሎ ሰሙን ምስኩን ኩልኻትኩም ከነፋልጠኩም ኢና እዚ ህያብ ምብጻሕ ቅጥዒ ተዋሂብኩም ዘሎ ንምህናጽ ሓድሽ ሓጹር እዩ ኣብቲ ፕሌጅ ፎርም ንምህናጽ ሓድሽ መድሃኒ ዓለም ቤተ ክርስቲያን ይብል ኣሎ እሞ እቲ ቅጥዒና በቃ እቲ ሓጹርና ከም ሓድሽ ቤተ ክርስቲያን ንብሎ ዘለና እሞ እንታይ ካልእ ቤተ ክርስቲያን ክሰርሕ ኢና ኢልኩም ከይትብሉ ሕጂ እቲ ቅጥዒ ተዋሂብኩም ዘሎ እንታይ እዩ እተን ናይ መጀመርታ ሽም ቴሌፎን እቶም ኢሜይል ዘለኩም ድማ ኢሜይል ክትህቡ እቲ ካልኣይ ድማ እቶም ናይ ኮምፒውተር ክእለት ዘለኩም ብኦንላይን ዶኔሽን ክትህቡ ትኽእሉ ኢኹም ወይ ድማ ዳይሬክት ዲፖዚት ናብ ባንክ ኣካውንት ክትህቡ ያው ቁፅሩ ተጻሒፉ ኣሎ እቲ ቼክ ወይ ድማ መኒ ኦርደር ክትህቡ ትደልዩ ድማ ከምኡ እውን ክቕበልኩም ተቐሪቦም ኣለዉ ኦኬ ሕጂ እቲ ቅጥዒ ሎሚ ምሸት ክቕበለኩም ተቐሪቦም ኣለዉ ሕጂ እንታይ እዩ ቅጥዒ ሎሚ እንተመሊእኩም ሞ ክቕበልኩም ተቐሪቦም ዘለዉ ኣሕዋትን ኣሓትን ኣለዉ ናብ ገዛኹም ወሲድኩም ድማ ምስ ስድራ ቤት መኼርና ንዝመጽእ ዘሎ ሰሙን ክንምልሶ ትደልዩ እንተደኣ ኮንኩም እዚ እውን ሰናይ ኢና ንብል ሕጂ እቲ ፎርም ዳርጋ ከምኡ ስለ ዝኾነ በጃኻትኩም ካብ መሊእኹም ነቶም ደቂ ኣንስትዮ ብጸጋም ነቶም ደቂ ተባዕትዮ ብየማን ስለ ዘሎ ንዖም ሃብኦም ኢኹም Tonight we have a lot of young people who have come to the church. I'm not even sure if the parents had anything to do with it. Just the same, we're glad you are all here. There is a fundraising pledge form circulating around. Get hold of one and follow the instructions there. The fundraising is to build a secure fence around the church. We are mindful that young people don't have any source of income. However, there are some of you who do have money and you're living with your parents and you don't pay rent and you don't pay for food. And you know who you are. However, to those young people that don't have any money, doing chores around the house for the very young is very plausible. Okay. So that's all I have. And Baruch Mishet, B'salam, Nab Gazachum, Nab Gazana Yimalasanna. كمينة وطن أنا حدنا بس حدنا بس ما تعيش هو بس عندي موت بس خد أخوات السب بس لا هم يوم يا عن كل علوم من بعد بس أونلاين بعد صلاة بعد بس شيء هذا هو يا كل هراي إتي أوقات أنا تردينا هم الله أبزي أخوينا خنا سالمينا شعو بزخنا أفدقة خلوا خطوا قبلهم أنتي كسيلنا جن بمسرع ببزة السونا فسينا أبزي أخوينا خنا سالمينا أجينا زم أبر حق زلوا ما عدا زرينا نعم كنفانا نقدم أنت ما لا عندك أنت ما لا يسا يا إنجليز outside and تعذر مسكلته no سوق بدو سدنا يا نسي عند أتوان أدنى نبغى بالكده أدنى أدننو أرستك مو كرمك زي أبيهر
አምላክነ በእደ ገብሩ ካህን ከመ ይባርክሙ ወይዘለነ ኦ ጌታ ህዝብኻ ድሕን ርስትኻ ወንባረኽ ክሳብ ንዘለኣለም ጓስዮምን ልዕላ ብሎምን ኦ ጌታ ህዝብኻ ድሕን ርስትኻ ወንባረኽ ክሳብ ንዘለኣለም ጓስዮምን ልዕላ ብሎምን ኦ ጌታ ህዝብኻ ድሕን ርስትኻ ወንባረኽ ክሳብ ንዘለኣለም ጓስዮምን ልዕላ ብሎምን ብኽቡር ደም ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥርኻያን በጃ ዝኾይንካያን ቤተ ክርስቲያን ክሓልዋ ንነገስታትን መኳንንትን ንካህናትን ምእመናንን ንቅዱስ ህዝቢ ንጹህ ዘበን መዕቆበት ከንፀዋዕኻ ቤተ ክርስቲያን ክሓልዋ ኣብዛ ቅድስቲ ቤተ ክርስቲያን እዚኣ ዝመጻኹምን ዝተኣከብኩምን ዝቆምኩምን ዝጸለኹምን ቅዱስ ስጉ ዝበልዓኹም ክቡር ደሙ ከኣሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩም ብዝሓለፈ ይምሓርኩም ብዝመጽኻ ይሓለኹም ብኣፉን መንፈስ ቅዱስ ማእሰር ሓጢኣት ፍታሕኹም ምንቲ ስጉ ስጋ መለኮት ምንቲ ደሙ